እሞ ኣነ እቲ መርዓ ዝነበረ ባህላዊ እዩ። ኣብ ዓዲ? ኣብ ዓዲ እንድዩ። እዋ። ከምቲ ናይ ኣቦታትና፣ ናይ ዓድና፣ ከምቲ ናይ ዓድና መርዓ ባህላዊ እዩ። ከምዚ ናይ ሎሚ ኣይኮነን። ይኹን ደኣ እምበር፣ እዋ። ቁሩብ ናይ ከተማ ኣምር ስለ ዝነበረና፣ ብቤለው ጌርና ኢና ተመርዒና። እወ። እቲ መርዓናስ ብቤለው ተመርዒና። እወ። እቲ መርዓና ጽቡቕ እዩ ነይሩ። ኣቦይ፣ ኣደይ ብወለድና እዩ እቲ መርዓ ተገይሩ። ብወለድና ተማእኺሉ እዩ ተገይሩ። ባህላዊ መርዓ እዩ ነይሩ። ከምዚ እዩ ዝመስል ነይሩ። መዓስ እዩ ነይሩ ኢልኩሞ? ምስታ ሕቶ ክትከደልና? 1975 ወርሒ 1። እወ። ሕጂ ክንደይ ገይሩ? 50 ዓመት። 50 ዓመት ገይሩ ኣሎ እዚ መርዓና። ካብ ዝኾነ ሎም መዓልቲ 50 ዓመት ነው። ተኸታተልትና፣ 50 እሞ ዓመት። በጋጣሚ ዝሓሰብናዮ ስድራ ቤታዊ ዕላል ወርቃዊ እየቤሉ ኣብ ዘብዕሉ ዘሎ እዋን ምዛጋ 50 ዓመት። ዓለም ምክያዳ ብጣዕሚ ነገር ኣጋጣሚ። ንሕና ምስቲ በዓላት ተኣሳሲርና ክንበጽሖም፣ ከመይ ኣለኹም ክንብሎም መጺናስ፣ መበል 50 ዓመት ጽምብል እየቤሉ እሙን ምዃኑ ሕጂ በኹሮ እዝናዮ እኮ ኣልና ኣሎ ወዲ በርሀ። ኣዝዩ ጽቡቕ ኣጋጣሚታት እዩ። ደስ ዝብለካ ፍጻሜ። ሓራይ ወዲ በርሀ ትቅጽል። እወ፣ 50 ዓመት እዩ ኮይኑ፣ ሕጂ እቲ መርዓናስ 50 ዓመታ እዩ ኮይኑ። ከም ዘልኩዎ ኸዓ፣ 1975 ወርሒ 7 ኸዓ ወፂአ ንሜዳ። እዋ። ድሕሪ 7 ዓመት ከዓ ተራኺብናስ ኣብ ውላድ በፂሕና ማለት እዩ። ውላድ በፂሕና። እቶም ደቀይሲ ካብኡ ንደሓር እዮም ተወሊዶም። ወይዘሮ ንግስቲ፣ ካብታ ነጥቢ፣ ኣብቲ ሽዑ እዋን ብባህላዊ ኣገባብ ኢኹም ተመሪዕኹም፣ ከምዚ ወዲ በርሀ ዝብሎ ዘሎ። ምስዚ ሕጂ ዘሎ ምዕቡል ቴክኖሎጂ ተሰንዩ ዝካየድ ዘሎ መርዓ እና ክትርኢ ሕጂ ኣብ ደቅኺ፣ ኣብ ውልድታትና፣ ኣብ ካልእ ሕብረተሰባት ቁሩብ የቕንኣኪ ዶ? ኣይ፣ እቲ ከምቲ ኩሉ ብዚ ዝሓለፈ እዩ ብዳሰይ ሓሊፉ። ኣብ እዋናስ ከምዚ ነይሩ ገለ ኢልኪ ትሓስቢ ዶ? እቲ ኣብዚ ዝሓልፍ ዘሎ እዋ። ብልክዕ ብፍየርን ብገለን ተሸሊሙ እዩ ሓሊፉ ዳሰይ። እዋ። እወ፣ ብቴንዳታት መሊኡ መብጽዓታት ነቦይ ፈተውቲ ኣብ ረርእሲ ቴንዳታት ካብ ደቀ ምሓረ፣ ብፍየርታት ተሸሊሙ። ካሜራ ቪድዮ ዘይነበረ እምበር ካሜራ ከማን ነይሩ። ኣብቲ ግዜ እቲ እዋ። ስእሊ ነይርና። ስለዚ ሓንቲ ዝተረፎ ነገር የለን። ካብቲ ናይ ከተማ ዝተመርዓኽዎ ማለት እዩ። ቤሎ ጌርና ኢና ተመርዒና። ካብ ናይ ከተማ ዝተፈለ ኣይነበረን። ሓደ እዩ ሓሊፉ መርዓይ ማለት እዩ። ኣብ መንጎ መንጎ ዝዕላልሲ ካብ ኣልቡም መሰረት ጌርናስ ክንጥቀም ኢና ማለት እዩ። ኣይ፣ እሳ እኳ እታ ኣልቦም እንታይ ገይርዋ መሲልካ፣ በዚ ዕግርግር ቶክቶክ ምስ ኮነ ብምቅይያር እቲ በዓል ካሜራ ነይሩ እዩ፣ ግን ጠፊእኒ ኢልና። ዝኹሉ ስኢልዎ። ጠፊኡ ኢልና። እምበር ንሕና ምስ ኣብኣ ክውስኸላ ኣነሲ፣ ሕራይ ወዲ በርሀ። እቲ መርዓሲ፣ ከምቲ ትብሎ እንዲ፣ ናቶም እኳ እንዳ ሓሞይ ብቴንዳ እያ፣ ናተይ ግን ብቆጽሊ እዩ ነይሩ እቲ መርዓ። ናተይ ብቆጽሊ እዩ ነይሩ። ብቆጽሊ እዩ? እወ። ሕጂ እቲ ኣነ ከተማ እንድየ ነይረ፣ ካሜራ ነይሩ እዩ፣ ካሜራማን ነይሩ እዩ። ምስ ዝዕግርግር ጠፊኡ። ምስ ዝዕግርግር ናይ ኣስመራ ቶክቶክ ዝኾነ እዋ። በቃ ጠፊኡ እምበር ካሜራ ነይሩና እዩ። እዋ። ግን ምስቲ ዕግርግር ናይ ኣስመራ ጠፊኡ እቲ ስእልታት። ሰነድ የብልኩም? የለን፣ ሰነድ የለን፣ የለን። ጠፊኡ በቃ። እምባእ። እወ። ስነ ስርዓት መርዓ ኣበይ ኢኹም ኣካይድኩሞ? ወቐርቲ፣ ወቐርቲ፣ ኣነ እና ኣቦይ ወቐርቲ እንድዩ። እዋ። ወቐርቲ ሰሓርቲ፣ 27 ኪሎ ሜተር ካብ ኣስመራ። ናይ ንግስቲ ኸዓ ጉራዕ እዩ። ኧረ። እሞ ወዲ በርሀ፣ ዕላላትና ቀጻሊ እንድዩ። መበል 50 ዓመት ጽምብል ስነ ስርዓት መርዓና እውን ንዝክር ዘለና እንዲኹም ኢልኩም። ሕጂ እዛ ብንኡስ ዓቕምና ኣዳሊና ዘለና ፓናቶነ፣ ንኽብሪ ጽምብል ዝኽሪ 50 ዓመትኩም ክትቆርስዋ ብኽብሪ ናብታ ስነ ስርዓት ክንኣቱ ሕጂ እውን። ዓመት ይግበረና። ሆላ ጸቢቓ። ጽናሕ፣ ጽናሕ። ኮፍ በል፣ ኮፍ በል፣ ኮፍ፣ ኮፍ ንግስቲ። እዚኣ ሰበይቲ። ወይዘሮ ንግስቲ ግደፍ ባዕላ። ጣቂት ኣይንሕመቕ። እዚኣ በላ። ክልቴኹም ሓዝዋ። ጸቢቓ ኣላ፣ ኣላ። ዋው፣ ጽቡቕ። ተኸታተልትና፣ ኣዝዩ ደስ ዝብል ስነ ስርዓት እዩ። ንበሩ በሉ። እሺ፣ ክብረት ሃበልና። ኣቶ ኣብርሃም፣ ወይዘሮ ክብረት ሃበልና። ንግስቲ። የቐንየልና፣ ክብረት ሃበልና እዞም ደቂ። ጸቢቓ ኻ፣ ኣብኣ ኮላኻ ኮይና። ተኻዊና እንድያ ኮላ። ዋ። ደይ ሓሰብናያ። ደይ ሓሰብናያ፣ እንድዒ መጸበቒ ኢኹም ኤሪትሪያን ሜድያ ኔትወርክ። ደይ ሓሰብናያ፣ ኣጸቢቕኩማ፣ ኣብዒልኩማ። ናይ ብሓቂ ዘሐጉስ ነገር። ኢላ ሓሰብናያ እዚኣስ እሞ ናይ ብሓቂ ዝገርም ነገር እዩ መቸስ። ናይ 50 ዓመትና ሲ ይግበር እንድዩ፣ ግን ንሕናስ ደስታ የብልናን ነርና እሞ ናይ ብሓቂ። ጽቡቕ ድበረ፣ ዕላልና ቀጻሊ እንድዩ። ቡን እውን ይካየድ ኣሎ። ቡንካ ክሰቲ እሞ ናብቲ ዕላል ክንቅጽል ኢና። ሕራይ፣ ሓዚ በሉ ቡን ካሳትኩም። ሓዚ ቡን። ዓመት ይግበረልና። ዓመት ሰላም ናይ ቅሳነት፣ ዓመት ራህዋ ቀጻሊ ዕቤት፣ ዓመት ሰላም ናይ ቅሳነት፣ ዓመት ራህዋ ቀጻሊ ዕቤት ይግበረልና ርሑስ ሓድሽ ዓመት። ዓመት ሰላም ራህዋ ምስ ቅሳነት። كل سنة وانتم طيبين، ينعاد عليكم بالصحة والعافية. ዓመት ሰላም ናይ ቅሳነት፣ ዓመት ራህዋ ቀጻሊ ዕቤት፣ ዓመት ሰላም ናይ ቅሳነት፣ ዓመት ራህዋ ቀጻሊ ዕቤት ይግበረልና ርሑስ ሓድሽ ዓመት። ዓመት ሰላም። ዓመት ይግበረልና። ተመሊስናኩም ኣለና ዝኸበርኩምን ዝኸበርክንን ተኸታተልቲ ኤርትሪያን ሜድያ ኔትወርክ። ደጊምና ደጋጊምና ንኹሉ ህዝቢ ኤርትራ ውሽጢ ሃገር ንወፃን ርሑስ ሓድሽ ዓመት 2025 ከምኡ ድማ ርሑስ በዓል ልደት ከምኡ ድማ ቅንያት ጥምቀት እናበልና ናብዚ ምስ ስድራ እንዳ ኣቶ ኣብርሃም በርሀ ንገብሮ ዘለና ዕላል ስድራ ቤት ነብለኩም ኣለና። ኣብ ገዝኦም ብምምፃእ ኢና እዚ ዕላል ነካይዶ ዘለና፣ ከምዚ ደጋጊምና ንሕብረኩም ዘለና። ናብ ዝቕፅል ሕቶታትና ሕጂ እውን ንሰግር ኣለና። ተኸታተልትና ሕቦርና። ወዲ በርሀ፣ ናባኻ ዝጠመተት ሓንቲ ሕቶ እውን ናብ ክልቴኹም እያ ወረ ከነብል። እዋናት ሃኒሙን ማለት መቐረት ሕጽነትኩም ሎሚ ምልስ ኢልኩም እናኽዝክርዎ ብኸመይ ትገልጾ ወዲ በርሀ? እዋይ፣ እቲ ናይ ሽዑ ዘሎ ህሞት ሲ ክረኣየካ ከሎ ከቢድ እዩ። ኣብ ውሽጢ ባሕሪ ዘጥሕለካ ተበልካስ ካብ ሓቂ ዝርሓቕ ኣይኮነን። መን ንረኣየካ? እቲ ዝነበረ ዋዕዋዕታ፣ እቲ ዝነበረ እልልታ፣ እቲ ዝነበረ ጓይላ ሳዕሳዒት፣ ወለድኻ፣ ኣሕዋትካ ተማእኪልካ ክትስዕስዕ፣ ክትዘናጋዕ ከለኻ እሱ ይረኣየካ። ኣሕዋትካ፣ ስድራኻ ሕጂ ተፈልዮም የለውን። ሕጂ ኣነ ሲ ክልተ ተጋደልቲ ኣሕዋተይ ስውኣት ኣለዉ። 1978 ኣብ ጉርሱር ናይ ተሰውአ ምዕባይ ሓወይ ኣሎ። ሓደ ኸዓ ኣብቲ ግንባር ሓልሓል ኣርህት ትበሃል ቦታ ሳሊና እተባህለ ዝወደቕ 73 ዓመተ ምህረት ንእሽተይ ሕሳስል ሓወይ 78 ዝወፀ ተሰውአ ከላ ሓወይ። እዋ። 78 ወይ 83 ወርሒ 7። ዘርኣ ሓወይ ከዓ ወርሒ 1 75 ወፂኡ፣ 78 ወርሒ 7 ከዓ እሱ ከዓ ተሰዊኡ። እዚኦም ክልተ ኣሕዋተይ ይረኣዩኒ። ኣብቲ ሽዑ ናይ እዋናት መርዓ መርዓ እዩ ዝነበረ። ካብቶም ኣጋፈርቲ ዝነበሩ እዮም። ኣማእኪሎም ኣሕዋተይ ካብ ኣዲስ ኣበባ ምስ መፃእኩ ንዓይ ኣሕዋተይ ብጣዕሚ እዮም ዝፈትዉኒ፣ የኽብሩኒ። ኣሕዋተይ ብጣዕሚ እዮም ዝፈትዉኒ። ኣነ ተዛረብኩ ዋላ እዞም ዓበይቲ ኣሕዋተይ ክቕበሎ ኣይነፅግዎን እዮም ኣሕዋተይ። ንከባበር። ብሽምና ኣይንፃዋዕ፣ ሓወይ ደይብሉስ ኣይንፃዋዕ ኢና ንሕና ምስ ኣሕዋተይ። ሕጂ ብቲ መርዓይ ካብ ኣዲስ ኣበባ መፅየስ ኣማሚቖምኒ ኣሕዋተይ። በቃ እቲ ክምርዖ ከለኹ እሱ ይረኣየኒ። ኣቦይ፣ ኣደይ፣ ኣሕዋተይ የዕሩኽተይ ኩሎም በቃ ረኣዩኻ። ሕጂ እንደ የዕሩኽተይ፣ ሕጂ የዕሩኽተይ ዝነበሩ ተሰውኡ ኣለዉ፣ ተጋደልቲ ኮይኖም ይኣትዉ ኣለዉ። ስረኣየካ ብጣዕሚ ኣብ ሓደ ዓሚቕ ህሞት ኣብቲ ትዝታ እዩ ደእትወካ። ክረኣየካ ከሎ እቲ ናይ 75 ዝነበርኩ መርዓሲ ኣብኡ እንድሕር ምልስ ኢለሲ ትዝታ እዩ ዝገብርለይ ንዓይ። ተኸታተልትና፣ ኣብቲ ዝሓለፈ ኣርባዕተ ክፋላት ምስ ወዲ በርሀ ዝገበርናዮ ዕላል፣ ክልተ ስውኣት ኣሕዋቱ ከም ዘለዎ ኣይዕለለናን። ድሒሩ እዩ ዕሊልና ድሕርቲ ቃለ መጠይቕ። እዚኣ ናይ በይና ምስኡ ዝተኣሳሰር ታሪኽ ኣብ ስቱድዮ ኣብ ንገብራ ዕላል ምስ ወዲ በርሀ ኣስፊሕና ከነዕልል ኢና። ሕጂ ግን ወዲ በርሀ ኣብታ መቐረት ናይ ሕጽኖት ጥራሕ ኢና መሊስና መሊስና ናብኣ ክነምጽኦ፣ ከምኡውን ወይዘሮ ንግስቲ። ኣብታ ኩሉ ግዜ ከም ዝጥቀስ መቐረት ናይ ሕጽኖት ኣብ ትሕቲ ዝኾነ ይኹን ኩነት ዘይትድገም ፍጻመ ናይ ህይወት እያ ተባሂላ ስለ ዝጥቀስ እያ ነስምረላ ዘለና። ናብ ወዲ በርሀ ክመልሰኩም። ወዲ በርሀ እስከ ክትምልእ ኣብቲ መቐረት ሕጽኖት ቁሩብ። ናይ ታሪክ ክንመጾ ኢና ኣብ ቀጻሊ። እዎ፣ ኣብቲ ሕጽኖትሲ ናይ ብሓቂ ዝገርመኒ 12 ዓሱር ኮይኑ። ዓሱር ኮይኑ ሕጂ ልክዕ ከምቲ ዳስ ተኺልና ብቆጽሊ እቲ ዳስ ነይሩ ከም ዘልኩኻ ከምኡ እዩ። ሕጂ ዓሱር ምስ ኮነ 12 ኣብታ ደንበና ቆጽሊ ጌርና ዳስ ጌርና። ወዲ ሓወቦይ ጸጋይ ሃብቶም ዝበሃል ፖሊስ እዩ ነይሩ። ፖሊስ ነይሩ። ሕጂ ክራር እዩ ዝሃርም። ሕጂ እዛ ዓሱር ናተይ ካብ ኣስመራ መጺኡ። ፖሊስ እዩ፣ ካብ ኣስመራ ክራር ሕጂ መጺኡ። ከማዕርገካ መጺኡ። ከማዕርገኒ ንዓ ኢሉ መጺኡ። ልክዕ ከም መርዓ እያ ሓዲርናዮ። ሰዓት 4 ክኸውን ከሎ ንግሆ ቶክቶክ ናይ ኣስመራ ሽዓ መዓልቲ ትመጽእ። ዝገርመኩም ነገር እዩ። ቶክቶክ ናይ ኣስመራ ሽዓ መዓልቲ ቶክቶክ። ቶክቶክ ናይ ኣስመራ ሓዊ ኸውን ሽዑ። በቃ ሕጂ እንታይ እዩ ኢልካ ሽዑ ጓይላ ኣቋሪጽና ሕጂ ሰዓት 5 ገለ ቶክቶክ ናይ ኣስመራ ንሰምዕ ማለት እዩ። ሽዓ ትጅምር እዛ ዕግርግር ናይ ኣስመራ ወይ ቶክቶክ ናይ ኣስመራ፣ እታ ሕጽኖተይ መዓልቲ ሽዓ ትጅምር። እሳ ትረኣየኒ ሕጂ ኩሉ ሻዕ። እቲ ዳስ ከኣ ወጋሕ ፈታሕ ኢሉ ማለት እዩ። ወጋሕ፣ ምሉእ ለይቲ፣ ምሉእ ለይቲ መርዓ እዩ በቃ። ባህጊ ኣሎ፣ መንእሰይ ኣሎ። እንታይ ኢኻ፣ ሰዓት ጓይላስ ምሉእ ለይቲ ሓዲሩ። ሓዲርና ክንስዕስዕ። ስዋ ኣሎ፣ ሽሻይ ኣሎ፣ ስድራይ ብመጠኖም ርኹባት እዮም። ዋላ ሓንቲ ጸገም የለን። ፍቕሪ ኣሎ፣ ኣሕዋት ኢና። ናይቲ ደቂ ዓዲ ፍቕሪ ኣሎ። ብጣዕሚ ኢና ንፋቶ ኣብቲ ዓድና፣ ሓድነት ፍቕሪ ኣለና። ኣብቲ ወቐርቲ እዚ ፍቕሪ ሓድነት ኣለና። በቃ ጽቡቕ ዝኾነ ሕውነት ፍቕሪ እዩ ዘለና ንሕና ደቂ ወቐርቲ። ጓይላና ሓደ፣ ጸበልና ሓደ፣ ኩሉ ሙሉእ ለይቲ ሓዲርና፣ ወጋሕ ትብል ለይቲ ሓዲርና። እዚኣ ንዓይ ትዝከረኒ ካብ ሓንጎለይ ደይ ትሃስስ ኣብቲ ሕጽኖትና። ካብኡ ዝብለካ ዘለኹ እዚ ፖሊስ ወዲ ሓወቦይ ጸጋይ ሃብቶም እዩ ዝበሃል። በየን ደኣ ከይዱ ክልተ መዓልቲ ገይሩ፣ ሰኒ ውዒሉ፣ ሰሉስ፣ ረቡዕ፣ ብዝግብ ገይሩ በዚ ናይ ዓዲ ሓውሻ፣ በዚ ናይ ዓዲ ሓውሻ፣ ትሕቲ ዓዲ ሓውሻ ገይሩ ብጸሎት ተጠውዩ፣ ታሕታይ ጸሎት ብጉልዒ ገይሩ ንኣስመራ ኣትዩ። ኣስመራ ኣትዩ፣ ወርሒ ጸኒሑ፣ ድሕሪ ወርሒ ንሜዳ ወጺኡ። ኣይጸንሐን። ኣይጸንሐን። ደሓር ንሜዳ ወጺኡ፣ ዝገርመኩም ነገር እዩ፣ ሕጂሲ ሜዳ ወጺኡ ተመዲቡ ሓይልታት። ኣነ ኸዓ ከም ዝብለካ 70ን ዝብለኩም 75 ወርሒ 7 ወጺኤ ታዕሊም ወዲኤ። ሕጂ ኣበይ ነይረ ኣነ? ሕጂ ደሓር ኣብ ማህሚሜት ነይረ። ፍቓድ ሓቲቱ ንኽርእየኒ ኢሉ መጺኡ። ኣብ ዘለኻዮ? ኣብ ዘለኹ መጺኡኒ። ጸጋይ ሃብቶም እዩ ዝበሃል። ተሰዊኡ ሕጂ ኣብ 77 ናይ ከረን መጥቃዕቲ ኣብኣ ተሰዊኡ። ሕጂ ካብ ሓንጎልና ደይሃስስ እዚ ኣሎ። ይረኣየካ ኣብቲ ሕጽኖትና ዝነበረ ካባና ዝተፈልዩ ይረኣየካ። ከምኡ ሓደ ዓርኪ ርእስና ነይሩ ጎይትኦም ኣብርሃም ዝተባህለ ወዲ ጋሪባ ንብሎ ሳጉኡ ኣብ ከረን ከኣ እሱ ከኣ ተሰዊኡ 77 ከኣ እሱ ከኣ ዓርኪ ርእሲ እዩ ነይሩ እሱ ሕጂ። ናትካ? እወ፣ ናተይ። ጎይትኦም ኣብርሃም በሃል። እሱ ከኣኒ በቃ ኣብ ናይ ከረን 77 ተሰዊኡ። ክልቲኦም ኣብኣ ተሰዊኦም። ሕጂ ሲ ናብኡ መልሰካ ኣብቲ ዝነበርና ሕጽኖት ሲ ናብኡ ምለስ። ክለዓል ከሎ እሱ ይረኣየኒ። ንሳቶም ዝክር ይረኣየኒ ንዓይ። ኣዕሩኽተይ እዮም ንሳቶም። ኣብኡ ተሰዊኦም ክልቲኦም ኣብ ከረን ኣዕሩኽተይ። እቲ ናይ ሽዑ ዝነበረ መቐረት ናይ ሕጽኖት ብዓርከ መሓዛ ተኸቢብካ፣ ምስኡ ድማ እናኸደ ታሪኽ እናዘከርካ እውን እቲ ሕጽኖት፣ እቶም ሽዑ ዓርከ መሓዛኻ ዝነበሩ፣ ዓርከ ርእስኻ ዝነበሩ ተሰዊኦም ኢልካ እውን ኣተኣሳሲርካ ኣለኻ ምስቲ ምቁር ጉዕዞ ናይ ሕጽኖት። ተኽለኣብ ባሻይ መንግስተኣብ ዝበሃል ከኣ፣ ንሱ ከኣኒ ዓርከይ ከኣ እሱ ከኣኒ ሰዊን ተሰዊኡ ኣብዚ ታባ ኣብ ሳሕል እዩ፣ ርግጸኛ እኳ ኣይኮንኩን እታ መዓልታ እታ ናቱ እምበር፣ እሱ ኸኣ ዓርከይ ኸኣ እሱ ኸኣ በቃ ምሳይ ዝነበረ ኸኣ እሱ ኸኣ ተሰዊኡ ኸኣ ተሪፉ። ናጽነት ኣይረኣየን ንሱ እውን? ተኽለኣብ ባሻይ መንግስተኣብ በሃል። ሬድዮ ናጽነት፣ ኣይረኣየን፣ ኣይረኣየን። ኖ፣ ኖ፣ ኩሎም በቃ ኣብዚ ናይ ምርብራብ ኣብ ራብዓይ ወራር ተሰዊኡ። ራብዓይ ወራር 10ይ ድዩ ኣብዚ ናይ ዒላ ጻዕዳ ኣብኡታት ከባቢ ተሰዊኡ። ከማን እታ ቦታ ብልክዕ ኣይፈለጥኳን እምበሪ። ዓርከይ ተኽለኣብ ባሻይ መንግስተኣብ ዝበሃል ከኣ እሱ ከኣ መሳድደይ ኣዲስ ኣበባ ዝነበረ ምሳይ፣ እንደገና ኣብዚ መርዓይ ዝዓረፈ በዓል እሱ ረኣይኒ። ሕጂ ካብቲ ዓይነይ ኣይፍለዩንን ኣዕሩኽተይ። ወዲ በርሀ፣ ድሕሪ መርዓን ሕጹነትን፣ ድሕሪ መርዓ ብሓፈሻ፣ ድሕሪ ክንደይ ኢኻ ናብቲ ቃልሲ ከይድካ? ድሕሪ 7 ወርሒ። ድሕሪ 7 ወርሒ። እወ። ንሳቶም ግን እዞም ዝብለካ ዘለኹ ወርሒ 1 ጥሪ እዮም ከይዶም። ምስታ ዓሱር ናተይ ዝነበረታ ንጽባሓይታ ከይዶም፣ በቃ ከይዶም ኮይን ከይዶም። እዞም ዝብለካ ሰለስቲኦም ሽዓ ከይዶም። ዋላ እዚ ዓቢ ሓወይ ምስኦም ከይዱ፣ ዘርኣ ሓወይ ምስኦም ከይዱ። ሽዓ ከይዶም፣ በቃ ብሊቓት ተዓሊሞም። ተዓሊሞም ሕጂ ኣብ ዝተፈላለየ ኣብ ሓይልታት ተመዲቦም። ብኸምዚ ኸኣ ተሰዊኦም ንሳቶም ዝዝክሩኒ ሕጂ እቲ ሕጽኖተይ ምሳይ ስለ ዝነበሩ። እቲ ሕጽኖት ዝነበረ እቲ ሃይሃይታ፣ እቲ ፍቕሪ፣ እቲ ሕውነት፣ ሳዕሳዓይ ዝነበረ፣ እዚ ክትዝክር ርኣካ፣ እሳቶም ከ ኣበይ ኣለዉ፣ ንዓቶም ከ ክትዝክር ሕጂሲ እንታይ ይገብረካ? ፈራርቐካ እቲ ነብስኻስ፣ እንታይ ይገብረካ ማለት እዩ። ተኸታተልትና፣ ኩሉ ግዜ ኣብ ጉዕዞ ታሪኽ ናይ ኤርትራ ጎኒ ጎኒ ጉዕዞ ፍቕሪ፣ ጉዕዞ ታሪኽ ተኣሳሲሩ ዝኸይድ ዝኽሪ እዩ። እሱ እንታይ ማለት እዩ? ብዙሓት ካብ ሕጹናቶም ከምዚ ኢሎም ናብቲ ቃልሲ ተሰሊፎም፣ በዓል ቤታ ከምዚ ኢሉ ተሰሊፉ፣ ንሳ ምስ ገደፋ እሱ ናይ ጸንሐን ተሰዊኡ፣ ከምኡ ዝተኣሳሰረን ዝተጠናነገን ፍጻሜታት ናይ ታሪኽ ኩሉ ግዜ፣ ታሪኽ ናይ ኤርትራ ከምኡ ስለ ዝኾነ እቲ ኩነት እዩ ድማ ወዲ በርሀ እውን ምስቲ ሕጹነትን ፍቕርን ታሪኽን ዘተኣሳስረልና ዘሎ። ብዝኾነ ግን ሕጂ እውን ናብ በዓልቲ ቤቱ ወይዘሮ ንግስቲ ክመልሰኩም ተኸታተልቲ EMN። ኣብታ ነጥቢ ኣተኲራ ወይዘሮ ንግስቲ እውን ከተዕልለና እያ። መቐረት ሕጽነትኩም ከመይ ትዝክርዮ ወይዘሮ ንግስቲ ኢለ ተወኪስያ ዘለኹ ሕጂ እውን ወይዘሮ ንግስቲ። ጽቡቕ። ሕጽኖት ጽቡቕ ነይሩ። ከም ዝበለካ፣ ዕግርግር ኣርኪብና ቶክቶክ። ኣብቲ ዝነበርናዮ ግዜ ክሳብ ትሽዑ ግን ዓርከ መዘና ነይሮም ኣዕሩኽ በዓል ተኽለኣብ፣ ጎይትኦም፣ ኣብርሃም፣ ኣፈወርቂ እኳ ኣሎ። እዚኦም ክልቲኦም ንሜዳ ሽዑ ከይዶም ማለት እዩ። ሕማቕ እዩ ነይሩ። ምሕራድ ምቕታል እዩ ነይሩ ናይ ኣምሓራ፣ ንደቂ ኣምሓራ ወርዳ ብረት ዝቐጸይዎ ኣብቲ ዓዲ ተሸኪሞም እዮም ከይዶም። ሓሙተይ ዓቢ ዘርኤ ከይዶም። ምስቲ ዓርኪ መዘና ኣብቲ ግዜ እቲሲ መዓቢቲ ጽቡቕ እዩ ነይሩ። ዋዕዋዕ፣ ዋዕዋዕታ ነይርዎ። ፍቕሪ ነይሩ። ብጣዕሚ ጥዑም እዩ ነይሩ። ጥዑም ኢና ኣሕሊፍናዮ። ኣብ መንጎ ግን ፋሕፋሕ ምባል መጺኡ ንሜዳ ምፋር ከም ዝመስል። ሓርነቱን እደሊ ኣለኹ ሕጂ። ኣብኡ እስከ ሸደድ ድዩ፣ ገለ ድዩ እናተጻወትካ ዝነበረ ሎሚ ጠፊኡ ዘሎ ባህልና እዩ። ዝኸበርኩም ተኸታተልትና፣ ከዕምቋ ስለ ዝደለኹ እታ ጉዳይ ዝመላለሳ ዘለኹ፣ ትርግታ ልበይ እውን ኣይረኸብዋን ስለ ዘለኹ፣ ንልበይ ዘርክእ መልሲ እውን ክረክብ እምንቶይ እዩ ካብ ወይዘሮ ንግስቲ። ሓራይ ወይዘሮ ንግስቲ። እሺ፣ ሸተት ነይሩ፣ እቲ እዋንቲ ጸወታ ጎበጣ ነይሩ፣ ኣደራራስ ነይሩ፣ ምቅንጣው ነይሩ። መንቆንጢቂ። ሕጂ ጽቡቕ ኢና ሓሊፍናዮ፣ ካዕካዕ። ከምዚ ጭርቃናት ነይሩ። ሕጂ ንእሽቶ ስለ ዝነበርኩ ጭርቃን ኣይፈልጦን እየ። ስድራኺ ከምዚ ኮይኖም፣ ከምዚ ኮይኖም ይብሉኒ። ክበኪ፣ ዋእ ክብል፣ ዋእ፣ ምልኣኹለይ ንዓይ ይብሎም። ብዙሕ እዩ ነይሩ። ብሸደድ ቅልጽምካ ኣሲሮም ዘናዝዙ እውን ነይሮም መስለኒ እቲ እዋን። ደሓን፣ እሱ ሰብኣይኪ መን ሽሙ እዮም ዝብሉኻ። ኣነ ግን ኣይሓፍርን እየ ነይረ ምሕፋርስ። ቁሩብ ንቕሓት ነይረኒ፣ ዋላ ንእሽቶ ኹን። ኣብርሃም እየ ድብል። ተኸታተልትና ብኸመይ እዛ ጉዳይ ሰብኣይኪ መን ስሙ ትበሃል? ሎሚ ተራ ኖርማል ክመስለኩም ይኽእል እዩ። ኣብቲ እዋን እቲ ስም ሰብኣያ ጠቒሳ ማለት ሓንቲ መርዓት ወይ ሰበይቲ ከምዚ ከቢድ ነገር እዩ ዝቑጸር ነይሩ። ሰብኣያ፣ ስም ሰብኣያ ንክትገልጽ ብክንደይ ውርደት ስለ ዝነበረ እዩ። ቀርቂሮም በቲ ሸደድ እዮም ዘናዝዝዋ። ሎሚ ተራ ነገር መስሉ፣ ሽዑ ግን ከቢድ እዩ። ሕራይ ናብኡ ክንነብር ወይዘሮ ንግስቲ። እወ፣ ከምዚ ነይሩ። ስለዚ ደሓን እዩ፣ ጽቡቕ ኢና ኣሕሊፍና ሕጽኖት፣ ግን ከም ዝበለካ ዕግርግር ስለ ዝኾነ ኣብ መንጎ መጻ ኣምሓሩ መጽየን ኢልካ ትሃድም፣ ሸለውለው ነይርዎ። ደቂስካ እውን ኣይትሓድርን። ቶግቶግ ስለ ትሰምዕ፣ ደረት ጽርግያ ስለ ዝኾነ ቅሳነት ኣይነበረን። እወ፣ ስለዚ ኣብርሃም ከኣ ከም ዝበለኩም ኮፍ ክብል ክኦም ኣይከኣለን። መደብ ስለ ዝገበሮ ገዲፍኒ ከይዱ ማለት እዩ። መርሒ ሕጹናት ጽቡቕ ኣሕሊፍናዮ፣ ከም ዝበልካዮ መዓር ኣሎ። ምሳኻ ኣብ ትርኣስካ ከይትጠሚ መርዓት። ኣዕሩኽትና ከኣ ንፉዓት እዮም ነይሮም፣ በዓል ጎይትኦም ኣብርሃም፣ ብፍላይ ንሱ ዝያዳ ኣብዚ ናይ ሕጽኖት ዓቢ ተራ ነይርዎ። እኽሊ ኣብቲ ዓዲ ከም ባህሊ፣ ኣነ ሕጂ ንእሽቶ ኮይነ ዋላ ኣይፈልጦን ድየ ነይረ፣ ይግበር ድዩ ብዓድና ኣይፈልጥን እየ። ገዛ ገዛ ከይዱ ግትር ስረ መሊሱ፣ ዕንቁ ምንቁ ገይሩ፣ ሕዛብ ገይሩ፣ ቶሎ ሃባኒ ዝደልየ ይብለን ነዘን ኣንስቲ ከይፈተዋ፣ ሽዑ ስጡሕ እኽሊ ሕፍስ ሕፍስ ኣቢለን ይህብኦ። ሓፊሰን ብኦ ቡን ዶ ክንበክን፣ ኖ፣ እኽሊ እየ ደልየ ይብለን። በቃ ተሻፋፊኑ ሻርባ ገይሩ፣ ብዚ ርእሱ ተሻፋፊኑ ግትር ስረ መሊሱ፣ ጸለሎ ተለኽዩ፣ ከም ብመዓልታት ካሻ ሽርብቲ ዝያዳስ ኣዋህሊሉ ናይ መርዓት ማለት እዩ። ጎይትኦም ኣብርሃም። ዓርኪ ርእሲ። እወ፣ ዓርኪ ርእስና እዩ። እዚ ግበር ሽዑ እሱ ሸይጡ፣ ንመርዓት ክዳን ግበር ማለት እዩ። እዚ ናይ ኣብኡ ዝግበር ማለት እዩ። ሕጂ ኣነ እዚ ብዓድና ኣይፈልጦን እየ፣ ንእሽቶ ስለ ዝነበርኩ ኸዓ ግበር ድዩ ይግበርን ኣይፈልጦን እየ። ከምዚ ገብር ነይሩ ዝዓርኪ ርእስና ተሰዊኡ ኣተወን። በዓል ምንዮት እዩ ነይሩ። በዓል ጽቡቕ ምንዮት። ጽቡቕ ኢና ኣሕሊፍና ክሳብቲ ዝነበረሉ ግዜ። ጽቡቕ ወይዘሮ ንግስቲ። ገዛ ጣቕዒት እባ፣ እዚ ኩሉ ሞራል ንወይዘሮ ንግስቲ። ዋ፣ ሞራል ትዝሕሉና ኣለኹም። ሕጂ ድማ ተኸታተልትና ናብ ኣቶ ኣብርሃም በርሀ፣ ወዲ በርሀ፣ ክምለስ እየ። ወዲ በርሀ፣ ክልቴኹም እውን ምልከተኩም እዚ ሕቶ። ዋላ ወይዘሮ ንግስቲ፣ ድሕሪኡ ን7 ዓመታት ተፈላሊኹም፣ ነዚ ከምዚ ዓይነት ናይ ምፍልላይ ናፍቖትን ብዝኽርን ተፈላሊኻ ክትክእሎ፣ ኣብ ፍቕሪ ጸኒሕካ 7 ዓመት ክትፈላለ ምኽኣል ከመይ ትጻወርዎ ነይርኩም? ከመይ ነይሩ? ቀንዲ፣ ወይዘሮ ንግስቲ ክብደት ነይርዎ መስል እቲ ናይ ምፍልላይ እሞ፣ ወዲ በርሀስ ኣብቲ ቃልሲ ነይሩ፣ ንኽናፍቕ እውን ዕድል ኣይረክብን እዩ ምስቲ ኳሕ ከርማሕ ናይ ህይወት ገድሊ። ከመይ ክኢልክዮ ናብራ ምፍልላይ? 7 ዓመት እዩ ድማ። ወይዘሮ ንግስቲ ዋላ ኣብኣ ከለኺ ትቅጽል። እዋን ቃልሲ እንድዩ ክብድ በለ ረዚን እዩ። እዋን ቃልሲ ኣብ ኩሉ ህዝቢ ኤርትራ ስለ ዝኾነ፣ ህልዋት ድዮም ስዉኣት ድዮም ኣይትፈልጥን ኢኻ። ስለዚ ኩሉ ግዜ ብጽንዓት ኢኻ ክሳብቲ ኮነ ተባሂሉ ናጽነት ሓዚሎም ክኣትዉኻ ትጽበዮ ተስፋ ኣብ ትጽቢት ኢና ኔርና። ረዚን እዩ፣ ትጽቢት እዩ። ንኹሉ ዝመጸ ክመጸካስ ብተስፋ ኢኻ ንኹሉ ትጽበዮ። ስለዚ እንታይ እሞ ናይ ህዝቢ ኤርትራ ብዘይ ቆብዕ ፈላሲት እዩ ንኹሉ። ኣነ ግዳ እወ ብልክዕ እዚ እዩ ነይሩ። ቃልሲ ስለ ዝኾነ ንኹልኻ ቃልሲ እዩ እሱ እዩ። ኣብ ምሉእ ህዝቢ ኤርትራ እዩ ዝመስል። ኣብኣ ከለኺ ቅድሚ ናብ ወዲ በርሀ ምስጋረይ ሕጂ እውን ኣብታ ነጥቢ ድሕሪ እዚ ኩሉ ናይ ናፍቖትን ምረትን ምፍልላይ ናይ 7 ዓመታት ጉዕዞ ህይወት፣ እታ ናይ መጀመርያ ምርኻብ ዝነበረት ህሞት ድሕሪ ናይ 7 ዓመት ምፍልላይ ከመይ ነይራ? እታ ህሞት እስከ ተኸታተልትና ተዕልልና፣ ወይዘሮ ንግስቲ። እታ ምርኻብና ናብ ሓቂ ሙቐት ናይታ ምርኻብ ከመይ ነይራ? ዓቢ እዩ፣ ዓቢ እዩ። ከምዚ ኢልካ ካብ ዓረር ወፂኦም ክትራኸብ፣ እንድዒ ናይ ኣምላኽ ነገር እዩ እምበር ካብ ሓዊ ደ ሰብ ወፂ ኮይኑ ግን፣ ብዝኾነ ኣሎ ስለ ዝበሎ ተራኺብና ናይ ኣምላኽ ነገር እዩ። እወ፣ ሕሳብ ኣምላኽ እዩ ኩሉ። ስለዚ ሓጎስ ደኣ እሞ መወዳድርቲ የብላን። ሓጎስ መወዳድርቲ የብላን። ቅድሚኡ ኸ፣ ወዲ በርሀ በዚ ሓለፈ፣ ወዲ በርሀ በዚ ኣሎ፣ ወዲ በርሀ ኣብ ከምዚ ቦታ ርኢናዮ ዝብሉ ደሃይ ገለ ትረኽቢ ነይርኪ? እቲ 7 ዓመት ዶ ትምትም እያ ነይራ? እቲ 4 ዓመት ጨርሹ ደሃይ ዝበሃል ኣይነበረንን፣ ኣብዚ ኣሎ ዝበሃል ደሃይ ኣይነበረንን። ንሱ ግን ደሃይ ይረክብ ነይሩ እዩ። 4 ዓመት ንስኺ ግን ደሃይ ዝበሃል? ኣነ ደሃይ ኣይነበረንን። ንሱ ግን ረክብ ነይሩ እዩ። ዳሕራይ ንነፃ ከተማታት በዓል ሰገነይቲ ድግሳ ምስ መፀ ኢና ተራኺብና፣ መፂኡ ወሲድኒ ማለት እዩ። ካብኡ እቲ ኩነታት ኮፍ ከብል ስለ ዘየኽእል ዝነበረ ምርብራብ ዝረኣኹሞ ናይ በዓል ጎላን ታባ ዓወት ኣብዚ ናይ 11 ወርሒ ድፋዓት እዩ ነይሩ። ሕጂ ንሱ ኣብኡ ኮፍ ደይኮነ ካወኒ ከምዚ ምውፃእ ታንኪ፣ ከምዚ ንባፅዕ፣ 77 ክትህረም ኮላ ከቢድ ብረት ናብኡ ክሰሓቦ ከምዚ ሕልፍ ክብል ንራኸብ ኢና። ካብኡ ዳሕራይ ድሕሪ ምዝላቕ ግን ደሃይ ኣይነበረንን። ደሃይ ኣይነበረን። ወዲ በርሀ፣ ናባኻ ክምለስ፣ ምስዛ መሰረት ናይዛ ሕቶ ገይረ ማለት እዩ። ኣብቲ እዋን እቲ፣ ብሰንኪ እቲ ቃልሲ ዝነበረ ዝፈጠሮ ኩነት ማለት እዩ፣ ብዓዲ ብግዳም ህዝቢ ኤርትራ ደሃይ ዘይራኸበሉን ዘይላወጠሉን ህሞት እዩ ነይሩ እሞ፣ እስኻ ካብዛ ጽንሕት ነጥቢ እንታይ ትምልኦ ዝኽርታት ኣሎ? ብወገንካ ዝነበረ ዝኽርታት? ብዝኾነ ኣነ እንታይ ዝዝክሮ ኣነ ሕጂ ሲ፣ ኣነ እቲ ምስ ተመርዓኽዋ ምስ ከድኩ ንሜዳ ንእሽተይ እያ ነይራ። ብዝኾነ ሽዑ እኳ ክትወልድ ኣይትኽእልን፣ ግን ዳሕራይ ምስ ተመለስኩ ኣብ 77 እዚ ከተማታት ሓራ ምስ ገበርና፣ ሕጂ መፅየ ንዓዲ። ዳርጋ ዓመት ሲ ኣጌር ንራኸብ ነርና። ሕጂ ኣነ ታንኪ ሕጂ ክወፅእ ድዩ ወይ ብገለ ስራሕ ድዩ ገለ ሲ ንራኸብ ነርና። ሕጂ ውላድ ትደሊ ነይራ፣ ኣነ እውን ይደሊ ነይረ፣ ዋላ ስድራይ ኩሎም ንደሊ ውላድ። ሕጂ እቲ ምርኻብ ሲ ንራኸብ እሞ እቲ ውላድ ኣይተረኽበን። እንታይ እዩ እዚ ነገር እዚ ተባሂለ ሽዑ ንዓላ ወሲደያ ሕክምና ዓድረሶ ተራእያ። ሕጂ ዶክተር ብርሃነ እዩ ሽሙ። ሕጂ እኳ የለን ብህይወት፣ ሰዊኡ እዩ ብርሃነ። ርእይዋ፣ ክልቴኹም ትወልዱ ኢኹም ኢሉና። እቲ ናይ መዓልቲ ዘይምግጣም እምበር ክልቴኹም ትወልዱ ኢኹም። ጸገም ናይ ምውላድ የብልኩምን፣ ትወልዱ ኢኹም። እቲ ናይ መዓልቲ ዘይምግጣም እምበር ኢሉና። ሕጂ ግን እቲ ውላድ ሲ እንደልዮ ነርና ክልተና። ስድራና ዝያዳ ደልይዎ ነይሮም። ሕጂ ኣዝሊቕና ውላድ ኣይሓዘትን። ብጣዕሚ ዝስምዓኒ ነይሩ። ሕጂ ኣነ ዘይመሓዛ ውላድ ዘይምርካባ ብጣዕሚ ዝስምዓኒ። ብዛዕባ ሕጂ ኣነ ናይ ነብሰይ ዘይኮነ ናታ ጥራይ የሻቕለ ነይረ ኣነ። ኣብ መንጎኻ እታ ናይ ምፍልላይ ኩነት ኣጋጢማ። እወ። እታ ከይድና ሕጂ ውላድ ኣይተረኽበን፣ ኣዘሊቕና ከይድና። ሕጂ ብጣዕሚ ናታ ጥራይ እንታይ ደተሓሳስበን ነይሩ። ውላድ ድሌት ኣለዋ ንሳ፣ ኣነ ኩላህና እቲ ውላድ ደይምርካብ። ሕጂ ኸዓ ከምዚ ኢለ ገዲፈያ ከይደ ኢለ ብዛዕባ ይሓስብ። በቃ ናታ ጥራይ እያ የሻቕለን ነይሩ። ካብ ኩሉ ናታ ጥራይ የሻቕለን ነይረ ኣነ። ጽንዓት ከም ዘለዋ ስለ ዝፈልጣ፣ ባህራ ስለ ዝፈልጣ ኣነ፣ ከም ዘይትጋገ፣ ዘይመገዳ ከም ዘይትሕዝ ስለ ዝፈልጣ ኣነ፣ ኣብ ቃል ኪዳን ዘለዋ እምንቶ ጽቡቅ ገይረ እየ ዝፈልጣ ኣነ። ኣብቲ 7 ዓመት ግን ወዲ በርሀ፣ ንስኻ ደሃይ ናታ ትረክብ ነይርካ። ወይዘሮ ንግስቲ ግን እቲ 4 ዓመት ናትካ ደሃይ ኣይረኸበትን። ንስኻ ብኸመይ መንገዲ ደሃይ ወይዘሮ ንግስቲ ትረክብ ነይርካ? ተዓለምቲ ይመፁ። ተዓለምቲ ይመፁ፣ ሓደስቲ መፁ። ስለዚ ይረክብ ኣነ ኩሉ ሻዕ ሕጂ ካብ ደቂ ዓድና ድዩ ዋላ ካብ ደቂ ዓዳ ድዩ ደሃይ ናታ ረክብ ነይረ ኣነ። ኩነታታ ከመይ ከም ዘላ ደሃያ ረክብ ነይረ። ረክብ ነይረ ደሃያ። ስለዚ ኣነ ሕጂ ሳ ኣይተቕስነን ነይራ። ኣነ ሕጂ ውላደይ ምርካባ ከም ዘይጥዕማ ሲ ኣነ ይፈልጥ ነይረ። ዋላ እንተ ብልዕን መስተን ኣይኮነን ሰብ ዘንብሮ። ቅሳነት እዩ። ኣይ ምስ ሰብኣያ፣ ኣይ ሰላም ኣልዋ ሃገር። እዚታት ሲ በኣ ብዙሕ ቅሳነት ኣይነበረንን። ዝኾነ ኮይኑ ግና ተወዳእ መዓልቲ ክብሎ ግና ተራኺብና። ከምቲ ዝበልኮ እዩ። ሓሞይሲ ከም ኣዋፍራኻ ተኣትዋ ዝወደ እሾኽ ኣይጋእኻ እዮም ዝብሉኒ። ጸሎት እዮም ዝገብሩለይ ነይሮም ሓሞይ ክነግረካ ናይ ብሓቂ። ጸሎት ይገብሩለይ ነይሮም። ኣነ ንሓሞይ ብጣዕሚ እየ ዝፈትዎም። እምነት ዘለዎም። ዝገርመኩም ነገር ሓንቲ ከዕለኩም ሲ፣ 77 ምስ ተመለስና በዓል ደቀምሓረ ሓራ ምስ ኮነ፣ በዓል ሰገነይቲ ሓራ ምስ ኮነ፣ ምሕራር ከተማታት። ምሕራር ከተማታት ምስ ኮነ፣ ሕጂ እቲ ቀደም ናይ ቀደም ባህሊ ሕጂ እንታይ እዮም ድቡኻ ገዝሚ ካብ ሰልድስ እንስሳ እዮም ጣዓዊ እዮም ድቡኻ ከብቲ። ሕጂ ምስ መጻእኩ ኣነ ንዓይ ኣይነገሩ ነደይ እዮም ዝገሃርያ እዚ ወደይ ሲ መሪቀ እንድየ መጺኦም እንድዮም። ሕጂ ከዓኒ እተን ተማባጻዕኽዎም ጣዓዉ ክህቦ እየ ሕጂ። ዕግርግር እዩ እቲ እዋን እቲ እምበኣር፣ እቲ ሃገር ኣይቀሰነን። እዋ። በቃ ንዓድና መጺኦም ብብርሃነ ምሳይ ከይዶም፣ እዚ ንእሽተይ ሓወይ ተሰዊኡ ዝብለኩም ዘሎ ሕሳስ ስለ ኣብዚ ሓልሓል ተሰወአ። ንዓዶም ሕጆሞ ከይዶም ንጉራዕ። ሰለስተ ጣዓው ዝራብዓት እዮም ክብለካ ክእል። ክልተ ዝራብዓት፣ ሓንቲ ኣርሒ፣ ሰለስተ ጣዓው ተማሂቦምኒ ዝነበሩ ማለት እንድዮም። እዚኦም ተማባፂዐ ኣለኹ ኢሎም ኣብቲ መርዓ። ድሓር በቃ ምስ መጻኹ ታሕጓስ ኣሎ፣ መብፅዓ ካ እቲ ሰብኣይካ ቁም ነገር ስለ ዘሎ፣ ዝተማባፅዑ ኣብ ግብሪ እዮም ዝውዕሉ እቶም ሓሞይ። በቃ ነቲ ሓወይ ሒጆሞ ከይዶም፣ ሓንቲ ርሒ ክልተ ከዓ ዝራብዓት ሂቦሞ ነቲ ሓወይ። ሽዑ ኮብኪቡ ዝሓወይ፣ ንእሽተይ ሓወይ ንዓዲ ምፅእዎ። ስጋዕ ናፅነት ነይሮም ኣሰር ናቶም። ስጋዕ ናፅነት ንኣቱ። እቲ ናይ ሓሞይ ቁም ነገር፣ እቲ ናይ ሓሞይ መብፅዓ ሓቅነት እየ ክገልፆ ዝደሊ። ናይ ሓሞይ ሲ እየ ክገልፆ ዝደሊ። ሓሞይ ብጣዕሚ ወረጃ፣ ለባም፣ ቃሉ ደይዓፅፍ፣ ዝበሎ ከዓኒ ዘተግብር እዩ ነይሩ ሓሞይ። በቃ ስጋብ ከምዚ እዩ ከዓ ገይሩ እቲ ሓሞይ ሲ ገይሮም እዮም ዝብለኩም ኣነ። ብጣዕሚ ሕጂ ናቶም ኣነ ኩሉ ሻዕ እሶም ካብቲ ዓይነይ ኣይሃሱን እዮም። ኩሉ ሻዕ ሓሞይ ወረጃ፣ ለባም እዮም ክነግረካ ነው። ኣብ ዘረባኻ ግን ወዲ በርሀ፣ ኣብታ ናይ 7 ዓመት ምፍልላይ፣ ድሕሪ ናይ ወዝቢ ምርኻብ ዝነበረት ህሞት፣ እታ ህሞት ከመይ ነይራ ብወገንካ? ከመይ እታ ህሞት ዝገርም ነገር እዩ። እታ ህሞት ሲ ኣይተረኸበን። ምሽዑ ኣብታ መጀመርያ ተራኸብናላ እዋን፣ እዛ በኹሪ ጓለይ ሰናይት ተሃኒፃ። ሰናይት ሕጂ ደገ ዘላ? እወ፣ ሰናይት ደገ ዘላ። መጀመርያ ተተረኸብናላ ሽዓ ተሃኒፃ እዛ ጓለይ። ሰንቢድካ ዶ ሽዑ? ብወዝቢ ክትረኽቦ ሰብ መቸም ኪኖ ሓጎስ ቅድም እዩ ደሰም። ምስንባድ ጥራይ ድዩ? ምስንባድ ንዓይ ደይኮነ ኩሉ ሰብ ገሪምዎ እምበር እዩ። ከቢድ እዩ እምበር እዩ። ስለዚ ሕጂ ተዘክሮ እዩ። እዛ ጓለይ ሽዑ በቃ ኣብቲ ምራኻብና ተሃኒፃ፣ ንሰብ ከማን ከም ዘሎ ዘረተሳ ንሰብ ከማን ገሪምዎ። ሕጂ ከምዚ እዩ ነይሩ እቲ ኩነታት። ተኸታተልትና፣ ዓሚቕ ዕላል ስድራ ቤት እዩ። እዚ ደስ ዝብል፣ ጣቂት ካብ ገዛ ኣይትሕመቆ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ደጊምና ደጋጊምና ርሑስ በዓልን ርሑስ ሓድሽ ዓመትን ንብል። ዕላል ምስ ስድራ ቤት ኣብርሃም በርሀ ወዲ በርሀ እዩ ዝካየድ ዘሎ። ኣብ ገዝኦም ኣብ መንበሪ ቤቶም ብምምፃእ ኢና ድማ ነዚ ዕላል ነካይዶ ዘለና። ወዲ በርሀ ድሮ ኣብቲ ዝሓለፈ እዋናት ብተኸታታሊ ኣርባዕተ ክፋላት ናባኻትኩም ኣብ ዘበልናዮ ቪድዮ ተኸታቲልኩም ኣለኹም። እቲ በኹሪ ዘዋር ታንክ ኮማንደር ቁፅሪ 1፣ በኹሪ ታንክ ህዝባዊ ግንባር ሓርነት ኤርትራ ዝኾነት ኣብ 77 ዝተማረኸት በኹሪ ዘዋሪኣ ዝኾነ ወዲ በርሀ ንሓበሬታኹም እምበር ትፈልጥዎ እዮም፣ ድሮ ተላሊኹሞ ኢኹም። ምስዛ ስድራ ግን በኹሪ ሌላኹም እዩ። እዛ ስድራ እዚኣ ብዙሓት ፈርያ፣ ምቕሊ ኣብ ውሽጢ ሃገር፣ ምቕሊ ድማ ኣብ ደገ ዘለዋ እዮም። ካብቶም ኣብ ደገ ዝነብሩ ንገሊኦም መስመር ተሰሊጥና ብድምፂ ምስዚ ዕላልና ክንፅምብሮም መዲብና ኣለና። ፀኒሕና ከነእትዎም ኢና፣ እቲ መስመር ተተዓዊቱ ማለት እዩ። እታ ምቕሊ ስድራ ቤት ድማ ከም ዝትከታተልዋ ዘለዉ ብየማን ብፀጋም ከቢባትና ኣላ። ገለ ካብዚ ኣባላት ናይዛ ስድራ ድማ ኣብ ስሙር መሳርዕ ሓይልታት ምክልኻል እውን ዝርከቡ ዋጋ ነዛ ሃገር ዝኸፍሉ ዘለዉ እዮም እውን። ብዝኾነ ናብቲ ስድራ ቤታዊ ዕላል ሕጂ እውን ንምለስ ኣለና። ወዲ በርሀ፣ ካብ ድሕሪ መርዓኹም ወይ ድሕሪ ሕፁነትኩም ድሕሪ ክንደይ በኹሪ ውሉድኩም ተበጒርኩም? መንኩም ጀምረልና እስኪ? ወይዘሮ ንግስቲ ዋላ ዓመት። በኹሪ ውላድኩም ድሕሪ ክንደይ ወሊድኩም ንምባል እዩ። ካብ ድሕሪ መርዓኹም ምፍልላይ እውን ኣጋጢሙ እንድዩ? ነዊሕ ዓመት እውን ከይወለድኩም ከም ዝጸናሕኩም ገሊጽካልና። ምፍልላይ ዘምጽኦ እዩ። እቲ ቅድም እውን ብዕድመ ምኽንያት። ድሕሪ ክንደይ በኹሪ ውላድኩም? ድሕሪ 8 ዓመት። ድሕሪ 8 ዓመት። እወ። ወይዘሮ ንግስቲ፣ ከመይ ነይሩ እስከ እቲ ህሞት? ኣስፍሕ ኣቢልኩም ከተዕልሉና ተኸታተልትና። እንታይ እዮም እንዳ ኣብርሃም በርሀ ዝሕላል ሕጽር ሕጽር ጥራሕ ዘብልዎ ዘለዉ ከይብልኹም ባ? እወ፣ ምስ ተራኸብና እዛ ቆልዓ ተወሊዳ ማለት እዩ ሰናይት። እወ። ተጠኒሳ ሰናይት ኢልናያ። ሰናይት ኢልናያ። ሰናይት ከዓ ዕለት ክንደይ? ወርሒ 10፣ ወርሒ 10፣ ዕለት 19 81 ወሊደያ ማለት እዩ። እወኒ። ከም ዝመስል ብድሕሪኣ ከዓ ከምዚ እንዳቐጸልና ንኸይድ ማለት እዩ። ሰናይት ሕጂ በይ ሃገር እያ ዘላ? እዛ ሽዑ ተወልደት ውሉድኩም? ሰናይት ኖርወይ ኣላ። ኣደ ሰለስተ ውሉድ እያ። ድሮ ኣደ ሰለስተ ኮይና ኣላ። ኣዎ፣ ኣደ ሰለስተ ውሉድ እያ። ዓመተ ምህረት ተወልደት። ሎሚ ኣደ ሰለስተ ኮይና ኣብ ኖርወይ ትነብር ኣላ። ተኸታተልትና መስመር ጥራይ ስለጠና ንበኹሪ ውሉድ እዛ ገዛ ዝኾነት ሰናይት ጸኒሕልና ምሳኹም ከነሕብራ ኢና ብመስመር ቴሌፎን ካብ ሃገር ወፃኢ ኖርወይ። ወዲ በረኸ፣ ኣብቲ ፋልማይ ነዊሕ ተጸቢኻ ትረኽቦ ውፅኢት እሞ ከዓ ብዋጋ ውላድ ኣዝዩ ዘሐጉስ ነገር እዩ እሞ እቲ ስምዒት ከመይ ነይሩ? በኹሪ ውላድካ ክትሓቁፍ ዝኸኣልካሉ እዋን ኣብቲ እዋንቲ ድሕሪ ነዊሕ ተፅቢት ድማ። እዋ፣ እንታይ እቲ ክብሎ ደለን ባህገይ ሰሚርለይ እየ ድብላ ኣነ ዳ። እቲ ባህገይ ሲ፣ እቲ ድሌተይ ሲ ሰሚርለይ። ሕጂ ሲ እቲ ዶክተር ብርሃነ ዘሎ ሲ ዝረኣየኒ ኸማን ዋ። ኣንታ እንታይ እቲ ዘይምውላና ገለ ጸገም ደሊ ይኾነ ትብል ንኸጠራጠር እንዲኻ? እዋ። ግን ዳሕራይ ምስ ሰመረ ግን ዋ። ባህገይ ድሌተይ ሰሚርለይ ይብላ ኣዴታትና ክሕጎሳ ከለዋ ከምኡ ተሓጉሸ ኣነ። ስለዚ ተሓጉሸ ሙሉእ ሓጎስ ኮይኑ በቃ ኣብኡ እንዳሓር ከዓ እዞም ዝረኣኻዮም ከዓ ድሕራኻ ኩሎም ከዓ መፂኦም ማለት እዩ። ፅቡቅ። እቲ ናይ ውላድን ምስኡ ዝኸይድ ነገራትን ካብ ዘከርና እዛ ስድራ እዚኣ፣ ካብ ኣብራኻ ዝወፁ ሎሚ፣ ብክንደይ ውሉዳት እያ ማሚቋ ዘላ? ክንደይ እዩ እሞ ዘለዉ ውሉዳት ኣብ ውሽጢ ሃገር ይኹን ኣብ ደገ ከም ዝጠቐስናዮ? ሕጂ ብዝኾነ ኮይኑ 11 እዮም እቶም ውሉዳተይ። ዝኾነ እዚ ኣብዛ ድሕረና ዘላ ኣብ ስእሊ ትሪእዋ ዘለኹም እዚኣ እሳ እዋ። ተፈልያ ንምሕረት ጓለይ እምበር 10 ውሉዳት ኣለውኒ ሕጂ ኣብ ውሽጥን ኣብ ደገን። እዋ። 10 ውሉዳት ኣለውኒ ኣብ ውሽጥን ኣብ ደገን። እዛ ጓለይ እዚኣ ጥራይ ብሞት 10 ዓመት ኣፅባሕ ጥምቀት ካብ ትመውት። እዚኣ ኣብ ስእሊ ትሪእዋ ዘለኹም ኣብ ስእሊ እዚኣ። ዘላ እዋ፣ እሳ። ፊትና ዘላ። እዋ፣ እሳ ምሕረት ጓለይ። መን ስማ ምሕረት? ምሕረት፣ ምሕረት። እሳ ጥራይ ተፈልያ እምበር 10 ውሉዳት ኣለውኒ። ማሚቆ ከዓ ነብር ኣብ ውሽጥን ኣብ ደገን ዘለዉ ኣቦይ ኣደ ይብሉ። ልዕሊ ኩሉ ከዓ ሃገረ ይብሉ። ናይ ብሓቂ። ልዕሊ ኩሉ እቲ ኣነ ዝደልዮን ዝምነዮን፣ ሃገረ እዩ ዝብሉ፣ ዓደ እዩ ዝብሉ። ብኡ ከዓ ኣነ ይሕበን። ዓድና ሃገርና ብሉ። ብኡ ኣነ ከዓ ሕበን። ስለዚ ደቀይ ብዙ ኣነ ይሕበን። ብደቀይ ሕጉስ እየ። በቃ ኣብ ደገ ናብ ውሽጢ ዘሎ ሕጉስ እየ። ብደቀይ ኣነ ንፉዓት እዮም ደቀይ፣ ለባማት እዮም። ብሓቂ፣ ሕጉስ እየ ኣነ ብደቀይ። ፅቡቅ ወዲ በርሀ። ዝኸበርኩም ተኸታተልትና፣ ከምቲ ኩሉ ግዜ ዝበሃል መሰረት ናይ ሓንቲ ስድራ ቤት ናይ ሓያል ወለዶ ኣብ መሰረት ፅንዕትን፣ እታ ስድራ ትገብሮ ልዑል ኣስተዋፅኦን ዝምርኮስ እዩ ዝበሃል። ስለዚስ መሰረት ናይ ዝኾነ ይኹን ጉዳይ ስድራ ቤት እያ እዩ ዝበሃል። ቀዲማ እውን ካብዞም ኣብዚ ስድራ ዘለዉ ውሉዳት ናይዛ ስድራ ቤት በዓል ናፅነት ገለ ከዕልሉና ከም ዝፀንሑ ማዕረ ክንደይ ተሃኒፆም ከም ዝዓበዩ ብታሪክ ይኹን ብሓፈሻዊ ብኩሉ ስነ ልቦናዊ ኣካይዳ ተመሊሳ ንታሪክ ንሳ ብልዕለና ኮይና ክትውጥረና ፀኒሓ ማለት እዩ። ንሕና ዘይንፈልጦ ገለ እዩ። ሕጂ እንታይ ርእየካ መሰረት ናይቲ ገዛ እዚ ገዛ እዚ መሰረት ታሪክ ዘለዎ ገዛ ስለ ዝኾነ እዩ። ብዝኾነ ናብቲ ሕቶታትና ክንምለስ ወዲ በርሀ ሕጂ እውን ዋላ ወይዘሮ ንግስቲ እውን ክትሕግዘካ ትኽእል። እዞም ውሉዳትኩም እዚኦም እስከ ንተኸታተልትና በዓል መን ኮን ይኾኑ ዝብል ዘሎ ስሙ ዘላ ስድራ ቤት ኣጠቓልል ከነብሎ ኢና። ዋላ ስድራ ቤት ኣሰገደሽ ኣላህኒ፣ ሰናይት ኣላ፣ ኤደን ኣላ፣ ሳሙኤል ኣሎ፣ ቢናም፣ መድሃኔ፣ ስምረት፣ ናጽነት፣ ንያት፣ እዚኣ ጓለይ እዚኣ ትሰወት። እስጢፋኖስ፣ ንያት፣ አዎ። እስጢፋኖስ ምንኣስ ቢናም፣ እስጢፋኖስ፣ ምንኣስ እስጢፋኖስ፣ ስምረት፣ እዋ። ስምረት፣ ናጽነት፣ ምሕረት። ላሜታ ዘላ ንያት ከኣላ ማለት እዩ። ንያት። ኦ፣ ሕጂ መምህር ዘላ ሕጂ። ኣርባዕተ ወዳት፣ ሽዱሽተ ኣዋልድ ኣለውኒ። ሕጂ ኣብ ዓለም ኣለዉ። እዞም ደቀይ እዚኦም ከዓ ኣቦይ ኣደይ ዝብሉ እዮም። ብኦም ከዓ ይሕበን ኣነ። ኣቦይ እንታይ ኮንካ፣ ኣደይ እንታይ ኮንኩም፣ እንታይ ክንምልእ፣ እንታይ ክንገብር፣ እንታይ ክንለኣኽ ክብሉ። ደቀይ ሳሙኤል ወደይ ኣብዚኣ እነሆልካ ምሳይ ሕጂ ኢሎም መዓልቲ ይመጽእ ሕጂ። እዋ። ሳሙኤል ወደይ፣ እዚ ወደይ መን ኢሉ? ኣነ ክነግረካ ጃህራ ኣይከውን ዝምጽእ ትብል ከለኻ ኣብ በረኻ ክኣቱ ከለኹ ሲ፣ እግረይ ተደቢሩ ሓጥበኒ ሳሙኤል ወደይ። በቃ። ደቀይ ቋሕ ኢሎም ኣይጥምቱንን እዮም። ኣኽብሩ፣ ኣቦኦም ኣኽብሩ፣ ኣዲኦም ኣኽብሩ እዞም ደቀይ። ኣነ ብደቀይ ክቡር ናይ ብሓቂ ብደቀይ ሕጉስ እየ ኣነ። ደቀይ ደኮን ደቂ ጓለይ ከማን። ደቂ ጓለይ ኣቦይ፣ ኣቦሓጎይ፣ ዓባየ ይብሉ። ኣብ ውሽጥን ኣብ ደገን ዘለዉ። ሳውድ ደቀይ ከዓኒ ለባማት። ንህልኩም ኣብ ቅድመኹም የነታን ወደይ። ጆን ወደይ ደገ ዘሎ ሚካኤል እዚኦም ከዓኒ ኣቦይ ኣደይ ይብሉ። ጆን ኣቦይ ምስ በለ፣ ሚካኤለ ኣቦይ ምስ በለ፣ ሚካኤለ ኣቦይ ምስ በለ፣ ሰብኣይ ሰናይት ኣቦይ ኣደይ ይብል ሚካኤለ፣ ሰብኣይ ሰናይት ጓለይ። ኣቦይ ኣደይ ምስ በለ ሰብኣይ ኤደን ጓለይ። ሰብኣይ ስምረት ጓለይ ናሆም ኣቦይ ኣደይ ምስ በለ ናሆም። እንታይ እሞ ሓንቂቐ ኣነ ዳ ብደቂ ጓለይ ዳ ኣነ። ካናዳ ከይደ ነይረ ሕጂ ቅድሚ ዓመትን 6 ወርሕን። ሰብኣያ ባባ መፂኻ ክትርእየና ኣለካ ኢሎም። ኣነ እኳ እቲ ደገ ብዙሕ ኣይፈትዎን እየ፣ ግን ደቅኻ ዝበሉኻ እያ ትገብር። ወረቐት ገይሮምለይ ከይደ ርእየ ተሓጒሸ መፅየ። ኣነስ ሕጉስ እየ ምስ ኣብኡ ደቀይ፣ ምስ ኣብኡ ደቀይ ሕጉስ። ለባማት ከዓ ገይርለይ፣ ለባማት፣ ንፉዓት ለባማት፣ ፈተውቲ ሓዳሮም፣ መኽበርቲ ፋሚሊ፣ ነንስቶም ኣኽቢሮም ፋሚሊኦም ዘኽብሩ። እቶም ተወልዱ ደቆም ከዓ እንታይ እሞ ሕጂ ሲ ደቂ ሰናይት ጓለይ ሲ ናሃልካ ክነረካ ኣውደ ዓመት ክኸውን ከሎስ ንዓይ ደይኮነስ ዋላ ንደቀይ ነዚኣቶም ገብርሎም። እቶም ንኣሽቱ። እቶም ንኣሽቱ ደቂ ሰናይት ጓለይ፣ ደቂ ኤደን ጓለይ ሲ ንዓይ ግደፉ ብሓጎም እንደ። እዚኣ ናሃልካ ሓትኖም እንድያ፣ ሓትነ ኢሎም ገብሩ። እዚ ሳሙኤል ኣኮ ኢሎም ገብሩ። ብማዕረ ገብሩና። ህፃውንቲ ጓለይ ደቂ 10 ዓመት እዮም ክነረካ ነው። ሓላፍነት ናይ ስድራ ቤት ክነረካ። ወለድና ኣባሓጎይ ኣኮይ ሓትነ ይብሉ። ናይ መን እዩ ኸ እቲ ሰረት ኢልካዮ ከዓኒ ናይ ኣቦታቶም እዩ ኢልካ ኣይኮነን። ኣቦታቶም ለባማት ስለ ዝኾኑ፣ እተን ደቀይ ደቀይ እንድየን ግደፎ፣ ኣቦታቶም ከ ከምቲ ዓንቶ ለባማት ስለ ዝበልና ዝኾኑ መሰረት ንሳቶም ስድራ ቤት እያ ኢልና። መሰረት ስድራ ቤት እዩ። ሕጂስ ከምዚ ዝኣመሰለ ፍቕሪ እዩ ዘለና ንሕና። ኣብ ደቂ ደቀይ፣ ደቂ ጓለይ፣ ኣብ ደቀይ ዓሚቕ ዝኾነ ፍቕሪ እዩ ዘለና። ኣነ እንታይ እሞ ንዓይሲ ጌታ ንዓይ ድሃበ ንመን ይህብ እየ ዝብል ኣነ። ንኻልእስ ከምዚ ናተይ ይፍጠረሉ እየ ዝብል ኣነ። ዘይጋገዩ፣ ንእስነት ዘየጥቅዖም። እቶም ህፃውንቲ ደቂ 10 ዓመት፣ ደቂ 10 ዓመት ሲ፣ በዓል ሳሉ ወደይ፣ በዓል ሳሉ ኣባሓጎይ ምስ በሉ ኣይምለሱን እዮም። ደቂ ኤደን ጓለይ ከ፣ ኤለድ፣ ኤለድ ለባም፣ በዓል ኢፍራታ፣ እንታይ እሞ ክብለካ፣ ኣባሓጎይ ምስ በሉ ካብ ነብሶም ንዓይ ይብሉ፣ ካብ ንዓይ ነባሓጎይ ይብል። ካጅስ ኣነ ሲ ብደቂ ጓለይ ብጣዕሚ ሕጉስ እየ ኣነ። እንታይ እሞ ለባማት ወሊደን፣ ንሳቶም ከዓ ፍቕሪ ሃገር ኣለዎም። ፍቕሪ ሃገሮም፣ ፍቕሪ ወለዶም፣ ፍቕሪ ስድሮም ኣለዎም። ኣነ እቲ ፅቡቕ እየ ዝርኢ ዘለኹ። እዛ ህይወተይ እቲ ሕማቕ ዝረኣኽዎ ነገር የብለይን። ኩሉ ንዓይ ፅቡቕ እዩ። ከቢረ እየ ዝነብር። ኣዝዩ ደስ ዝብል ዕላል እዩ ወዲ በርሀ። ከምቲ ኩልና እውን ንፈልጦ ህያብ ውህብቶ እግዚኣብሄር እዩ ዝበሃል እሞ ኣብዚ ዝበሃል ዘሎ ዕላል ወይዘሮ ንግስቲ እውን ትምልእ እዮ እንተሎ ናባኻ ክነብል። ከምቲ ዝበለይ ምድጋሙ እንተዘይኮይኑ ከምኡ እዩ ዋላ ሓንቲ። እሱ እዩ። እቶም ቆልዑ ብሩኻት እዮም። 20 ዓመት ክንዲ ንያት እዩ ወዲ ሰናይት። ብሓደ ኢና ዳርጋ ሓሪስና ብ2 ወርሒ እያ ትቕድመኒ። ሰናይት። እቲ በኹሪ ወዳ ማለት እዩ። ሕጂ ከም ዝበሎ ፍቕሪ ዓዶም ኣለዎም፣ ፍቕሪ ስድርኦም ኣለዎም። ዋላ ኣብኡ ኬድካስ ብዙሕ እንዲኻ ትርኢ። ናብ ሓቂ ፈቃራት ብሃገሮምን ብስድርኦምን እቶም ቆልዑ ግዱሳት እዮም። 20 ዓመት ኣይበፅሕን ሕጂ ወዲ ኤደን፣ ወዲ 19 ኸውን እዩ። ብጣዕሚ ምስጉናት እዮም። እዚ ከዓ ህያብ ናይ እግዚኣብሄር እዩ። ናይ ሓይልናን ሓይሊ እዩ። ብጣዕሚ ኣኻኽቦ ፍጠረልና ዓዶም ኣትዮም ኣብ ዓዶም ዘሳፍሑ ግበሮም እምበር ብጣዕሚ ጥዑማት ቆልዑ እዮም። ንሳተን ከዓ ስለ ዝዕበናየን ደቅና እየን፣ ጥዑማት እየን። ዋላ ሓንቲ ነዚ እሞ ምድጋሚ። ኣነ ሲ እንታይ እየ ድብል? ወዲ በርሀ። እንታይ እየ ድብል ኣነ ክብል ኣሎ፣ እዞም ደቂ ጓለይ ሲ ኣይነኣስ እዮም፣ ንፉዓት እዮም። ኣነ ብጣዕሚ ብጣዕሚ ኣነ ድፈትዎም ደቂ ጓለይ። ኣባሓጎይ ክድውሉ ከለዉ ኣባሓጎይ ካይበሉ ወርሒ ይገብሩ እዮም፣ ዳህ ይገብሩ፣ ኣባሓጎይ ይብሉ፣ ዓባይ ይብሉ። ስለዚ ደቂ ኣዋል ደቀይ ሲ ዕድለኛታት እየን። ብደቀን እርኢ ኣለዋ፣ ከብራ ኣለዋ። ክንደይ ነገር ኢና ኤሮጳ በፂሕና ኢና፣ ርኢና ኢና ነው። ንርእሰን ተሓጒሸን ኣነ ከዓ ሕጎስ ኣለኹ። ምስ መርዓት ይሕጎስ። ስለዚ ዕድለኛ እየ ኣነ። ከምዚ ናተይ ሲ ንፀገሙ ፍጠረሉ። ሓቂ ብደቀይ ከቢረስ ብደቂ ጓለይ ከቢረ ኣለኹ ኣነ። ኣቦይ፣ ኣባሓጎይ፣ ዓባየይ ካበይ ሓሊፎም ሲ ነኮታት ንሓኮም ንሓትኖም ይገብሩ። ካልኦም እምበር እዮም። ኣነ ሲ ብደቂ ጓለይ ሲ ሕቡን እየ፣ ስድራይ ኣነ ብጣዕሚ ሕጉስ እየ ክብለኩም እየ ዝደሊ ኣነ። ፅቡቕ ወዲ በርሀ። ሕጉስ እየ ዘለኹ። እዚ ከምዚ ዓይነት ውህብቶ ውሉድ ብዲስፕሊን ዓብዩ ከምዚ ዓይነት ወገነይ፣ ህዝበይ፣ ስድራ ቤተይ ዝብል ዓቢ ክብሪ እዩ እሞ እዚ ጥራይ ከይኣክል እቲ ናትኩም እውን ን50 ዓመታት ኣብ ጉዕዞ ፍቕሪ ብፍቕርን ስኒትን ክትጓዓዝ ምኽኣል፣ እሞ ድማ ከምዚኦም የማንናን ጸጋምናን ክትስስን ምኽኣል፣ ብፍቕሪ ተሓቋቒፍካ፣ ክሳብ ሕጂ ፍሕፉሕ ዝብል ፍቕሪ ኢና ዝንበብ ዘሎ ኣብዚ ገዛ እሞ፣ ነቲ ካልእ፣ ሕጂ ዘሎ ፍቕሪ ኣብ ገሊኡ ንሪኦ፣ ከይጸንሐ ዝዝረግ ፍቕሪ ቃል ኪዳን ኣሎ። እንታይ ዓይነት ፍሉይ መልእኽቲ ተመሓላልፍ? ዓመት ይግበረልና። ንሕናሲ ሕጂ ኣጋጣሚ እቲ ናይ ንግስቲ ሌላ ገሊጽና እንዲና፣ 50 ዓመት ጌርና ካብ ንምርኣኽ ኢልናኩም። ኣጋጣሚ ኮይኑ ኸዓ ቶርታ፣ እዚ ባናተኒ ቶርታ ጌርኩም ከዓ ኣብዒልኩምልና። ናይ 50 ዓመትና ከማን ተዘክሮ። ጭሩ ብዓቕማ ትሕጎም ኢና ጌርና፣ ናይ ኣጋጣሚ። ከምዚ እውን ኣይመሰለና መበል 50 ዓመት። ኣነ ናይ ገርምን ኤሪትሪያን ሚድያ ኔትወርክ ናይ ብሓቂ ከመስግነኩም እየ ዝደሊ ደጋጊመ። በጊዕ ሒዝኩም መጺኹም። እንደገና ኸዓ ናይ 50 ዓመት ከዓኒ ክብሪ በዓልና ከዓኒ ኣብዒልኩምልና። ሕና እኳ ዋላ ደኣ ንዘክሮ እምበር ከነብዕሎሲ ኣይወሰንናን ነርና። ግን ብዝኾነ ንስኻትኩም ኣብዛ ዕለት ኸዓ ወሲንኩም ዘበዓልኩምና ኸዓ ናይ ብሓቂ ክብሪ ሃብኩም ከመስግነኩም እደሊ። ሕጂ ኣብታ ሕቶይ ክምለስ እንተ ደኣ ኮይነ፣ ናይ 50 ዓመት እንዲ ንሕና እቲ ንሕና መርዓ ሕጂ ንነዊሕ እዋን ተፈላሊና፣ ድሕሪ ነዊሕ እዋን ከዓ ወሊድና። ብዝኾነ ወሊድና ከዓ ደቅና ከዓኒ ናይ ብሓቂ ለባማት፣ ምእዙዛት፣ ፍቕሪ ሃገር ዘለዎም፣ ፍቕሪ ወለዶም ዘለዎም፣ ምስ ሰብ ዘለዎም ምክብባርን ሕውነታዊ ምስማዕን ዘለዎም ካልእ ነገር እዩ። ባዕልኹም እውን ትሪእዎም ኣለኹም። ጃህራ ደይኮነ፣ እቲ ሓቂ እየ ዝዛረብ ኣነ። ፍቕሪ ወለዶም ኣለዎም፣ ፍቕሪ ሃገር ኣለዎም፣ ፍቕሪ ምሕዝነታዊ ዝኾነ ዝምድና ካብ ደቂ ሰባት ኣለዎም። ምስ ዝኾነ ዜጋ፣ ምሽ ኤርትራዊ፣ ምስ ዝኾነ ሰብ ተሰማሚዖም ተረዳዲኦም ዝኸዱ እዮም። እዚ ናይ ደቀይ። ልክዕ እቶም ውሉዳት ደቂ ጓለይ ከዓ፣ ደቂ ጓለይ ከዓ ከምኡ ማለት እዮም። ሕጂ እንታይ እቲ መሰረት ናህናን ናይ ደቅናን ናብ ደቂ ደቀይ ከዓ ሓሊፉ። ልክዕ እቲ ናህና ባህሪ ተላቢሶም ይኸዱ ኣለዉ። ሕጂ ገለ ገለ ሰባት እውን ከማና የለውን ማለት ኣይኮነን። ከማና ኣለዉ መሊኦም። ገለ ገለ ግን ሰብኣይን ሰበይትን ኣብ ክዳኖም ዘይጸንዑ ምጥልላም ኣሎ። መርዓተይ ገሊጸ እያ፣ ኣነ 7 8 ዓመት እያ ጸቢሓና ብቃል ኪዳን እምነት። ውላድ ደይብላ። ዝገበርኩላ ነገር ዘይብለይ፣ ተመርዕያ እየ ከይደ ኣነ። ገዛ ይፈለኹላ፣ ሓዳር ኣይመስረትኩላ። ብእምነት ምስ ስድራይ ምስ ስድራን እያ ጸኒሓ። ቃል ኪዳን እምነት ናይ ሰበይተይ ጽንዓት ገሊጸ እየ። እዚ ናትኩም ጽኑዕ ፍቕራዊ ምትእስሳር እሞ ነቲ ካልእ ኣንጻር ናይዚ ጉዕዞ ዝጓዓዝ እንታይ መልእኽቲ ተመሓላልፍ? ኣብ ካልእ ግን ብዙሕ ኢና ንርኢ። ሕጂ ዝገርመኩም ነገር ሲ ካብ ኣሜሪካ መጹ፣ ካብ ኖርወይ ገለ መጹ እሞ፣ ሕጸ ወይ ከዓ ናይ ቃል ኪዳን ምትእስሳር ገይሮም ይኸዱ። ሰብኣይን ሰበይትን ቃል ኪዳን ኣሲሮም ይኸዱ። ኣሜሪካ ምስ ተመልሰ ሕጂ ወይ ከዓ ስዊድን ምስ ከደ ኣይተድልየንን ኢኻ ዓርኪ ኣለኒ ኢለን ዝጠልሞም ብዙሓት ንፈልጥ ንሕና። ኣብቲ ድብጻሕ ምስ በጽሓ። ኣብቲ ድብጻሕ ምስ በጽሓ ንኽብለጻ ኢለን ዝኣትዋ ደቂ ኣንስትዮ ኣለዋ። ናይ ብሓቂ ይግበር ድዩ ከምዚ? ነውሪ ዶ ኣይኮነን? ቃል ኪዳን ሲ ሰማይን መሬትን ሲ ብደይ ዓንዲ እያ ጠው ኢላ ዘላ። ቃል ኪዳን ቀሊል ነገር ኣይኮነን። ከተታልል ንሰብ፣ ንሰብ ኣይኮንካን ተታልል፣ ንእግዚኣብሔር ኢኻ ተታልሎ ዘለኻ። እዞም ከምኡ ዝገብሩ ካብ ጓል ኣይኩን ካብ ወዲ ካብ ኩሉ እየ ዝብሎ ዘሎ። ቃል ኪዳን ቀሊል ኣይኮነን። እምነት ቀሊል ኣይኮነን። ቃል ኪዳን እንተ ደኣ ኣሲርካ ብሕጊ ኣምላኽ ትቐይድካ ማለት እዩ። ነዚ ዘይዝክራ ግን ኣለዋ። ብፍላይ ኣዋልድ እየ ክብል ደላ ኣነ። ኣነ ዝረኣኽዎ ኣብ ክልተ ቦታ ዝረኣኽዎ ይግበር ድዩ ከምኡ ኸ? ነውሪ ዶ ኣይኮነን እየ ድብል ኣነ። ቃል ኪዳን እምነት እዩ። ጽንዓት ናይ እግዚኣብሔር እዩ። ኣብኡ ክትጸንዕ ክትክእል ኣለካ። እንድሕሪ ምስኡ ዘይትቕጽል ኮንካ ስለምንታይ ዝምድና ትገብር ምስኡ ክብል ደላ ኣነ። ስለምንታይ? ነውሪ እዩ። ሓደ ካብ ኣሜሪካ ተመኒዩካ መጺኡ ደልዩካ ሕራይ ኢልካዮስ ምስ ተመልሰ ሽዑሱ ኣይናተይን ዓርኪ ኣለኒ ይበሃል? ነውሪ ዶ ኣይኮነን እዚ? ኣይበሃልን። እግዚኣብሔር ዘይፈትዎ ሰብ ዘይፈትዎ ስራሕ እዩ እዚ። ናይ ብሓቂ ከምዚ ኣነ ብጭብጢ ኣብ ዝፈልጦ እየ ዝዛረብ ዘለኹ። ሳክት ኣይኮንኩን። ሰብ ኢሉ ዘይኮን ዝፈልጦ ባዕለይ ዝፈልጦ እየ ዝዛረብ ዘለኹ። ከምኡ ከግበር ድዩ? ነውሪ። ስለዚ ሰማይን መሬትን ብቃል ኪዳን እያ ኣሚነ ጠጠው ኢላ ዘላ። ቃል ኪዳን እምነት ከኣኒ ቀሊል ኣይኮነን። ኣነ ንውሉዳትና እየ ዝብሎም። ኣነ እንድሕር ሓደ ሰብ ሓንቲ ወይ ወዲ ተባዕታይ ወዲ ጓል፣ ጓል ኣንስተይቲ ወዲ ተባዕታይ ቃል ኪዳን እንተ ደኣ ኣሲርካ ንሰብ ዘይደልካ ንኣምላክ ክትኣምን ክትክእል ኣለካ። ኣብዚ ኣሚንካ ቃል ኪዳን መስሪትካ ምስኡ ክትጓዓዝ ኣለካ። እንተዘየለ ግና ድሌታትካ ገይሩ ምስ ከደ ጥልመት ምርኣይ ሕማቕ እዩ። ኣይቀንዓካን ንዓኻ፣ ኣይቀንዓን ንዓኻ እውን። ከምዚ እውን ንሪኣ ኣነ። ከምዚ ዝፈልጦ ነገር ኣሎ እሞ፣ ካብ ከምዚ ተቆጠባ ክብል ደሊ ደቅና፣ ጌጋ እዩ ክብለን ደሊ ኣነ። ካብቲ ናትኩም ጉዕዞ ፍቕሪ ምርኩስ ጌርካ። እወ፣ ኣነ ናይ ብሓቂ ከምኡ ክብል ደሊ ኣነ። ቃል ኪዳን ቀሊል ኣይኮነን። ብቃል ኪዳን ጽንዓ ሰብን እዝግን ዝፈትዎ። ኣነ እዚ ክብል ደሊ ሓደ። ኣነ 50 ዓመት እዛ ሰበይተይ ሲ 7 8 ዓመት እያ። ኣነ በረኻ ኣለኹ ድየ ኣይትፈልጥን፣ ተጸቢያኒ። እቲ ድመጸ ክመጽእ ኢላ ትጽበየኒ ነይራ። ግን መዓልቲ ስለ ዘይተወደአ ኣትየ፣ ኣነ ከዓኒ ኣብ ቃል ኪዳና ጸኒሓ፣ ተራኺብና፣ ወሊድና፣ ደቅና ኢና፣ ደቂ ደቅና ንርኢ ኣለና። ኣምላኽሲ ዝገብሮ ብዙሕ ነገር እዩ እሞኒ። ስለዚ ሕጂ ከዓኒ፣ ኣነ እቶም ገለ ገለ ሰባት ኩሉ ማለተይ ዘይኮንኩስ ገለ ገለ ካብዚኢታት ጌጋታት ክድሕኑ ክኽእሉ ኣለዎም፣ ክጥንቀቑ ኣለዎም። ቃል ኪዳን ኣጽኒዖም ክኸዱ ኣለዎም። ኩሉ ነገር ክብል ይደሊ ኣነ ኣብ ቃል ኪዳን ምጽናዕ። እንተ ደኣ ጸኒዕካ ከኣ ንደቅኻ ልክዕ ደቅኻ ደቂ ደቅኻ ከማኻ እዮም ዝኾኑ። ኣብ ቃል ኪዳን ምጽናዕ፣ ጸኒዕካ ምኻድ እብል ኣነ። ካብዚ ንቆጠብ እየ ድብል ኣነ። ብሓፈሻ ሲ ካብዚ ይቆጠቡ፣ ንጹሃት ኮይና ንኺድ። ኣብ ቃል ኪዳን ንጽናዕ። ኣብ ቃል ኪዳን ጸኒዕና እምነትና ሓደ ምስ ሓደ ይኹን እየ ድብል ኣነ። ብፍላይ ቃል ኪዳን ኣነ እዚኣ እየ ክላበዎ ዝደሊ ኣነ። ኣብ ኩሉ ዘሎ፣ ኣብ ወዲ ተባዕታይ ይብል፣ ኣብ ብክልቲኡ ማዕረ እዩ ዘሎ። ጽቡቕ ዝበረ። ኣዝዩ ደስ ዝብል ዕላል እዩ። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ካብ ገዛ ግን ጣቕዒት ነውሕድ ኣለና። ነዚ ጽቡቕ ኣገላልጻ ናይ ወዲ በርሀን ወይዘሮ ንግስትን። ወይዘሮ ንግስቲ ናባኺ ኣይክምለስን እየ፣ እዛ ሕቶ ብሓፈሻ ዳርጋ ትምለስ ነጥቢ እያ። ዝኸበርኩም ተኸታተልትና፣ ከምቲ ዝተጠቕሰ ግን ዓንተወይ፣ ንሕናስ ሎሚ በዓለ ልደት እዩ እሞ፣ ቅንያት ጥምቀት እዩ፣ ከምኡ ድማ ብሓፈሻ ሓድሽ ዓመት፣ ቅንያት ሓድሽ ዓመት 2025 እዩ እሞ፣ ወዲ በርሀስ ኣብቲ ዝሓለፈ ተኸታታሊ ኣርባዕተ ክፋላት ናባኻትኩም ከነብሎ ቀኒና ኢና እሞ፣ ድሕሪኡስ ናይ ሻሂ መደብ ጌርና እውን ኣየዕለልናን እሞ፣ ብሓፈሻ ካብ ንበይኑ ጸዊዕና ንዕልሎስ፣ ኣብታ ስድራ ቤት ተሓዊስና ኣብቲ በዓል ምስኦም ቁሩብ ዘይነዕልል ኢልና ኢና፣ ስለቲ በዓል ኢልና ጥራይ ኢና ምስኦም ሎሚ ተሓዊስና እምበር፣ ናብቲ ዝቕጽል ሕቶታትና ክንሰግር፣ ደጊምና ደጋጊምና ግን ርሑስ በዓል ልደት እንዳበልና ኢና ተኸታተልትና። ወዲ በርሀ ሕጂ እውን ናባኻ ክምለስ። ድሕሪ እቲ ኩሉ ጉዕዞ ቃልሲ፣ እቲ ቃልሲ ከይድካ፣ ሎሚ ምልስ ኢልካ እናክትዝክሮ፣ ከምዚ ዓይነት ውሉዳት ክፈርን ክጸግን እኽእል እየ ኢልካ እምንቶ ወይ ሓሳብ ነይርካ ዶ? ሎሚ ምልስ ኢልካ እናክትዝክሮ ነቲ ብግዜ ቃልሲ ዝነበርካሉ ህሞት፣ ኣብቲ ጽንኩርን ናይ ተኹስን ናይ ወረ ኲናትን ህሞት ዝነበርካሉ፣ ተሳኢልካ ፈልጥ ዶ? ከምዚ ዓይነት ብስድራ ቤት ማሚእኳ፣ ክንድዚኦም ዓይነት ውሉዳት ማሚእኳ፣ ብከምዚ ዓይነት ነዊሕ ጉዕዞ ፍቕሪ ተጓዒዝካ፣ መበል 50 ዓመት ጽምብል ጉዕዞ ፍቕርኹም ከተስተማቕሩ ይረኣየካ ዶ ነይሩ ብዝኽሪ እዚታት? ከመይ ትዝክሮ ሎሚ ምልስ ኢልካ? ፍጹም ኣይረኣየንን። ፍጹም ኣይረኣየንን። ኣነ ኣብ ጎነይ ምሳይ ስለ ድስዎ፣ ሕጂ ሲ ምሽ መዓልታት፣ ሕጂ ሲ ድሕሪ ሰዓት ናተይ እያ ዝብል ነይረ ኣነ። ኣነ ሲ ኣብ ዓለም ሃልየ ወሊደ ከም ዝውቁ ናብራ ክገበዝ ዝብል ኣብ ሓንጎለይ የለን። ኣይሓስቦን። ከመይ ገይረ ክመጽእ? ኣብ ቃልሲ ክስዋእ ሓሊፉ ኣሎ ሎሚ። ከል ኣነ ጽባሕ ንጎ ናባይ ብሰዓታት ናይ መዓልታት ዘይኮነስ ጽባሕ ሕጂ ድሕሪ ሰዓት ናባይ እየ ዝብል ኣነ። እዚ ጥራይ እየ ዝጽበ ነይረ። እዚ ምዉቕ ሓዳር ጌርካ ከምዚ ኢልካ ውሉዳት ምርኣይ ኣብ ሓንጎለይ መጺኡ እኳ ኣይፈልጥን። ፍጹም ኣጋጣሚ ኮይኑ እዩ ሕጂ መጺኡ ዘሎ። እምበር ኣነ ፍጹም ኣብ ግዜ ቃልሲ ከለኹ ኣነ እዚ ኣይጽበየን እየ፣ ይመጽእ ኣይብለን እየ ነይረ ኣነ። መኣስ ስዋእ ሎሚ ዶ ጽባሕ እዚ ጥራይ ነይሩ እቲ ናተይ ዕላማን ሕልምን። እቲ ዕላማይ እሱ እዩ ነይሩ። ከምኡ እዩ ከኣ እንታይ ሕጂ እኳ ተጋደልቲ እኳ ንጣር ንጣር እዮም ወፂኦም እምበር ኣበይ ኣለዉ? 60,000 ስውኣት እኳ እዮም ሰዊኦም ኣብ ኤርትራ። ናይ ቅድሚ ናጽነት። ኣብ ናጽነት። ልዕሊ 65 ኣብ ሃገራዊ ልኡላውነት ምድሓን ክንደይ ድዩ? እንታይ ስጋ 80,000፣ 100 ከማን በጽሑ ኤርትራዊ ክነረካ። ፈጺመ ኣነ ወሊደ ምዉቕ ናብራ ክምስርት እየ ዝብል ሓሳብ ኣብ ሓንጎለይ ኣይነበረን። መኣስ እየ ሎሚ ድየ ጽባሕ ክስዋእ እሳ ጥራይ እያ ነይራ ናተይ። በቃ። ግን መዓልቲ ስለ ዘይተወደአ ኣይተሰዋእኩን ኣነ። ኣይጽበየን ነይረ ኣነ። ከም ዝመጽእ ኢለ ኣይጸበኹን። እዚ ከም ኣጋጣሚ እየ ዝብሎ ኣነ እዚ ዘለኹ እዋን ወይ ህሞት ሕጂ እዚ ከም ኣጋጣሚ እየ ዝብሎ እምበር ኣነ ዝጽበዮ ዝነበርኩ ኣይኮነን። ዝምነዮን ዝጽበዮን ዝነበርኩን ኣይኮነን። ኣይኮነን። ከምኡ እዩ። ኣይጽበየን እየ፣ ኣይምነየን እየ ነይረ። ኣነሲ ትምኒተይ ኣይኮነን፣ ኣይሓስቦን እየ እምበር፣ ሎሚ ድየ ጽባሕ ክስዋእ እየ ዝብል ነይረ ኣነ። ምሳይ እንድዮም፣ ብጾተይ እንድዮም፣ ካባይ እንድዮም ዝፍለዩ ዘለዉ። ምሽ ተጋደልቲ ገባርሲ ካብ ጎናይ እኳ እዩ፣ ኣብቲ ትማሊ ኣሪኦኩም እንድየ ዓዶም ዞማሲ፣ ከምዚ ኢልና ተሰሪዕና እናኸድና ከለናሲ፣ ምሳይ እኳ እዩ። ሰሪዖም ምሳይ እናኸዱ ከለዉ፣ ነፋሪት በጥ ኢላ መጺኣ፣ ርስርስ ፈክረስ። ብትን ነዚ ወዲ። በቃ። እወ፣ ካልኣይ፣ ወዲ በረ፣ ወዲ በረ። ምስ ነፋሪት ሃሪማ፣ ተላእኾ፣ እዚኣቱ ዝሕዝሕ ኢላ ወፅያ። ነጊረኩም እየ፣ ወዲ ዓዲ ቀይሕ እዩ። ኣነ እኳ ይፈልጦ ነይረ፣ ወዲ ቀሺ ተክለሃይማኖት ኢሎም ትማሊ ነጊሮምና። ኣነ ባዕለይ እቲ ቆልዓ እዛ ነፀላይ ፈቲሐ፣ ኣብዛ ዝባኖም ቢሮ ኪድ ንገሮም ክፍሊ ህዝቢ ኣለዎ ተመለስ ኢሉ እያ። ምሽ ተጋዳላይ ገባር። ህዝቢ ኤርትራ ሲ ተጋዳላይ ጥራይ ኣይኮነ ስዋእ ነይሩ ኣብ ዓውዲ ኲናት ገባር። ወዲ ዓዲ ቀይሕ ክትብሎ ዓዲ ቀይሕ ሰሓርቲ። ዓዲ ቀይሕ ሰሓርቲ፣ እወ፣ ወዲ ዓዲ ቀይሕ ሰሓርቲ። ቅድሚ 47 ዓመት። ስለዚ ሲ ከምዚ እዩ ነይሩ። እቲ መስዋእቲ ሲ መዓልታዊ ስለ ዝኾነ ሲ ዋላ ሓንቲ መን እዩ ክነብር ዝብል ሰብሲ ኣይነበረን። ብፍላይ ተጋዳላይ ሲ ክነብር እየ ናጽነት ክርኢ ዝብል ኣይነበረን። ክስዋእ ጥራይ እየ ዝብል ነይሩ። ንህዝቢ ኤርትራ ክሓልፍ እየ ጥራይ ዝብል ነይሩ። ሕጂስ ኣይጽበየን ነይረ። እዚ ህሞት እዚ ዝመጽእ ኢለስ ኣይጽበየን ነይረ። ከም ኣጋጣሚ መጺኡ ናይ ኣምላኽ ፍቓድ ኮይኑ መጺኡ ንሪኦ ኣለና ማለት። ሕጂ ወሊደ ናጽነት ርኤ ወሊደ ምሳኻትኩም ምርኣይ በቒዕና ኣብ ቃለ ሕቶ ኣብ ሕቶን መልስን ከማን ንራኸብ ኣለና ምሳኻትኩም ንገልጽ ኣለና። ዕድመ ሂብናስ ናጽነት ርኢናስ ርኤስ እገልጽ ኣለኹ ከማን እምበልስ ኣይጽበየን ነይረ። ጽቡቕ ወዲ በርሀ። ወይዘሮ ንግስቲ ኸ ኣብታ ነጥቢ፣ ከምቲ ኩሉ ህዝቢ ኤርትራ ናጽነት ኮይኑ ብዓዲ ብግዳም ተኣኻኺቡ፣ ኩሉ ሰናይ ርእዩ ማለት እዩ። ድሕሪ ናይ ነዊሕ ሃንቀውታ ዘመናት ብናጽነት ተጋሂዱ ማለት እዩ። ናባኹም ምስ እንምለስ ድማ ድሕርቲ ኩሉ ምፍልላይ ተራኺብኩም፣ ናጽነት እውን ኮይኑ፣ ከምዚ ኢልኩም ከቢድኩም፣ ዘሚትኩም ወሊድኩም ክትርእዮ ከለኺ ነዚ ሙቐት እዚ፣ ሓረግ፣ ሰንሰለታዊ ሓረግ እውን ውሉድ ናብ ውሉድ ክትርእዮ ከለኺ ስስትራ ዝስምዓካ ሓጎሳት ብኸመይ ትገልጽሎም ንተኸታተልትና? ኣብዚ ኣብ ውላድን ኣብ መርዓን ኣብ ደቅና ርኢናስ ደቂ ደቅና ንርኢ ኣለና። እዚ ኸኣ ሓይሊ ናይ እግዚኣብሄር እምበር ሓይልና ኣይኮነን። ነመስግኖ ንኣምላኽ ዕድመን ጥዕናን ጸጋ ካብቶም ኩሎም ምስኡ ብየማኑ ብጸጋሙ ነበሩ መዓብይቱን ኣዕሩኽቱን ብጾቱን ተሪፉ ኣብዚ ክበጽሕ ኣይተጸበናዮን፣ ግን ኩሉ ፍቓድ ናይ እግዚኣብሄር ኮይኑ ኣብዚ ኣለና ማለት እዩ። ከምዚ ትርእይዎ በጺሕና። ስለዚ ዓድና ለምለምን ሰላምን ኮይንና ክቕጽለልና ከምቲ ጽቡቕ ዘለናዮ ንምሉእ ህዝቢ ኤርትራ ምክልኻሉ፣ ሓይልታት ምክልኻሉ ጅግና ሓላው ሃገር ሰላም ኮይኑ ኣብ ጽቡቕ መነባብሮ መነባብሮኡ ክመርሕ ደገ ዘለውን ዓዱ ክኣቱ ተኣኻኺብና ክንከይድ ምንየተይ ይመስል። ዝኸበርኩም ተኸታተልትና፣ ስድራ ቤት እንዳ ኣቶ በርሀ፣ ከምቲ ወዲ በርሀ ብኣካሉ ንናጽነት ዝተጋደለላ፣ ወይዘሮ ንግስቲ እውን ብዓዲ ኮይና ንናጽነት ሃንቀው ዝበለትሉ፣ ናጽነት ጋህዲ ምስ ኮነ፣ ሃንቀውታ ዘመናት ምስ ተጓህደ፣ ነታ ዝምነይዋ፣ ነታ ዝብህግዋ ናጽነት ዓንዲሮምላ፣ ተሓጒሶምላ ጥራይ ስቕ ኣይበሉን። ኣብ ውሉዶም እውን ናጽነት እትበሃል ውልድቲ ሰይሞም እዮም። ሕጂ እውን ኣብ ማእኸልና ትርከብ ኣላ። ጽንሕ ኢልና ብዛዕባኣ እውን ገለ ከነዕልል እንዲና ምስኣ ማለት እዩ። ሕጂ ግን እታ ሕቶ ናብ ወዲ በርሀ ክመልሳ። ወዲ በርሀ፣ ናጽነት ከምቲ ኣፍቂርካ ዝተጋደልካላ፣ ኣብ ውሉድካ እውን ናጽነት ትብል ጓል ኣላትካ ኣውጺእካ ምሽ? ምሳና እውን ኣላ ብኣካል እሞ፣ እስከ ወእቲኻ ቁሩብ ከተዕልለና። ኣነ ሲ እንታይ ይመስለካ ኢና ትንቢት ነይሩኒ ኣነ። ቃልሲ ኤርትራ ሲ ሕጂ እንታይ ክብል ደላ ኣነ፣ መጀመርያ ተጋድሎ ሓርነት ጀብሃ ዝበሃል እዩ ነይሩ። እዋ። ደሓር ከኣኒ ቁሩብ ናይ ስነ ሓሳብ ፍልልይ ስለ ዝተረኽበ ኣብ 1969 ኣብዚ ናይ ኣዶሃ ጉባኤ ምስ ተገብረ ሕጂ ደይ ምስማዕ ምስ ተረኽበ ህዝባዊ ሓይልታት ሽዑ እያ ትውለድ ማለት እዩ። ምፍላይ ህዝባዊ ሓይልታት። ምፍላይ ህዝባዊ ሓይልታት 1970። 1970 ሕጂ ገሊኦም ብደንከል፣ ገሊኦም ካብ ዓላ፣ ቀዳማይ ወገን፣ ካልኣይ ወገን ተባሂሎም እዚኦም እዮም ተፈልዮም። ሕጂ እቲ ቃልሲ ኩሉ እቲ ዋላ ተጋድሎ ሓርነት ንበሎ፣ ህዝባዊ ሓይልታት ንበሎ፣ እቲ ምእንቲ ናጽነት ቃልሲ ኤርትራ ናጽነት ምውጻእ እዩ። ናይ ስነ ሓሳብ ናይ ፖለቲካ ፍልልይ ሃለወና እምበር ምእንቲ ናጽነት እዩ ወፂኡ። ምእንቲ ናጽነት እዩ ከዓ ህይወት ዘሕልፍ ነይሩ። ናይ ብሓቂ። ሕጂ ብዙሕ ቃልስታት እዩ ዝካየድ ነይሩ። ኣብ ሓደ ንምምጻእ፣ እተን ክልተ ውድባት ኣብ ሓደ ንምምጻእ ብዙሕ ዝካየድ ነይሩ። ሕጂ ንኣብነት ናብ ስሙር ግንባር ገጽና ስምረት ዝበሃል ናይ ሓባር ጌርና እውን ኩናታት ብሓባር ኬና ስምረት ዝብል ጌርና በዓል ባሎንቲ ኩናታት ኣካይድና ኢና። ሕጂ ስምረት ጌርካ ናብ ስሙር ግንባር ንምምጻእ፣ ኣብ ሓደ ንምምጻእ ትምኒታት ነይሩ እዩ። ሕጂ ሽም ደቀይ ኣነ ኣብ ከምኡ ተመርኪሰ እየ ደውፅእ። ናፅነት ጓለይ ከዓኒ ኣብ ናፅነት እያ ተወሊዳ። ማለት ጥምቀታ ሲ ናፅነት ዓርቢ ትመፅእ፣ እሳ ሰንበት ተጠሚቓ። ሰንበት ተጠሚቓ፣ ናፅነት ዓርቢ መፅእ። ኣነ ሕጂ እቲ ህሉው ኩነታት ናይ ኤርትራ ኣበይ ገፁ ይኸይድ ኣሎ እሪኦ ስለ ዝነበርኩ፣ ናፅነት ካብ ተጠራጢረ ኣይፈልጥን እየ። ተጠራጢረ ተማቲአ ኣይፈልጥን እየ። ናፅነት ኣይመፅእን ኢለ ፍፁም ኣብ ሓንጎለይ ኣትዩ። ናፅነት ከም ዝመፅእ 100 ካብ 100 እየ ዝኣምን ነይረ ኣነ። እቲ ሲናርዮ ናይ ጉዕዞ ናፅነት ተንብቦ ነይርካ፣ ዘለኻ ተንብቦ ነይረ፣ ይረኣየኒ ነይሩ። ኣብዚ ተመርኪሰ ከዓ ነዛ ጓለይ እዚኣ ከዓ ናፅነት ኢለያ። ሰንበት ተጠሚቓ ንዓርቢ ከዓ ናፅነት መፅያ። ሕጂ ካብ ሳክት ኣይኮነ ናፅነት ኢለያ። ብልክዕ እቲ ኩነታት ስለ ዘንብቦ ዝነበርኩ ናፅነት ደልኳ፣ ናፅነት ኤርትራ ክመፅእ ምዃኑ ስለ ዝፈልጥ እየ። ብኡ ከዓ ናፅነት ኢለያ እዛ ጓለይ። ኣዝዩ ደስ ዝብል ዕልልታ ተኸታተልትና፣ ጣቕዒት ካብ ገዛ። ብምኽንያት በዓል ልደት ኣብ ስድራ ቤት እንዳ ኣቶ ኣብርሃም በርሀ መፂና ናይ ነካይዶ ዘለና ዕላል ኢኹም ትከታተልዎ ዘለኹም። እቲ ዕላል እውን ናይ እንካሃባ ጥራሕ ከይከውን ምስ ኣቶ ኣብርሃም በርሀ ወዲ በርሀን ወይዘሮ ንግስትን ኣብ መንጎ በዞም ኣብዚ ዘለዉ ኣባላት እዛ ስድራ እውን ኣብ መንጎ ከነብሎ ኢና። ብየማናይ ሳሚ ኣሎ፣ ውሉዳት ናይዛ ገዛ ማለት እዩ። ኪንኡ ዘላ ናይ ገዛ መፀውዒ ንያት እያ። ኣብቲ ቤት ትምህርቲ ማለት እዩ። መምህር እያ ሊንዳ። በዚ ዘሎ ዮናታን። ዮናታን፣ በዓል ቤታ በየነ፣ ናፅነት፣ ዮናታን በየነ። ጓል ኣቶ ኣብርሃም በርሀ ማለት እዩ። ናፅነት ከዓ ከምዚ ወዲ በርሀ ገልፃ ፀንሐ ፊት ንፊትና ዘላ እያ። ዮናታን በዓል ቤታ እዩ ከም ዝጠቐስና እያ። ሕጂ ካብዛ ስድራ ቁሩብ ዕላል ዕርፍ ኣቢልና ተኸታተልትና ናብዞም ፊትና ዘለዉ ናፅነትን በዓል ቤታ ዮናታንን ከነብል ኢና። ኣቐድም ኣቢሉ ተኸታተልትና ወዲ በርሀስ፣ መሰረት ሌላና ናብ ሓዳርን መርዓን ዘብፅሓናስ ካብ ስድራ ቤት እዩ ዝብገስ፣ ብመንገዲ ስድራ ቤት እዩ ኢልና እሞ፣ ሕጂ እንታይ ደልየ ዘለኹ ናብ ዮናታንን ጓል ኣቶ ኣብርሃም በርሀ ናፅነትን መፅየ ድማ፣ እስኹም ከ መሰረት ናብዚ ሕጂ ብፂሕኩም ዘሎ መርዓን ናብ ውሉዳትን ምብፃሕ ሲ መሰረት ሌላኹም ኣብ ምንታይ እዩ? ካብ ስድራ ቤት ድዩ ዋላስ እታ ኣጋጣሚታት ክትገልፁልና ኢና ክንብሎም ተኸታተልትና ናብ ዮናታንን ናፅነትን ከነብለኩም። ዓመት ይግበረልና። መጀመርያ ርሑስ ኣውደ ዓመት። ፅቡቅ። ኩልና። መጀመርያ ኣነ ናፃ ኣብዚ ብሓንሳብ ኢና፣ ደገዛውቲ ኢና። ደገዛውቲ ኢኹም። ደገዛውቲ ኢና። ንእሽተይ ያሳ ካባይ 9 ዓመት ዓብያ እየ። ኣነ ፅቡቅ ገይረ ፈልጣ እየ። ኣብ 22 ዙርያ ምስ ወረደት ከዓ ኣብ ሳዋ ከዓ ዲቤቲንግ ክትገብር ከላ ኣጋጣሚታት ሪኣ ነይረ፣ ክስእል ኸይድ ነይረ። ንስኻ እውን ኣባል ሳዋ ኢኻ? ኣባል ማዓስከር ሳዋ ስለ ዝነበርካ? ስለ ዝነበርኩ። ሕጂ ከምኡ እንዳለ ኣብ ግዜ ምስ መፃና ኣስመራ ከዓ ምስቲ ኣነ ዝብህጋ ዝነበርኩ ኣብዚ ደረጃ ዝበፂሕና። ትብህጋ ነርካ ግን ኣቐዲምካ። ኣተንቢህካ ኣላ ክትፈልጥ ዶ? እወ፣ እወ፣ እወ። ሕጂ ኣብቲ ንሕና ብፍቕሪ ኢና ተመርዒና። እዋ። ሕጂ ቁሩብ ትፈልጦ ኢኻ፣ ኮለል ኣለዎ። እቲ ኮለል ግን ሓሊፉ ተወዲኡ ኣብ መርዓን ኣብ ውላድን በፂሕና። እስከ ፅቡቅ ነጥቢ ኢኻ ኣምፂኻ ዮናታን። እቲ ኮለልሲ ማዕረ ክንደይ ብዙሕ ዶ ኣመላሊሳትካ ዋላ ብቐሊሉ ናብ ሕራይ ገፅካ ተፀጊዕካ? ኮለል ኣለዎ እንዳበልኩኻ? ብዙሕ ሸታሕታሕ? ኣሎ። ሓፂር ከይኸውን እምበር እቲ ኮለል። ኣይኮነን። ግን ናቱ መቐረት ኣለዎ። ናይ ብሓቂ። እዋ። ናቱ ርእሲ ዝኸኣለ ስታይ ኣሎ። ስምዒት ኣለዎ። እዋ። እቲ ኮለል ስኒ መጨረሻ ኣብ ከምዚ ደረጃ ክትበፅሕ ከለኻ ከዓ ብጣዕሚ ደስ ድብል እዩ። ኣብቲ ናይ ፈለማ እዋናት ምልክት ሂብካ ናይ ፍቕሪ፣ ናይ ኣይፋል ምልክት ገለ ምስ ሃበትካ፣ ንክኒዕኒዕ ማለት እንድዩ። ኤዳውካ ዝነፀግካሉ ሓሪቕካ እዋናት ነይሩ ዶ? ዮናታን ብዙሕ እዚ ገዛ ኣታውን ወፃኢን እየ ነይረ። ዳርጋ ወዲ ገዛ ኢኻ ነይርካ? ወዲ ገዛ እየ። በዓል ኤደን ሰናይት መማህርተይ እየን ነይረን። ግን ብዙሕ ምስ ኤዱ ፅቡቅ ክሳይ ነይርና። ርክብ ነይርና፣ ኣቱ ነይረ። ሕጂ ፍቓድ እግዚኣብሔር ኮይኑ ከዓ ናተይ ኮይና። ጣቕዒት። ተኸታተልቲ ኤርትርያ ሜድያ ኔትወርክ፣ ስድራ ቤታዊ ዕላል እዩ፣ ምዉቕ ዕላል እዩ ድማ ዘሎ። በረያ ኸውን ኢና ናብ ውሉዳቶም ሰጊርና ዘለና። ናብ በዓልቲ ቤቱ፣ ናይዛ ሕጂ በዓልቲ ቤቱ ኮይና ዘላ ድሕሪ ክንደይ ገልታዕታዕ ማለት ናይ ፍቕሪ ሕቶ፣ ናጽነት ከብለኩም፣ ወይዘሮ ናጽነት ክንሰግር። ናጽነት ከመይ ነይራ እታ ፍጻመ እስኪ ብወገንኪ? መጀመርታ እኮ ልክዕ ከምቲ ዮኒ ዝገለጾ እንድዩ። ንዮኒ ከምዚ ምስ በዓል ሰናይት ሓፍተይ፣ ኤረን ሓፍተይ ኣብዚ ገዛ ኣታዊ ወጻኢ ነይሩ፣ ሓቂ እዩ። ከምኣ እያ እታ ጉዕዞ ናይ ህይወት ናይ ፍቕርና እትጅምር ማለት እዩ። ሕጂ ከምኡ ኢላ ጀሚራ፣ ኣነ ብ ሳዋ፣ ንሱ ኸዓ ከምዛ ዝበላ ንዲቤት ንወዳደር፣ ፕረዘንቴሽን ንገብር፣ ንሱ ኸዓ ብስራሕ መፅእ ገለ ኣብኡ ሃሳስ ስእሊ ከምዚ ብዙሕ ኣይፈልጦን። ግን ኣብዚ ኸዓ ከም ዝበሎ ደቂ ገዛውቲና። ደሓር ምስ ኤደን ሓፍተይ ከዓ ዝያዳ ደቂ ትምህርቲ ነይሮም። ደሓር እቲ ናይ ፍቕሪ ሕቶ ምስ መፀ ናቱ ኢንተርናል ቢቲ ክትርኢ ግድነት እዩ። ከምኡ ርኢና ከዓኒ ኣብዚ ደረጃ እዚ በፂሕና ማለት እዩ። ነዞም ምጭዋት ቆልዑት ሃንፂና ኣለና ማለት እዩ። ብዙሕ ግን ኣመላሊስክዮ ከምቲ ፈለማ። እንዳፍቀርክዮ ስለምንታይ ኣመላሊስክዮ ናፃ? እዋይ፣ እንዳፍቀርኩ ኣመላሊስዮ ዘይኮነሲ እቲ ባህሪ ደቂ ኣንስትዮ ከይተርፍ ድዩ? ኖ፣ ኖ። ኣብዚ ሕጂ እኮ ሓቂ ዘረባ ከምዚ ብዙሕ ምሽ ናይ ደቂ ኣንስትዮ ባህሪ ደይኮነስ ኣብዚ ሰዓት እዚ ሲ ዝኾነት ጓል ኣንስተይቲስ መሰላ ክትዛረብ ጥጡሕ ባይታ ዘለዋ እያ። ኣነ ከዓ ሓቂ ዘረባ ከምዚ ምምካሕ ከይመስል እምበር ኣብ ገዛና ድሌትና ክንዛረብ መሰል ዘለና ብናፅነት ዝዓበና ኢና። ሕጂ ግን ንመሰለይ ኣነ ድሕር ኣይብልን እየ። ማለት ክትርኢ ኣለካ፣ እቲ ውሽጣዊ ፅባቐ ከይረኣኻስ ህሩግ ኢለ ስለ ዝደለየኒ ሕራይ ክትብል ኣይኮነን። እቲ ናቱ ፅባቐ ከዓ ዝያዳ ኮይኑ ስለ ዝረኣኽዎ ከዓኒ ንዓይሲ ዮናታን ኣዝዩ ብቑዕ ሰብ እኹል እዩ፣ ናፅነት ኾና ኢለ ብስድራ ቤታዊ ልክዕ ከምቲ ናይ ባህልን ወግዕን ናይ ሃገርና ማለት እዩ። ብኸምኡ ከዓኒ 2013፣ 2013 ጥቅምቲ ብግቡእ ተመርዒና ማለት እዩ። ተመርዒና ሕጂ ኸዓ ወለዲ ናይዞም ምጭዋት ቆልዑት ኮይንና ኣለና ኮይንኩም ትርከቡ። ማለት እዩ። ውሉዳትኩም እዮም እዞም ምሳኹም ዘለዉ ሕጂ። እዋ። ኣዝዩ ጽቡቕ ነገር እዩ ናጽነት። ኣብቲ ናይ መጀመርያ እዋን ኣቐዲምኪ እንታይ ክትብሊ ጸኒሕኪ? በቲ ዘለዎ ጽባቐ ድማ ደሓር ክሳይ ኮይነስ ኣብ ፍቕሪ በጺሕና ገለ ኢልኪ። እቲ ጽባቐ ክትብሊ ደጋዊ ጽባቐ ድዩ ዋላ ውሽጣዊ ጽባቐ ናይ ዮናታን ዓጂብኪ? ኣየናይ ጽባቐ እዩ ቅድም ዝጀመረ ማለት እዩ? ከእትወኪ ዝጀመረስ ደጋዊ ድዩ ጽባቐ ማለት እዩ? ውሽጣዊ ድዩ ደጋዊ? ደጋዊ ጽባቐ ነይሩ ተዝኸውን እኮ ሽዑ ንሽዑንሲ ወይ ከምዚ ብደጋዊ ጽባቐና ኣይፈርድን እንዴ። ብደጋዊ ጽባቐ ነይሩ ተዝኸውን ሽዑ ንሽዑ ዲሳይድ ምገበርኩ ነይረ ማለት እዩ። ኣነ ግን ውሽጣዊ ጽባቐኡ እዩ፣ እቲ ናቱ ጠባዩ፣ እቲ ኣካይድኡ፣ እቲ ናተይ ክራይቴርያ ዝነበረሲ ኩሉ ነገሩ ካብ መስተ ካብ ወልፍታት ነፃ ዝኾነ እሩም ሰብ፣ ስነ ምግባር ዘለዎ፣ እቲ ውሽጣዊ ጽባቐ እየ ኣነ ርእየ ተመርዕዮ። ኣብቲ መጀመርያ እዋን? እዋ፣ ኣብቲ መጀመርያ እቲ ውሽጣዊ ጽባቐ እዩ ንዓይ ንዮናታን ኣብሂግኒ። ቀልዓለም ከይመስል ከዓ እምበር ሃኒባለይ ይስማረን። ካብ ገዛ። ጽቡቕ ናጻ፣ ጽቡቕ ዕላል ኢኹም ትዕልና ዘለኹም፣ ብዘይ ሕብእብእ ማለት እዩ። ድሕሪ ምስ ተላለኹም፣ ናብ ሕራይ ገጽኩም ምስ ከድኩም ማለት እዩ፣ ተፋሊጥኩም፣ ተቐራሪብኩም ኣለኹም። እቲ ፍቕራዊ ጉዕዞ ክሳብ ክንደይ ግዜ ቀጺሉ? ዓመት ድዩ፣ 2 ዓመት ወይ ፍርቂ ዓመት ዲና? ክሳብ ክንደይ ቀጺሉ? ናብዚ ናብ መርዓ ክትበጽሑ ዘሎ ቅድመ ኩነት ማለት እዩ። ዋይ፣ ሓቂ ዘረባ እኮ ከምዚ ዝበልኩኻ እዩ። ዳርጋ ንሕና ናተይ ብፍላይ ናይ ገዛና ሕጂ ኣተዓባብያና ዋላ ናይ ዮኒ ይኹም እንድዩ። እቲ ዮኒ ንዓይ ዓርከይ ምስ ኮነሲ ኣብ ሓፂር ግዜ ስድራ ቤትና ዝፈልጡ ኣብ ገዛ ንኣቱ ነይሩ። ስድራ ቤተይ ብግቡእ ዝፈልጡ እዮም ነይሮም። ኣይደንጎናን፣ ካብ 6 ወርሕና ኢና ተሓፂና። ኣብ ሓፂር ኢኹም ኣብ ሓፂር ግዜ ኢና ናብ ቁም ነገር ከይድኩም። እዋ፣ ተሓፂና፣ ከዓ ድሕሪኡ ከዓኒ ኣብ ወርሒ ተመርዒና። ዓመት ከይመላና ኢና ተመርዒና። ምኽንያቱ እቲ እንድዒ ኣምላኽ ከዓ ምሻሎ ኣምላኽ ዝገበሮ እዩ ከዓኒ። ኣምላኽ እታ ዝመደባ መዓልቲ ስለ ዝኾነት ከዓኒ ብፍቓድ ኣምላኽ ኣብ ሓፂር ሰዓት ኢና ተመርዒና ሃኒባለይ። ተኸታተልትና፣ እዛ ብኸምዚ ዓይነት ሌላን ጉዕዞን ናይ ፍቕሪ ዝሓለፈት ስድራ ናይ ዮናታንን ናጽነትን ድሮ ከምዚኦም ፈርያ ንሪኣ ኣለና። ኣዝዩ ዘሐጉስ እዩ። ጣቕዒት። ኣብዚኣ እንታይ ሓንቲ ክውስኸላ? ኣነ ሲ ኖርማል ኣብዚ ምስ ተፋለጥና ልክዕ ኣነን ዮንን ኣዕሩኽ ምስ ኮንና፣ ዋላ ናተይ ፋሚሊ ጥራሕ ኣይኮነን ንሱ ዝፈልጦም፣ ኣነ ከማን ናቱ ፋሚሊ ይፈልጥ። እዋ፣ ከምዚ ስድራ ቤቱ በቃ ከምዚ፣ እዋ፣ ከምዚ ኣቐዲመ ጠቕስኮ ምስ ስድራ ቤቱ ተፋሊጥና፣ ስድራይ ስድራ ቤቶም በቃ ኩሉ ተፋሊጥና፣ ተላሊና ኢና። በርኩም ተኸታተልትና፣ ኣብዛ ናጽነት ዝጠቐሰታ ነጥቢ ወዲ በርሀ እውን ዝምላእ ኣላ ኣለኒ ንብል ኣሎ። ወዲ በርሀ ናባኻ። እወ፣ ገለ ገለ ኣብቲ ናትካ እውን ስግር ብለካ እንዲ ትሓልፎ እንዲኻ። እዋ። ካይትረስዖ ኢለ እምበር ምርሳዕካ ኣይምረስዓቶን። እዋ። ከም ወላዲ ከዓ ምልእ ከብለሉ ኢለ እየ። ጽቡቕ ገበርካ። እንታይ እዩ ሕጂ እቲ ሌላ ምስ መጸ፣ ሕጂ ኤደን ጓለይ መማህርታ ስለ ዝነበረ ዮናታን ከስምረላ ዝደሊ። ባባ ኢላሃኒ ንናጻ ሓብተይ ዝኸውን እዩ ዮናታን። ዘማትእ ነገር ኣይኮነን። ኣነ ብወገነይ ይቕበሎ እዩ 100 ካብ 100። ስለዚ ንናጻ ሓብተይ ዝኸውን እዩ፣ መጓዓዝታ ክኸውን ዝኽእል እዩ። ንዑ ሕራይ ክትብሎ ክትክእል ኣለዋ ብዝኾነ መገዲ ኢላሃኒ። ዋእ ሎሚ ዶ ኣሎ እሞ ብሓይሊ እቲ ሓሳብ ጽቡቕ እንዲ ኢለያ፣ ክትቅበሎ ኣለዋ ኢለያ። ክትቅበሎ እያ፣ ግን ከም ወላድኻ ንክትፈልጥ ኢለ እየ ዝነግረካ ዘለኹ ኢላሃኒ። ዋይ ጽቡቕ እዛ ጓለይ ኢለ። ኣነ ኸዓ ሓቲተ ኸዓ እፈልጥ። እቶም ስድራ ቤት ብጣዕሚ ወራዙት፣ ለባማት፣ ጥዑማት። እቶም ገዛ ትሪእዎም ኢኹም፣ ብጽቡቕ መዓልቲ እቲ ገዛ ክነረካ ነው። እኽሊ ዝተበልዕካ ይነጉድ፣ ጎድኣካ እኳ እዩ። ብጣዕሚ ጥዑያት ስድራ ቤት እዮም እቶም ገዛ። ብጣዕሚ ፍርሃተ እግዚኣብሄር ዘለዎም፣ ፈሪሆም ዝኸዱ። ወለዶም፣ ዋላ ኣሕዋቶም፣ ወለዶም ሕጂ የለውን። ኣብዚ ቀረባ ኣዲኦም ከይዳ፣ ኣቦኦም ከዓ ሓያል ገይሩ። ብዝኾነ ፍርሃተ እግዚኣብሄር ዘለዎም እዮም፣ ተዓባቢኦም። ዋላ እዘን ኣሕዋቶም ሕጂ ክነግረካሲ፣ በቃ ስርንቕ ኢሎም ኣይዛረቡን እዮም፣ ደፊሮም ኣይዛረቡን እዮም። ኩሉ ሻዕ ብዓቐን ፈሪሆም እዮም ዝዛረቡ። ስለዚ ኣነ ኣብዚ ተመርኲሰ ስለ ዝፈለጥኩ፣ እቲ መበቆል ታሪኾም ስለ ዝፈለጥኩ፣ ንጓለይ ኣነ ባዕላ ትብሎ እዩ። ናጽነት ጓለይ ኢለያ። እዞም ስድራ እዚኣቶም ወራዙት ስድራ እዮም፣ ለባማት እዮም። ኤደን ሓብትኻ ንዘይከውን ኣይትበክን እያ። ሰምዒ ዶ ኣለኺ? እዚ ቆልዓ እዚ መማህርታ እያ ትፈልጣ ጽቡቅ ጌራ፣ ካብዚ ከይትወጺ። እዛ ጓለይ፣ ሕራይ በልኒ። ሕራይ ተዘይልክኒ ኣይሕጎስን ኣነ ኢለያ። እቲ ክምልኦ ደልየ ዘለኹ ኣነ። ጽቡቅ ነጥቢ። ስለዚ ዊን ኣነ ዊን ኣብዚ ሲ ንጓለይ ዊን የእሚነያ እየ ክብል ዝደሊ፣ እሳ ትብሎ እንድዒ እምበሪ። ስለዚ ረእዮ ኻ ተዓዘብዮ። ኣነ ዝበልኩ ጽባሕ ንግሆ ከይትኸስኒ ካ ረእዮ ተዓዘብዮ። ሓብትኺ ኸዓ ዘይኮነ ክተምጽኣልኪ ትኽእል ክትሓስቢ ናጽ ኤደን ጓለይ። መማህርታ እኮ እዩ፣ ባህሪኡ ትፈልጦ እኮ። እቲ ገዛ ትፈልጦ እያ እታ ጓለይ። ስለምንታይ? ምስኡ ክትጓዓዝ እያ። ካልእ ነገር የማን ጸጋም ኣይትበል፣ ካልእ ኣይጠምት እዛ ጓለይ። ሕራይ ጥራይ በለኒ፣ ኣነ ኸዓ ክምርቐኪ ተደኣ ኮይኑ። ኣብዛ ቅድሚ ዓይነይ ሻሕሻሕ ክትብል እየ ዝደሊ ኢለያ። እቲ ዝበልካዮ እውን ኮይኑ። ሕራይ ኢላሃኒ፣ እቲ ዝበልኩ ትምኒተይ ከዓ ኮይኑለይ ከዓ ናሃልኩም ሻሕሻሕ ኢላ። ናይ ብሓቂ። ነዚኣ እየ ክምልእ ደልየ ሕጂ፣ ሰዳ ንዓ ኣዘራርባ። ሕራይ። ከይትሰግራ ኢለያ ኣነ እዚኣ ሕጂ። ዓመት ይግበረልና። ከዕልሉና ጸኒሖም እሞ፣ ናብ ናጽነት ክመልሰኩም ተኸታተልትና። ናጽነት፣ ኣብ ርእሲ እቲ ዝገለጽኩሞ፣ ድሕሪ ሌላ ናብ ፍቕርን ሓዳርን በጺሕኩም፣ ብኸምዚ ዓይነት ውሉዳት እውን ተኸቢብኩም ንርእየኩም ኣለና እሞ፣ ድሮ ነቲ ናይ ውላድን ምኽባድን በጺሕኩሞ ኣለኹም። ንስኹም ግን ከም ሰብ ሓዳር መጠን ካብዛ ኣብነታዊ ስድራ እንዳ ኣቦይ ኣቶ ኣብርሃም በርሀ ከም ውሉድ ስድራ ቤትኩም መጠን ካብኦም ካብዚ ፍቕሪ እዚ፣ ካብዚ ን50 ዓመታት ዝቐጸለ ነቕ ዘይብል ፍቕሪ እንታይ ትመሃሩ ንስኹም? እቲ ታሪክ ከ ናይ ኣቶ ኣብርሃም በርሀ ከመይ ትመሃርሉ ጸኒሕኩም? ከመይ ክትፈልጥዎ ጸኒሕኩም? ንሶም ከ ከመይ የፍልጡኹም ጸኒሖም? እስከ ኣብዚ ኣስፊሕ ቢልካ ክትዕልልና። እዋ፣ ንሕና ሲ ከልክዕ ከምዚ ክትገልጾ ዝጸናሕካ፣ ካብዚኣ ገዛና ሲ ብዙሕ ነገር ኢና ተማሂርና ወጺና። ሕጂ ኣነ እንታይ ኢለ እየ ዝገልጾ፣ ወላዲ ሲ ውሉድ ነቲ ቆልዓ ክትሪኦ ከለኻ ሲ ወላዲ ናይቲ ውላዱ ነጸብራቕ እዩ። እዚኣ እያ ንዓይ ትርድኣኒ። ምኽንያቱ ኣብርሃም በርሀ ንግስቲ ፍስሃየንስ እንታይ እዮም ኣፍርዮም ናጽነት? ናጽነት ከ እንታይ ክትመስል ተሪኢኻያ ሲ ነብርሃምን ንንግስትን። ሕጂ እቲ ፍቕሪ፣ እቲ ናይ ሃገር፣ እቲ ትምህርቲ፣ እቲ ጠባያት ውጽኢት ናይ ክልቲኦም እየ ማለት እዩ ኣነ። ሕጂ ሓቂ ዘረባ፣ ስድራና ብዝግባእ ልክዕ ከምታ እሱ ዝበላ፣ ኣነ ካብ ዝዓበየ ኣሕዋትና ክሳብ እታ ዝነኣሰ ማለት እዩ፣ ሰኑ ሓፍተይ፣ ሳሚ ሓወይ፣ ሊንዳ ሓፍተይ፣ ከምኣት ከይተባሃልና ሓወይ ወይ ሓፍተይ ዘይብላ ጻውዒት ከማን የላን ኣብ ገዛና። ኣብ ገዛና ከምዚ ዝበልዎ ቀሊል፣ እቲ ፍቕሪ ሲ ቀሊል ኣይኮነን። ወላዲኻ፣ ኣነ ደቀይ ጸጋ ዋላ ይሃሉ ፍቕሪ እምበር ገንዘብ ከውርሰኩም ኣይደልን እየ እዩ ዝብለና ባባ ዋላ ማማ። ናይ ሓቂ ከዓኒ ኣደ ኸዓ ዓቢ ተራ ደለዋ። ኣዴኻ ጽንዕቲ እንተኾይና፣ ቀሊል ዋጋ ኣይኮነን። ቃል ኪዳንስ ብምንታይ ጠጠው ኢሉ ከምታ ዝበለታ መጀመርታ ማለት እዩ። ፍቕሪ፣ ስነ ስርዓት፣ ስነ ምግባር፣ ኩሉ ናይ ሃገር ፍቕሪ። ኩላትና እንታይ እዩ ሃገርና፣ እንታይ እያ ሃገርና፣ እንታይ ትመስል፣ ገዛና እንታይ ትመስል፣ ኩሉ ነገራት ብዝግባእ ሓቂ ዘረባ ወለድና ኣፍሊጦምና እዮም። ሕጂ በዛ ምኽንያት ናይ ባባ መጺኹማ ዘለኹም ከኣኒ ንዓና ሓቂ ዘረባ ቀሊል ክሳይ ቀሊል ሓበን ኣይኮነን ዝስምዓና። ብጣዕሚ ብዙሕ ሓበን ይስምዓና፣ ብዙሕ ፍናን እዩ ዝስምዓና። ምኽንያቱ ጅግናሲ ኣቦኻ ጅግና እዩ ክትበሃል ከለኻ ዝስምዓካ ስምዒትሲ ቀሊል ኣይኮነን። ካብ ከምዚኦም ዓይነት ስድራ ቤት ምውላድና ከዓ ንሕና ሕቡናት ኢና። ደቅና ከምኡ ኢልና ክነመሓላልፍ ከለና ንሕጎስ። ኩሉ ሓቂ ዘረባ ኤርትራዊ ብምሉኡ ወዲ ጅግና እዩ። እዛ ሃገር ጅግናታት ወሊዳ እያ። ስቲል ክሳዕ ሕጂ ይወራረስ ምዃኑ ከዓ ሰብኣየይ ንህለ ከምኡ እዩ። ኣብ ሓይልታት ምክልኻል እዩ ዘሎ። ሓወይ ንህለ፣ ሳሙኤል ሓወይ ከዓ ንህለ። ምድሪ ምሻሎ ንሶም ከም ድሌቶም ደቅና ክቆሙሲ መን ጠጠው ምስ በለ እዩ፣ መን ዘትሓዞም። ራዛ ናይ ኣቦ ሓዛ ናይ ሓቂ ኣነ ብስድራ ቤተይ ኣዝየ ሕጉስቲ እየ። ጽቡቕ። እዚኣ ክብል ድልዲ። ብዝኾነ ከም ፍቑራት ከም ሰብ ሓዳር ነዊሕ ሒዝናኩም ኣለና። ንዓኹም እውን ዮናታንን ናጽነትን ግን ኣብ ኣጋ መወዳእታ ምሳኹም ማለት እዩ። ስድራ ቤት እንዳ ኣቶ ብርሃን በርሀ ንዓኹም ታሪኽ ጥራሕ ኣይኮነን ምሂሮምኹም፣ ክብርታት ጥራሕ ኣይኮነን ምሂሮምኹም። ከምቲ ብታሪኽ ዝመሃርኹም ብካሪክለም እውን ኣምሂሮምኹም እዮም። ናጽነት ምህርቲ ኢኺ፣ ሳሚ ምሁር እዩ፣ ሊንዳ እውን መምህር እያ ዘላ ንባዕላ፣ ናይ ጁኒየር መምህር ክብለና ጸኒሑ ኣቶ ብርሃም። እሱ ከይኣክል ንስኹም እውን ስድራ ቤት እንዳ ዮናታን ናጽነት ማለት እዩ፣ ኣብ ውሉድኩም እውን እቲ ናይ ትምህርቲ ሓይሊ ሰሪጹስ ደቅኹም ዘም ንኣሽቱ እንታይ ክብሉና ጸኒሖም። ኣብ ተታሓታይ ደረጃ ከለውስ ብልጫ ወስድ ኣነ፣ ኣነ ቀዳማይ ወፅእ፣ ኣነ ካልኣይ ወፅእ፣ ልዕሊ 10 ዝጠቐሰልና የለን ካብዞም ውሉዳትኩም እሞ እስከ ዋኣቲኺ እውን ገለ ክትብልና ናጽነት ከምኡውን ዮናታን ኣብቲ ውሉድኩም እውን ካብ ስድራ ቤት እንዳ ኣቶ ኣብርሃም በርሀስ ናብቶም ውሉዳትኩም ካባኹም እውን ሰሪጹ እሞ ኣብኡ ኣቲኹም ከተዕልሉና እቲ ሓይሊ ኣብቲ ስድራ ቤት ዘሎ እቲ ናይ ምውርራስ ሓይሊ። ዮናታን ወይ ናጽነት? ዮኒ ይዛረብ እሞ ኣነ ክምልኣሉ። ወዲ በርሀ ከምቲ እሱ ታሪኽ ሰሪሑ ማእከል ናይ ታሪኽ እውን ዝነበረ ንዓኹም ናብ ውሉዳቱ ኸ እቲ ታሪኽ ማዕረ ክንደይ የዕልለኩም? ናብ ቦታ ታሪኽ ወሲዱ ኸ ማዕረ ክንደይ ምስቲ ታሪኽ የላልየኩም? ናብቲ ቦታ ፍጻመ ናይ ታሪኽ እንዳወሰደስ የዕልለኩም ዶ ወሲዱኩም ከፈልጥ ዶ? ብጀካ በቲ ዕላል ጥራይ ዘዕልለኩም ናብ መልስኺ። ኣነ ሓቂ ዘረባ ቀልዓለም ደይብሉ ንባባ በዚኣ እየ ዘድንቖ። ኣነ ሕጂ ሕስዶ ኮይነ ንዮኒ ከማንሲ በዓል ቤተይስ ከም ኣቦይ ተዝኾነለይ እየ ዝብል ነይረ። ኣቦይ ሰፈር ጅግንነት ዝገበሮ ናቱ ጥራሕ ኣይኮነን፣ ሃገር ምልእቲ እዩ ክርእየና ዝፅዕር። ናይ ሓቂ ማለትሲ እቲ ቦታታት ሕጂ ብንእሽተይ ኣነ ኣይርስዓንን እዩ። ንእሽተይ ነይረ። ከባቢ ሰሓርቲ መኪና ገይሩ ከተማ ዲኹም ክትከዱ ትደልዩ ይብለና። ከተማ ማለት ከምዚ ጽርግያታት ገለ ኣይኮነን። ከተማ ማለት ኩሉ ከተማታት ዓዲ እንዳወሰደ እዩ ባባ ዘርእየና። እዚ ቦታ እንታይ ይበሃል፣ ኣብዚ እንታይ ታባ ነይሩ እንዳበለ እዩ ዘርእየና ነይሩ። ኣይርስዖን እየ፣ ንእሽተይ ነይረ፣ ኣውደ ዓመት ነይሩ። ከዛውረና ኢሉ ሒዝና ምስ ከደ ኣብዚ ቦታ ንዓይ ብዙሓት ኣሕዋተይ እዮም ኣብዚ መይቶም። ኣብ ዘለኹሞ ሰፈር ትርእይዎ ዘለኹም ከባቢ ሰሓርቲ እዩ። ሕጂ ክፈልጦ ማለት እዩ። ንእሽተይ ነይረ ሽዑ እኳ 7 ዓመት 8 ዓመት እየ ነይረ ሽዑ። ኣይርስዖን፣ ባባ ንፋስ ወሲዱ መኪና ገይሩ ንኩላትና ሒዝና ከይዱ ንፋስ ወሲዱ ሓሚሙ። ኣብዚ ቦታ እዚ ኢልና ኣሕዋተይ ብምልኦም ብስጋ ዘይኮነሲ ብምልኦም ምሳይ ብጅግንነት ኣብዚኦም ተሰዊኦም ዘለዉ። እዚ ቦታ እዚ ክንደይ ንኣሹ ቀያሕቲ ወሲዱ ኢልና። ኣይርስዖን እየ። ባባ ክነግረና ከሎ እንዳነበዐ እዩ ዝዛረብ። ወዲ በርሀ። እዋ፣ ኣነ ማራ እዩ ደደንግጸኒ። ሕጂ በቲ ሓደ ሸነኽሲ ኣንታ ባባ ንስኻስ ከምዚ ኣነ እንድዒ ሓቂ ዘረባ ኣብዚ ሕጂ ሰዓት እዚ ዝገበሮስ ምገበርናዮ ዶ ንሕና ኣብቲ ናቱ ንእስነት? ናይ ሓቂ እንድዒ ብጣዕሚ ይገርመኒ እዩ። ከምኡ እንዳበለ እቲ ታሪኽ ነግረና እዩ። ኣነ ሕጂ ብሓቂ ዘረባ ከብደይ ዝበልዓኒ ወላ ምሻሎ እሱ ብግህዶ ኣብዚ በቃ ኣሕዋተይ ኣለዉ ኣብዚ ኣሕዋተይ እዮም ደለዉ ኢልና እታ ዝሓመመላ ግዜ ናይ ብንእሽተይ ኣይትርስዓንን እያ። ካልእ ከኣኒ ብዕላል ኩሉ ሳዕ ኣለኒ ድረኣኽዎ ማለት እዩ። ከኣኒ እዚ ናይ ዓዲ ያዕቆብ ከኣኒ ሰለስተ መዓልቲ መግቢ የለ ገለ የለ ዝሞተ ጥራሕ። በቃ ታሪኽ ሓቂ ዘረባ የመሓላልፈልና እዩ። ኣነ ሕጂ እታ ደስ ትብለኒ ማለት እዩ ታሪኽ ናይ ሃገረይ ክፈልጥ እደሊ እየ። እንደገና ከኣኒ ምስቲ እሱ ሽምናስ ረዚን ዋጋ ክፍለና እዩ እውን። ናይ ሃገርካ ታሪኽ ምፍላጥ ጽቡቕ እዩ። ባፅዕ ክወስደና ከሎ ባፅዕ ምዝዋር ጥራይ ኣይኮነን። ሕጂ ሓንቲ ካብቲ ባህ ትብለኒ ከዓኒ ታሪክ ክፈልጥ ኢለ ኣብ ደንበብክዎ ማለት እዩ። ኣብ ጋዜጣ ተርሙም ኣብ ሕቶ ወፅያ ነይራ። ኮማንደር ቁፅሪ 1 ኣነ ፈልጣ እየ። ኮማንደር ቁፅሪ 1 ጥራሕ ዘይኮነሲ T-55 ናይ ራሻ ከም ዝነበረት ፅቡቅ ገይረ እፈልጥ እየ። ካብቲ ቦና ታሪክ ድነግረና መዓስ ተማሪኻ ትብል ሕቶ መፅያ። እንዳተሓበንኩ እምበር ምልሳ እሞ ከዓ ናይ ኣቦይ ኢለ ነቲ ሕቶ ክትምልሶ ከለኻ ሳላ ወዲ በርሀ ዘፍለጠኩም እዩ እዚ። እዋ ሕጂ ታሪክ ሒዝዎ ሰብ ሓደ ታሪክ ኮኒ ሒዝካዮ ስቕ ትብል ተኮይንካ እኮ ትርጉም የብሉን። እዋ። ታሪክ ናይ ቃል ምትሕልላፍ ወይ ድማ ኣብቲ ቦታ ፍጻሜ ከይድካ ምንጋር ቀሊል ክሳይ ኣይኮነን። ሕጂ ቦና ሳላ ዝነገረና ብሰፊሑ ከማንስ ገሊፅና ክነቕርብ ንኽእል። ኣቦና ከምዚ ገይሩ ታሪክ የመሓላልፈልና እዩ። ሓቂ ዘረባ እዚኣ እየ ክብል ደሊ። ኣነ ከዓኒ ልክዕ ከምዚ ናይ ባባ ብዙሓት ኩሉ ኤርትራዊ ሓቂ ዘረባ ዋጋ ከፊሉ እዩ። ብዙሓት ኣለዉ ልክዕ ከም ናይ ባባ ታሪክ ዝፈፀሙ ደይተበርበረ ብዙሕ ታሪክ እዩ ዘሎ። ኩሉ ኤርትራዊ ናይ ሃገርናስ ብዙሕ ከፊልና ኢና። እዋ። ሕጂ እቲ ዘይተበርበረ ክወፅእ፣ ምክንያቱ ሕጂ ኮልድ ዎር እዩ ዘሎ ኣብ ሰዓት እዚ። ንሕና እዚ መንእሰይ እዚ ክነቅሕ ክኽእል ኣለዎ። ምክንያቱ ዝሑል ኩናት እዩ ዘሎ። እንታይ እዩ እዚ ከዓኒ ብዘረባ ወይ ድማኒ ብዩቱብ ጌርካ ብባእሲ እዩ ኮይኑ ዘሎ። እዚ ሕጂ እንታይ እቲ ሓቀኛ ታሪክ ዝወዓሎ ኣምፂኻ እቲ ሓቂ ፍጻሜ ቦታታት ንሰባት ክትነግር ክትክእል ኣለካ፣ ክተመሓላልፍ ክትክእል ኣለካ። እቶም ዘየመሓላለፉ ከዓ በዚ ኣጋጣሚ እንታይ ከመሓላልፍ ደሊ፣ ኣፍልጡና፣ ኣውርሱና፣ ንሕና ከዓ ከምኡ ጌርና ንደቅና ነፍልጥ። መን እዮም ኣምሓርያ? ኣነ ጦር ኣብ ካርኒቫል ባባ ሒዝና ሄድ ከሎ ካርኒቫል ማማ ዕልል ትብል ትሕልፎም። እዚ ናይ 24 ጉንበት ማማ ኖ ኖ ንምንታይ ኢኸ ዕልል ኢልክ ትሕልፍዮም? ኖ ኖ የርእኹም እንዲዮም ደሎ። ኖ ኖ ምሽ ጦር ንዓና ባእሰና እዩ። ከምኡ እንዳበና ዓቢና። ሕጂ እቲ ታሪክ እቲ ፍጻሜታት ክፈልጦ ተኮይኑ ክወርሶ ኮይንናሲ ኣፍልጡና ኣርእዩና እየ ድብል። ከምዚ ናይ ባባ ከዓ ዘሎ ከዓ ኩላቶም ከፍልጡና ከዓ ይላቦ ማለት እዩ። ነቦይ ግን ንሕና በቦና ኣነ በቦይ ብሓቂ ብጣዕሚ ሕብንትን ኩርዕትን እየ። ጓል ኣብርሃም በርሀ ምዃነይ ከዓ ብጣዕሚ እየ ሕጉስቲ። ተኸታተልትና ናጽነት ኣዝዩ ባይታ ዘይወድቕ ሓሳባት እያ ክትበና ጸኒሓ። ሕጂ ቅልስ ብፍልጠት እዩ ኮይኑ ዘሎ ዘለናዮ ዘመን እውን ኢላትና ኣዝዩ ዝትንክፍ ነጥብታት እዩ። ብዝኾነ ግን ሕጂ እውን ዝኸበርኩም ተኸታተልቲ ኤርትሪያን ሜድያ ኔትወርክ ከም ዝትከታተልዎ ዘለኹም ስድራ ቤት እንዳ ኣቶ ኣብርሃም በርሀ ብናይ ታሪክ ጥራይ ኣይኮነትን መምህር፣ ብናይ ክብርታትን ፍቕርን መሰረት ሓዳርን እውን ዝመልአት እያ እዛ ስድራ እዚኣ። ከምቲ ስድራ ቤት እንዳ ኣቶ ኣብርሃ፣ እንዳ ወዲ በርሀ ናብ ውሉዳቶም ዘስገርዎ እዞም ክልተ ስድራ ቤት ዮናታንን በዓልቲ ቤቱ ናጽነትን ድማ እቲ ሓይሊ ናብ ውሉዳቶም እውን ኣስጊሮሞ ኣለዉ። ንሶም እውን እንታይ ክብል ደልየ ከም ታሪክ ወዲ በርሀ ናብ ውሉዱ ኣሕሊፍዎ ዘሎ ብኣካዳሚ እውን ደቁ ሓያላት እዮም። ኩሎም ናጽነት ንባዕላ ምህርቲ እያ። ብጎድና ኣላ መምህር ስኒት እውን ሊንዳ ማለት እዩ። መምህር እያ። ስለዚ እዞም ንከምዚ ዓይነት ዘፍረየ ስድራ እንዳ ኣቶ ኣብርሃም ኣብቶም ደቆምን ደቂ ናጽነትን ዮናታን እውን ኣብ ትምህርቲ ሓያላት ምዃኖም ኢና ፈሊጥና ዘለና። ምስ ኣዕለልናዮም እዞም ምስኦም ዘለዉ ውሉዳቶም ናይ በዓል ዮናታንን ናጽነትን ሲ ኣነ ቀዳማይ ወፅእ፣ ኣነ ካልኣይ ወፅእ፣ ኣነ የናይ ዩኒት ወፅእ ክብሉና ጸኒሖም። ንኣሽቱ እዮም። ልዕሊ 10 ጠቐሰልናስ የለን ተኸታተልትና። ብዝኾነ እታ ሕቶ ሕጂ ናበይ ክመልሳ፣ ናብ ናጽነት ክምለስ። ሕጂ እውን ናጽነት እዚ ከምዚ ዓይነት መንፈዓት ናይ ትምህርቲ ኣብ ደቅኹም እውን መሰረቱ እንታይ እዩ ክብል ኢለ እዚ ኩሉ ዝብል ዘለኹ ናብ መልስኺ። መሰረት ናይ ኩሉ እኮ ሓቂ ዘረባ ኣነ እንታይ እየ ድብል ፍቕሪ እዩ መጀመርታ። ኣብ ገዛኻ ፍቕርን ሰላምን እንተዘየለ ኣበየናይ ባይታ እዩ እሞ እቲ ቆልዓ ረኺቡ ከጽንዕ ወይ ድማ ትምህርቲ ንፉዕ ክኸውን? መጀመርታ ካብ ገዛኻ ካብ ወለድኻ ትወርሶ ፍቕሪ ኣሎ። እቲ ሶም ዘርኣይካ ሪፍሌክሽንካ ናብ ውሉድካ ይሓልፍ ማለት እዩ። ሕጂ ናትና ሪፍሌክሽን ናተይ ናይ በይነይ ኣይኮነን። ሃኒባለይ ካብ ምዉቕ ስድራ ቤትን ካብ ምዉቕ ፍቕርን ሕልፍ ድበለ ፍቕሪ ደሎ ስድራ ቤት እየ ኣትየ ኣነ። ኣብቲ ገዛ ዕሙር ማሙቕ ፍቕሪ እዩ ጸኒሕኒ። ደቀይ ከኣኒ ናቱ ተኻፈልቲ ስለ ዝኾኑ እቲ ባይታ ከም ድሌቶም ኣብ ትምህርቲ ድዩ ኣብ ካልእ ንጥፈታት ድዩ ኣብ ታሪክ ናይ ሃገሮም ድዩ ኣብ ካልእ ቦታታት ዝኾነ ነገር ባይታ ንክረኽቡ ደቀይ እታ ዋና ነገር ፍቕሪ ስለ ዝሃለወና እዩ። እንደገና በዓል ቤተይ ከዓ ሓቂ ዘረባ ብጣዕሚ እንታይ እሞ ንደቁ ድሕር ደይብል እዩ። ኣንበሳ እዩ። ናይ ሓቂ ኣንበሳ እዩ። እንደገና ንሕና ከዓኒ ዋጋ ንኸፍል ኢና። ከመይ ኣብ ገዛስ ወፍሪ ትገብሩሎም ኢኹም? እወ፣ ዋጋ ንኸፍል ኢና። ከመይ እንተልካኒ ሕጂ ምዕባለታት መፂኡ ኣሎ ኣብዛ ሰዓት እዚኣ። ንሕና እውን ኣብቲ ናይ ዘመነ ቴክኖሎጂ ኢና ዘለና። ኣነ ሕጂ ኣብታ ናይ ዘመነ ቴክኖሎጂ ኣለና፣ ግን ኣብነት ብሞባይል ኣብዛ ሰዓት እዚኣ ንሕና ሕጂ ደቅና ሞባይል ኣይነትሕዝን ኢና። መፅሓፍቲ፣ ዝበዝሐ መፅሓፍቲ ሮራ ዲጂታል ላይብራሪ ከዓኒ ብብዝሒ ናብኡ ንኸይድ ኢና። ዋላ ፓብሊክ ላይብራሪ ሒዘዮም ንኸይድ እየ። እቲ ግዜና፣ ሙሉእ ግዜና ንደቅና ንሕና ንትምህርቲ፣ እንደገና ከዓኒ ሕጂ ንኣብነት ሲ ካልኣይ ክፍሊ በፂሓ ቆልዓን፣ እዛ ጓለይ ማለት እዩ፣ ካልኣይ ክፍሊ በፂሓ። መን እያ ስማ? ኤሚል እያ። እዋ። ሕጂ ምናስ ኤሚል በኹር ድያ እሳ? እዚኣ ሳልሰይቲ እያ። ሳልሰይቲ እያ እሳ። ካልኣይ ክፍሊ ሕጂ ልክዕ እቲ ባህልታት ናይ ኤርትራ ከም ዝበልኩኻ፣ ስድራ ቤት ናቱን ናተይን ኣጋጣሚ ካብ ደሓን ዝኾነ ስድራ ቤት ጸኒሕና። ደሓን ማለተይ ብኻልእ ከይትመስል፣ ብፍቕሪ ወይ ድማኒ በቲ ኣረዳድኣ ናይ ሃገር፣ ናይ ባህሊ፣ ናይ ስነ ምግባር እሱ ስለ ዝጸንሐ፣ ሕጂ ካልኣይ ክፍሊ በጺሓ፣ ማም እንታይ እዩ እዚ? ሕጂ ቆልዓ ዋላ ሓደ ነገር ከይፈለጠ እዩ ድዓቢ። እንታይ እዩ እዚ? ናይ ትሽዓተ ብሄራት ትምህርቲ ኣሎ ኣብ ናይ ካልኣይ ክፍሊ ካሪክለም ናይ ትግርኛ ማለት እዩ። ኤክስፖ ምግባር ማለት ሕጂ ኣብ ኤርትራ ሓደ ዓቢ ነገር እዩ። እንታይ እዩ እዚ? ኣብ ሓጺር ግዜ ኩሉ ነገራት ናይ ኤርትራ ስእሊ እንታይ ይመስል ምርካብ ማለት እዩ። ንምልእቲ ኤርትራስ ኣብ ኤክስፖ ንምልእቲ ኮፍ ኤርትራስ ኣቢልካ ኣብ ኣለኻ። ኤክስፖ ኮፍ ኣቢልካ ትሪኣ። ባህልኻ ትፈልጥ፣ ሃገርካ እንታይ ትመስል፣ ኣመጋግባና እንታይ ይመስል፣ እቲ ስነ ምግባርና፣ እቲ ሳዕስዒትና፣ ኩሉ ነገራት ኣብኡ ከይድካ ተለልዮ። እንታይ ይገብሩ? ሓይልታት ምክልኻል ኤርትራ እንታይ ይገብሩ? ሃገርና በቃ ብሓፈሻ ስእሊ ናይ ሃገርካስ ኮፍ ኣቢላ ተርእየካ። ሕጂ እቲ ንገብሮ ወፍርታት ክብለካ ኢለ፣ ኤክስፖ ከም ተራ ሰብ ኣነ ስቕ ኢለ ኣይከይድን እየ። ዮኒ ስቕ ኢሉ ኣይከይድን እዩ። ዋጋ ከፊልና ኢና ሙሉእ መዓልቲ ንውዕል። እንታይ እዩ ኤግዚቢሽን ትኣቱ? ኤግዚቢሽን ኣቲኻ ብዙሕ ነገር ትረኽቦ፣ ሃብታም ባህልታት ትርኢ። ሳሆ እንታይ ይመስል? ካልኣይ ክፍሊስ መተርኣስ ትሰርሕ እያ እታ ናይ ኣደ ሳሆ። እንታይ ትመስል እታ መተርኣስ? ፕራክቲካል ኢኻ ከድካ ትሪኦ። ፕራክቲካል ኬድካ ኢኻ ትሪኦ። ትግርኛ እንታይ ይመስሉ ባህሎም? ሕጂ ንሕና ወፍሪ ንገብር ኢና። ምኽንያቱ ዋጋስ እኽፈሎም እዩ ማለት እየ። ንጓዓዝ ኢና ጎኒ ጎኖም። ስቕ ኢልና ኣይንሪኦምን ኢና። ጋዜጣታት፣ ሬድዮ ከዓኒ ሓቂ ዘረባ ንሰምዕን ነብልን ኢና። መምህር ያዕቆብ ዘዳልዎ መደባት ደስ ይብለኒ። ደቀይ ኣብኡ እሳተፎም እየ። ኣብኡ ከዓ ብዓወት ዝወፅሉ ግዜ እውን ኣሎ። ሕጂ ኣብ ከምዚታት እንዳገበርካስ ደቅኻ ካብ ሰቦም ነፊዖም ገለ ኣይኮነን። እዚ ከምዚ ቆልዑት እንድዮም ዘለዉ፣ ኣምላኽ ቀጽለሎም ደኣ እምበር ቆልዑት እዮም ዘለዉ። ግን እቲ ጻዕዳ ወረቐት እዩ ቆልዓ፣ እቲ ዝግባኣካ ትቦ፣ እስኻ ክትገብሮ ዝግባኣካስ ንፍትን ኢና፣ ንገብር ከማን ዘይኮነስ ንፍትን ኢና፣ ዓቕምና ዘፍቀዶ ማለት እየ። እዚኣ ኢና ንገብር። ዝያዳ ግን ዮናታን ኣብ ደቁ ጻዕሪ ይገብር እዩ፣ ይሕግዘኒ እዩ። ናቱ ብዘይ ናይ ሰብኣይካ ሓገዝ ሓንቲ ኢድ በይና ተጣቕዓ ኣይትክእልን እያ። ብሓቂ ፕሮጀክት ኮይኑ ቆልዓስ እንታይ እዩ ክገብሮ? ከመይ እዩ ንክሰርሕ ሞቲቬት ክትገብሮ፣ ክትሕግዞ ክትክእል ኣለካ። ሃኒባል ብጣዕሚ ዓቢ ኣስተዋፅኦ እዩ ዘለዎ። ኢድን ጓንትን ኮንካ ከዓኒ ዘይብጻሕ ነገር ከም ዘየለ ብሓቂ ማትሲ ኣብቲ ውፅኢት ትርእዮ፣ ኣብቲ ፍረ ትርእዮ ማለት እዩ። ሕጂ ኣነ ደገፍ ናይ በዓል ቤተይ፣ ደገፍ ናተይን እዩ ደቅና ደሓን ፍርያት ዝኾንልና ዘለዉ ማለት እዩ። ጽቡቕ ናጽነት። ንበዓል ቤትኪ ዮናታን ብክልተ ስም ክትጽውዕዮ ሰሚዐ ኣለኹ ኣብዘን ሓጸርቲ ኣጋጣሚታት። ሓንሳብ ዮናታን፣ ሓንሳብ ሃኒባል እሞ፣ መሰረት ናይዚ ብክልተ ኣጸዋውዓ ኣስማት ከመይ እዩ? እስኪ፣ እ? ዮናታን እኮ ሽሙ እያ። ማለት ኩሉ ሰብ ዝፈልጣ እታ ሕጋዊት ሽሙ እያ። ብኡ ነዲኡ እንዳሃቦ ስም እያ። እታ ሃኒባለይ ግን ናተይ ናይ በይነይ እያ። ናይ ብሕትኺ እያ እሳ። ናይ በይነይ እያ፣ በቃ ከምኡ ኢለ እየ ሃኒባል ኢለ እየ ዝጽውዖ። መግለጺት ፍቕሪ እያ እዚኣ። እዋ። እዚኣ። ጣቕዒት ካብ ገዛ። ዝኸበርኩም ተኸታተልትና፣ ታሪኽ ኤርትራ ኣብ ትሕቲ ዝኾነ ይኹን ኩነት ታሪኽ በኹርን ሕሳስ ልደን እዩ፣ ከምቲ ኩሉ ግዜ ንብሎ። ኣብዛ ሃገር እዚኣ ድማ ኩሉ ዋጋ ዝኸፈለ እዩ ነዛ ሃገር እዚኣ። ንኣብነት እኳ እዞም ነዕልሎም ዘለና ስድራ ቤት ውሉዳት ደቂ ኣቶ ኣብርሃም በረ ዝኾኑ ናጽነት ከምኡውን በዓል ቤታ ዮናታን። ናጽነት ንባዕላ ኣባል 22 ዙርያ ኣባል ሃገራዊ ኣገልግሎት እያ። ዮናታን እውን ባዕሉ ኣብ ንጡፍ ናይ ሃገራዊ ስራሕ እዩ ዘሎ ስቲል ማለት እዩ። ከምኡ ድማ ኣብ ወዶም ንኣቶ ኣብርሃም በርሀ፣ ሳሚ እውን ኣብ ስሙር መሳርዕ ሓይልታት ምክልኻል ዝርከብ ዘሎ እዩ። ንባዕላ መምህር እውን ብሳዋ ዝሓለፈት እያ። ኩሉ ኣብዚ ገዛ እዚ በቲ ናይ ታሪኽ ስሕለትን ሃገር እትሓቶ ኣበርክቶ ገይሩ ዝሓለፈን እዩ ኩሉ ብዚ ከባቢና ዘሎ ከም ዝጠቕሱ ዘለና። ብዝኾነ ግን ሕጂ ንበዓል ዮናታን ናጽነት ከይሕዞም ኣብ መወዳእታ ዮናታን ኣብቲ ዘራርባ ቁሩብ ሕፍር ይብል መስል። እቲ ሰረተ ንቕሓት ናይ ናጽነት ግን ቁሩብ ብርኽ ኢሉ ዘሎ ኮይኑ ንረኽቦ ኣለና። ግን ዕድል ክንቦ ንዮናታን ኣብ መወዳእታ ተኸታተልትና። ዮናታን ኣብ መወዳእታ እሞ በዚ ኣጋጣሚ እዚ ክትብሎ ትደሊ? እንታይ ትብል? እንታይ መልእኽቲ ብምትሕልላፍ ተዛዝመልና? ኣነ ብዘይ ናይ ናጻ ደገፍ ኣብዚ ደረጃ እዚ ኣይምበጻሕኩን። ብጣዕሚ እያ ትተባባዕ። ናብኡ ንና ሕጂ። ኣይ ዮናታን፣ ቀጥል። ብጣዕሚ እያ ትሕግዘኒ፣ ኣብ ኩሉ ሞራል ትህበኒ እያ። ክገብሮ ዘለኒ ትሕብረኒ እያ። ብጣዕሚ እያ ዘመስግና። ናጻ ናይስ፣ በቃ ፍልይቲ እያ። በዚ ኣጋጣሚ ከዓ ርሑስ ኣውደ ዓመት። ተኸታተልትና፣ ኣብዚ ደስ ዝብል ዕላል እዩ ጣቕዒት ካብ ገዛ። ብጣዕሚ ኢና ነመስግነኩም። ኩሉ ባዕላ ትገብሮ። እሞ ናጽነት ከምኡውን ዮናታን በዓል ቤታ ናጽነት ደጊምና ብስም ኩሎም ተኸታተልቲ ኤምኤን ኢና ነመስግነኩም። ጻልጣ ዕላል ፍቕሪ ኢኹም ኣዕሊልኩምና፣ ዝነኣድ ሓሳባት እውን ወሲድና ኣለና። የቐንየልና። እሞ ተኸታተልትና፣ ሕጂ እውን ናብቶም ካልእ ኣባላት ስድራ ንኣቶ ኣብርሃም በርሀ ንሰግር ኣለና። ዓመት ይግበረልና። ዝኸበርኩም ተኸታተልትና፣ እሞ ካብ ስድራ እንዳ ናጽነትን ዮናታንን ሰጊርና፣ ሕጂ እውን ናብ ስድራ ካልኦት ኣባላት ስድራ ናይ እንዳ ኣቶ ኣብርሃም በርሀ በዓል ሳሚ ሊንዳ ንሰግር ኣለና። መምህር ሊንዳ እኳ ኣብኡ ከይነእትዋ ኣብዚ ዕላል እዚ ገና ካብቲ ናይ ጉዕዞ ፍቕርን ሓዳርን ናጻ እያ ዘላ። ኣብ ምምህርና ኣብ ምስትምሃር ጥራይ እያ ትርከብ ዘላ። ጎነይ ዘሎ ሳሚ ግን ኣብቲ ጉዕዞ ፍቕሪ ሓዳርን ዝርከብ እዩ። በዓልቲ ቤቱ ሊዱ እኳ እዛ ሕቶ እዚኣ ሸፈፍ ተተብሉልና ጽቡቕ ነይራ ክትብል ጸኒሓ። ግን ዕሰል ሓውኻ ምሰል እሞ ኣይክንገድፈኩም ኢና ካብ በልና በዓል ናጽነት ጓኒና ኢልና ናብ ሳሚ ናባኻ መጽእ ኣለኹ። ኣጋጣሚታት ንጉዕዞ ፍቕርኹም ዝፈጠሮ ኩነት ከመይ ነይሩ? ልክዕ ከምዛ ናይ በዓል ጽገ ተዕለና። መጀመርያ ዕድል ዝሃብኩምና ነዚ ስድራ ቤት መጺኹም ትሕዝቶኹም ሒዝኩም ኣብ ዘይብልኩም ነዚ ታሪኽ ክትስንዱ ምምጻኹም ብምሉእ ህዝቢ ኤርትራ ከመስግነኩም እፈቱ። ብምኽንያት በዓል ልደትን ሓድሽ ዓመትን ጥምቀትን ንምሉእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ምሉእ ሓይልታት ምክልኻል ኤርትራ ብሓፈሽኡ ርሑስ ኣውደ ዓመት፣ ሓድሽ ዓመትን ጥምቀትን ኩሉ ሃዋህው ዘሎ ናይዚ ሕጂ ማለት እዩ። ናብዚ ሕጂ ብጽሒኩም ዘሎ ሓዳርን መርዓን ደርዓንሲ ከመይ ነይሩ ሌላኹም ኣብቲ መጀመርያ እዋን? ከም ናይ ወዲ በርሀ እንታይ ኢልና ዓንተወይ፣ መሰረት ሌላና ናብ ሓዳር ዘብጽሓና፣ ናብ ከምዚ ዓይነት ቁም ነገር፣ ናብ ሓረግ ወለዶ ዘብጽሓናስ ብስድራ ቤት ኢና ተላሊና። እቲ መሰረቱ እሱ ኢልና፣ ንስኹም ከ መሰረትኩም ካበይ እዩ ናብዚ ደረጃ ዘብጽሐኩም ዘሎ? ብስድራ ቤት ድዩ ብሌላ ኣጋጣሚታት ዝፈጠሮ እዩ? ኣብኡ ንምምጻእ ኢና። ብሌላ እዩ ኣጋጣሚታት ኢና ተላሊና ምስ ሊዱ። እዚ ተላሊና ኣብ ኮሌጅ እያ ነይራ፣ ዳርጋ ቲታኤ ከይዳ 2 ዓመት እያ ተጸብያ። ብዕድመ እውን ኣነ ዓብያ። ዳርጋ ናይ 14 ክኸውን ንእሽተይ 2000 ዓመተ ምህረት እያ ተወሊዳ። ሕጂ እቲ ሌላ ክረጉድ ኣብ ዕርክነት እውን ዕድመ ታሕቲ እያ ነይራ። ሽዑ ኣብ ሌላ ከለና ቀዳማይ ዓመት ተማሂራ፣ ካልኣይ ዓመት ጽቡቕ ጌርና ተላሊና። ኣብቲ መወዳእታ ናይ ግራጁዌሽን ከኣ ጽቡቕ ክኾነላ፣ ጽቡቕ ተላሊና፣ ሕጸ ጌርና ማለት እዩ። ከምኡ መሰልቲ ሌላና። ኣበየናይ ኮሌጅ እያ ትመሃር ነይራ? እዚ ቲታኤ ናይ መምህርና ቲታኤ ኣብ 2 ዓመት ኮርስ ወሲዳ ማለት እዩ። ድሕሪ ክንደይ ካብ ሌላኹም ናብ ፍቕሪ ናብ ሓዳር በጺሕኩም? ሕጂ ከምዛ ዝብለካ 2 ዓመትን ገለን ማለት እዩ ተጸቢና። ኣብ ኮሌጅ ዕርክነት ነርና። ንሳ እቲ ግራጁዌሽን ክኸውን ከኣ መሰረት ክግበሮ ስለ ዘሎ ኮለል ኢልካ ትርጉም የብሉን። መወዳእታ ሓዳርን ቁም ነገርን እዩ ማለት ክኸውን ዘሎ። ሕጂ ናብ ሕጸ ጌርናዮ ማለት እዩ። ሕጂ ተሓጺና፣ ድሕሪኡ ከኣ መርዓ ተቖጺሩ ማለት ዳርጋ ኣብ 6 ወርሒ። ሕጂ ከምኡ መሰልቲ ሌላና። ሊዱ ከ ብወገንኪ ኣብ መሰረት ናይዚ ሕቶ መሰረት ጌርኪ? እወ፣ ሳሚቲ ከምዚ ዝገለጾ 2 ዓመት ሙሉእ ዝኸውን ብሓንሳብ ተጸቢኒ እዩ። ኣብ መወዳእታ ኸኣ እቲ ዘይተርፍ ቁም ነገር ምግባር ስለ ዝኾነ ተመርዒና፣ ሓዳር ጌርና ክልተ ቆልዓ ወሊድና ኣለና። እንታይ ትብሊ? እዋይ፣ እዚ ናይ ክገልጸልና ጸንሐ ባባ እኮ ንዓና ማለትስ ዓቢ ትምህርቲ እዩ። እቲ ቃል ኪዳን ጸኒዕኻ ማለት ንዓይስ ብዙሕ ትምህርቲ ተማሂረ ኣብዚ ክገልጹለይ ዝጸንሑ። ማለት ኣብቲ ናቶም ተመርኪሰ ንሓዳረይ ንኽጣጥሕ ከኣ ኣምላኽ ክሕግዘኒ እንታይ ይገብር፣ ጸሎት ትገብር። ንኹልና ኣብዚ ተኣኪብና ዘለና ርሑስ ኣውደ ዓመት ክኾነልና ምነ፣ ርሑስ በዓል ልደትን ሓድሽ ዓመትን ንኹሎም ኣብ ውሽጥን ወጻእን ዘለዉ ህዝቢ ኤርትራ ከኣኒ ርሑስ በዓል ክኾነሎም፣ ከምኡ እውን ኣባል ምክልኻል ሰራዊት ኤርትራ ንኹሎም ምእንታና ክብሉ ደገ ሓዲሮም ዘለዉ በቃ ርሑስ ኣውደ ዓመት ክኾነሎም፣ ዓመተ ሰላምን ቅሳነትን ክኾነሎም ይምነ። በዚ ኣጋጣሚ ዕድል ሂብኩም እንደለኹም ከኣ ንስድራ ቤተይ፣ ነቦይ፣ ነደይ፣ ነሕዋተይ፣ ከምኡውን ኣብ እስራኤል ትርከብ ሓፍተይ ጊደይ ምስ በዓል ቤታ ምስ ደቃ ርሑስ ኣውደ ዓመት ክኾነላ ምነ። ንኹለን ንዓዕልተይ እውን በዚ ኣጋጣሚ ንኹለን። ተኸታተልትና፣ ምዉቕ ዕላል ስድራ ቤት ምስ እንዳ ኣቶ ኣብርሃም በርሀ ወዲ በርሀ ኢና ዘለና። ኣብ መንበሪ ገዝኦም ተራኺብና ምስዛ ስድራ እንዳ ኣቶ ኣብርሃም በርሀን ምስ ውሉዳቶምን ነዕልል ኣለና። ሕጂ እውን ካብ እዛ ዝተሃንጸት ንእስቲ ስድራ ናይ ወዲ ኣቶ ኣብርሃም በርሀ ዝኾነ ሳሚ ኣብርሃም በዓልቲ ቤቱ ከተዕልለና ጸኒሓ። ሳሚ እውን ኣብ መወዳእታ እንታይ ትብል እሞ ምስዚ ተላዒሉ ዘሎ ዛዕባ ክንብሎ ኢና፣ ምስ ሓዳርን ቁም ነገር ጉዕዞ ሓዳርን ኣተኣሳሲርና። ሳሚ ናባኻ እንታይ ትብል ኣብ መወዳእታ? እዚኣ ዕድል ዝሃብኩምና ብጣዕሚ ኢና ነመስግነኩም ዘለና። ሕጂ እቲ ውዕሎ ኩሉ ምሳኹም ኮሊልና ውዒልና እንዲና። ኣጠቓሊልና ኣብ ሓዳርና ጸኒዕና ቃል ኪዳን ብዘይ ሕብእብእ እብለካ ኣለኹ ስድራ። ቅድሚ መርዓ ዝኾነ ተፈጸመ ብለምለምና ስጋብ ሕጂ ኣምላኽ ይመስገን እቲ ተዓብያ ብምክሐ ገለ ደይኮነ ኣምላኽ ይመስገን ብኸምኡ ተመሪዑ ዝወፀ ኩላህና ኣሕዋት ማለት እዩ። ሕጂ መሰረት እዩ ቃል ኪዳን ኣጽኒዖም ድብልና። ብጣዕሚ ንሰብ ንኸይንብድል ኢና ነብስና ንሃስስ እምበር ዝጋገ የለን ኣብዚ ገዛ። ናይቲ ሰብ ኢኻ ትጋገ ኢኻ፣ ግን ክብሪ ናይ ሰብ ብጣዕሚ እዮም ኣልቢሶምና። ማለት ደኒና ንኸይድ ንመን ኢልካ ክብሪ ናይቲ ቃል ኪዳንካ ማለት ከምቲ ሶም ጸኒዖሞ ደሎ ንዕኦም ኢና ንርኢ ካብ መን ተወሊድና። ሕጂ ብቃል ኪዳን ብጣዕሚ እምነ መሰረት ኩላህና ደኒነን እየን ንኸዳ። ኣሕዋተይ ይኹና ኣወዳት ይኹኑ ስጋብ ሕጂ ኣምላኽ ይመስገን ከምኡ ቀጽለልና ማለት እዩ። ብህይወት ከለዉ ከኣ ሶም ስድራና ቋዕ ጽቡቕ ረኣየ ድብል። ኣብዚ ውዕሎ ናይ ታሪክ ከኣ ናይ ኣቦይ ኩሉ ከምቲ ዝገለጽክዎ ወላ ዝሓለፈ ከም ሰብ ኣውደ ዓመት ከምዚ ኮይኑ ቫኬሽን ከተማ ተሳኢልና ዳሻይ ኩሉ እዩ። ቆልዑ ከለና ኢና በዓል ሬስ በሎ ዓሰብ ኩሉ እዩ ዘርእየና ቆልዑ ከለና። ማንም ኣቦ ይገብረኒ ኮፍ ኣቢሉ ኣዕሩኽቲ ወላ ፓስተና ካፕችንና ሰቲና ምዝዋር ድሕሪ ፋዱስ ሰልዓ ዳዕሮ ወይ ይወስደና ወይ ዓዲ ሓወሻ ኩሉ እቲ ቦታታት ውዕሎ ዝገበሮ ከም ስርዓት እዩ ኮፍ ኢሉ ውዕልኡ ዝነግረና ከም ስርዓት እዩ ሕንቕንቕ ድብል ዝኮረ ከምዚ ሕጂ ዝረኣኹሞ ማለት እዩ። ባጽዕ ከሲድኩም ፈልጡ ዶ? ናይ ግድን። ኣብታ ኮማንደር ዘላቶ ባጽዕ ከዓ እሞ ከም ቅርሲ ነጊረካ እየ። ዘላቶ ቦታ። ከም ቅርሲ ተርታ ከማን ነርና ኣወዳት በይንና ወስደና መኪና ሃለን ተርታ ናይ ኣዋልድ ነይሩ ከምኡ ገሊፀ እየ። ብስርዓት እዩ ደዛወርና ኣብ ምዝዋር ደሎ ሓንጎልኩም ክሰፍሕ ኣሎ ኢሉ። ብጣዕሚ እዚ ባህሊ እዚ ወላ ኣነ እንትግብሮ ኣምላኽ ሓግዘና ኢኻ ትብል። ብጣዕሚ ከምኡ እውን ስለ ዝገበረና ሓንጎልና ሰፊሑ ኩሉ ከም ምዝዋር ጥራሕ ደይኮነ ከምቲ ናቱ ጥራሕ ደይኮነ ጅግንነት ዝፈፀሙ ናይ ኩሉ ቦታታት እዩ ደርእየና። ሕጂ ከም መደብ ሒዙ እዩ ዘዛውረና። መኪና ዋላ ይትኣኻል በብናትና ኣወዳት በይኖም ኣዋልድ በይንና ኢልና ኢና ንዛወር። ወላ እታ ዓንተይ ናፃ ሓፍተይ ዝገለፀቶ ደይርስዓና ዝኽርና ወላ ዝሓለፈ ገሊፀ ከምዚ ኣብ ምሸት እያ ኮይና ዳርጋ ምሸት ማማ ተርፈ ከሎም ኣሕዋት ከድና ሒዝና ኣብዛ ናይ ሰላዕ ዳዕሮ ኣይርስዓን። ንፋስ ወሲዱ ምሸት ንግሆ ከም ዝብለካ ከተማ ንውዕል ተሳኢልና ናይታ ሚሞሪ መዘከርታ ንገብር ሽዑ መኪና ሒዝና ከዓ ናብኣ ንወፅእ ማለት እዩ። ኣብቲ ውዕሎ ሽዑ ፍጻሜታት እናበኸየ እንታይ ሒዝዎ ምሸት ከምዚኣ ፍሕስ ፍሕስ እዩ። ሕጂ እቲ ሚሞሪ ኩሉ ሓደ እዩ። እቶም ኣሕዋትና የለውን ከምዚ መስመር ኣቢልና እምበር በዓል ሰኖ ኢለን እዚ ሓደ ሚሞሪ መዕለላኻ ነይረን። ስለ ብዘይተናጸል ማለት እዩ። እዚ ህይወት እዚ ኢና ኣሕሊፍና። ከምዚ ከዓ ንውሉድ ወለዶና ኣሳጊርና ንሕና ከዓ ኣምላኽ ዕድመን ጥዕናን ሂቡ ናብ ወለዶና ከነሳግሮ ኣምላኽ መጸና። ጽቡቕ ሳሚ። እሞ ኣብ መወዳእታ ንስኻ ኣባል ኣብ ስሙር መሳርዕ ሓይልታት ምክልኻል ኤርትራ ትርከብ ኢኻ። በዓል ሓዳር ኢኻ እሞ ንሃገራዊ ተልእኾን ንሓዳርን ብኸመይ ከተጣዕሞ ወይ ተካውኖ ዘለኻ? እዚ ኩሉ ኣብ ምትሕጋዝ በዓልቲ ቤትካ ማዕረ ክንደይ ዘሎ ኣብዚ ኩነት እዚ? ኩሉ ከምዚ ትፈልጥዎ ሓድሽ ሰብ ኣይኮን፣ ኩሉ ኤርትራዊ ዳርጋ ኣብ ሃገራዊ ክተት እዩ ዘሎ። ልምዓት ይኹን ኩሉ ሎሚ መንእሰይ ደው ድብል የለን። ኩሉ ኣብ ህንፀት ሃገርን ኣብ ክተትን እዩ ነይሩ። ብልክዕ ኩሉ እቲ ዝሓለፈ ነበረ። ንእሽተያ ብንብዓት ደሃይ ኣይነበረን። ኩሉ ኩሉ መኪታ ጸኒዓ ምስ ስድራይ ኮይና ኩሉ እሶም ከዓ ኣብ ዓበይቶም ስለ ህይወት ደሕለፉ ኣጆኹም ሰላም ክመጻኪ እዩ። ኩሉ ህይወት ከምኡ እዩ። ጥራሕ ብዓቕሊ ተጸበይ። ኩሉ ከም ቆልዓ ትበኪ ትብል ነይራ። ምስ መጻና ብጣዕሚ ሳረይት እያ ኮይና ጸኒሓትን ብዕብራን ሕጂ ናፍቖትን ኩሉን እቲ ህይወት እሱ ሓሊፉ። ሕጂ ከዓ ኣብ መሳርዕ ኣለና ኣብ ህንጸትን ገለን። እሱ ከዓ እንዳ መጻና ምስ ሓለፍተይ እንዳተረዳዳእኹ ኣምላኽ ይመስገን። ድሙቕ ናብራና ኣብ ክልተ ቆልዑ ወሊድና ንኸይድ ኣለና ምስ ኣብርሃም በርሀ ኣቦይ ኣደይ ንግስቲ ፍስሃየ ሰላምን ፍቕርን ስኒትን ሒዝና ኣብዛ ቤትና ንነብር ኣለና ማለት እዩ። ጣቕዒት ካብ ገዛ ሳሚ፣ ኣዚና ኢና ነመስግነካ። እሞ ኣብ መወዳእታ እንታይ መልእኽቲ ተመሓላልፍ? ብኣስከ ክንዛዝም ምስ ሳሚ። ኣብ መወዳእታ ዳ እዚ ክብሪ ሂብኩም ንዓና ኣብዚ ምምጻእኩም፣ እዚ ግዜኹም ኣጻቢብኩም፣ እዚ በዓል በዓላት ከሎ ምስ ስራሕኩም ከየመስገንኩም ኣይሓልፍን። ቀጺለ ግን እዚ ናይ ስድራይ ጅግንነትን ታሪኽን ናይ ኣደይን ናይ ኣቦይን ብጣዕሚ ማለተይስ ንውሉድ ወለዶ ዝደገደሎን ካልእን ታሪኽ ኮይኑ ጥራሕ ከይስነድ ከምዚ ፊልም ዶኩመንታሪ ኣብ ካልእ መጽሓፍ ኮይኑ ተሰኒዱ ክሓልፍ ናተይ ናይ ስድራይ ጥራሕ ደይኮነ ናይ ኩሉ ህዝቢ ኤርትራ ከምኡ ንዓኹም ኩሉ ድኻምኩም ከይጸብጸብኩም እዚ ጀሚርኩሞ ዘለኹም ብዝተዓጻጸፈ ቀጺልኩም ብመጽሓፍ መልክዕ ናብ ካልእ ተሰጋጊሩ ሙሉእ ዓለም ኩሉ ህዝቢ ኤርትራ ከምኡ ዕድመን ጥዕናን ሂብዎ ዓቕሚ ዘለዎ ከምኡ ኮይኑ ሰነድ ኮይኑ ክሓልፍ ናተይ ለበዋ እዩ። ኣነ ከዓ እዚ ኣቦይን ኣደይን ከዓ እዚ ጅግንነት ፈጺሞም ኣብ ሓዳሮም 50 ዓመት ርሑስ ኢዮቤል ይብሎም። ኣነ እውን ቦታ ሕጂ መፅአ ኩላ ፅቡቕ ድምቀት ውዒሉ የቐኒልና ብለኩም። ክብረት። ሳሚ፣ ንዓኻ እውን ምዉቕ ሓዳር እምነየልኩም። እሺ። የቐኒልና። ኣሜን። ኣጠቓሊልና ኣዕሩኽትና በዓል ፊልሞን ሮቤል ሽሞም ነይሮም መማህርተይ። ርሑስ ኣውደ ዓመት በዚ ኣጋጣሚ። ብዙሓት ዘይጠቐስኩዎም ክዝርዝሮም ከቢድ እዩ። ደቂ ትምህርትኻ ዝነበሩ መጋድልትኻ ኣብዚ ኩሉ ህይወት እሞ ፊልሞን ኣክለ ኢለ እንዲ ሮቤል ሕጂ ኩሎም ተጠቐሱ በዓል ሸቃ መሊኦም ወዲ ጉማረ መሊኦም ነይሮም። ጀምዓ ክትትንትኖም ግዜ እውን ስለ ዘይኣክል ኩሎም ብኣጠቓላሊ ኣጠቓላሊ ርሑስ ሓድሽ ዓመትን በዓል ልደትን ጥምቀትን ይግበረልና። በዚ ኣጋጣሚ እንዳ 39 ከዓ ፍሉይ ክብርን ሞገስ ሳልሳይ ብርጌድ ኣሃዱኻ ምዃኑ። ኣሃዱ። ሓይልታት ምክልኻል። ሳሚ፣ የቐንየልና። ተኸታተልትና፣ ከም ዝትከታተልዎ ዘለኹም ምዉቕ ዕላል ስድራ ቤት እንዳ ኣቶ ኣብርሃም በርሀ ወዲ በርሀ ኢና ዘሎ። ሕጂ እዛ ስድራ እዚኣ ካብዞም ኩሎም ውሉዳታ ኣብ መወዳእታ ዝፈረየታ፣ ሕጂ ብመምህርና ትነብር ዘላ ንያት፣ ብስድራ ኣጸዋውዓ ንያት እያ ዝበዝሕ። ሕጂ እሳ ምናልባት ኣብቲ ናይ ሓዳር ዓለም ኣይኣተወትን ዘላ፣ ናይ ዮሃና መልእኽቲ ወይ ዝኾነ ተጋንፎታት ናይ ህይወት ክትገልጽ እንተተደልያ ግን ዕድል ክንባ ኢና። ኦኬ፣ በዚ ኣጋጣሚ እዚ ንኩላትኩም ህዝቢ ኤርትራ፣ ብፍላይ ከዓ ምክልኻል ሓይልታት ህዝቢ ኤርትራ ማለት እዩ፣ ርሑስ ሓድሽ ዓመት፣ ከምኡ እውን ርሑስ በዓል ልደት፣ በዚ ሕጂ ዝመጽእ ዘሎ ከዓ ናይ ጥምቀት ማለት እዩ። ኣነ ከዓ መምህር ንያት ትበሃል፣ ንያት ኣብርሃም ማለት እዩ። በዚ ጎነይ ዘለዎ ከዓ ሎማዓንቲ ዝወዓልናዮ ውዕሎ ማለት እዩ፣ ብናይ ኣቦይ ታሪኽ። ሓቂ ዘረባ ኣዝዩ ዝምስጥ ነገር እዩ፣ ደስ ዝብል እዩ። ሓቂ ዘረባ ኩሉ እቲ ዘረባ ንዓና ይመጻና እዩ፣ ይነግረና እዩ፣ እቲ ሓበሬታ ዋላ ኩሉ ግዜ ኣስተምህሮ ይነግረና እዩ፣ እቲ ናቱ ታሪኽ ማለት እዩ ብምሉእ። መምህር እያ፣ ናይ ማእከላይ ደረጃ መምህር፣ ትምህርቲ ዜግነት ማለት እዩ። እያ እሞ ናብኣ ክምለስ እየ። መምህር ሊንዳ፣ እቲ ናይ ኣቦኺ ታሪኽ፣ እቲ መምህር ትምህርቲ ዜግነት እውን ቁሩብ ምትእስሳር ታሪኽ ስለ ዘለዎ፣ ማዕረ ክንደይ እቲ ታሪኽ ናይ ገዛኹም ናብቲ ትምህርቲ እውን ናብ ተምሃሮኺ ተንጸባርቕ እዩ? ሓቂ ዘረባ፣ እቲ ትምህርቲ ብጣዕሚ ሰፊሕ እንድዩ፣ ብዙሕ ፓርት እዩ ዝገልጽ። ናይ ኤርትራውያን ከመይ ከም ዘሕለፍዎ፣ ካልኣይ ከዓ እቲ ህይወት ጽቡቕ ገይሩ ከም ዝምህሮ። ብሰንኪ ከምኡ እውን ዳርጋ ብዙሕ ነቲ ዓይነት ትምህርቲ ከም ትፈትዎ ወይ ገለ እውን ኣዝዩ ይድርኸካ እዩ ማለት እዩ። ሕጂ ኣብቲ ትምህርቲ ከዓ ግድን እዩ ናቱ ድርኺት ኣሎ፣ ድሌት ኣሎ፣ ይውስኸልካ እዩ ኣለዎ ማለት እዩ። ተማሃሮ ምስልኻ እዮም ዝርእዩ። እሱ እዩ ማለት እዩ። ከምዚ ክትብል ኣይትኽእልን ኢኻ። ተማሃሮ ግን እታ ንስኻ ዘርኣኻዮም፣ ንሳ እዮም ከዓ እሶም ዝርእይዋ ወይ ዝመስልዋ ማለት እዩ። ንዓኻ እዮም ዝመስሉ። እወት፣ ልክዕ ከምዛ ጥርሓ ፔጅ ጥራዝ ከምኣ እዮም ዝመፁኻ። ንስኻ ኢኻ መሊእካ ትሰዶ። ሕጂ መምህር ማለት ከዓ ልክዕ ንተምሃራይ እንታይ መሊኡ ዝሰድድ መምህር ዝገበሮ ልክዕ ከምኡ እዮም ዝሓስቡ ማለት እዩ። ምናልባት ንተኸታተልትና ኣንኪሰዮም እንደ ፀኒሐ ጌጋ እውን ክህልወኒ ይኽእል እዩ እሞ፣ መምህር ሊንዳስ ካብቲ ጉዕዞ ሓዳርን ገለንሲ ናፃ ዘላ ሰብ እያ ኢለ ላለየ እሞ፣ ካብቲ ጉዕዞ ሓዳር ናፃ ተኾንክስ ካብቲ ጉዕዞ ፍቕሪ ናፃ ዲኺ? ግልፂ ክንከውን ምስ ተኸታተልትና ኢለ ኣብ መልስኺ። ኣብ ክልቲኡ ናፃ ኢና ዘለና። ኣብ ክልቲኡ ናፃ ኢና ዘለና። ካብ ክልቲኡ ናፃ ኢኺ ዘለኺ? እዋ፣ ሓንሳብ ማለተይ፣ ግዜ የድሊ እዩ። ክልቲኡስ ግዜ የድሊ እዩ። ሕጂ ናይ መምህርና በብግዚኡ ኢኻ ቀስ ኢልካ ማለት እዩ። ሕጂ ሓንሳብ ንርእስናስ ኣብቲ ትምህርቲ ጥራሕ ፎከስ ክንገብሮ ወይ ነቲ ናይ ርእሲ ምምላእ ከመይ ጌርካ ነብስኻ ከም ትዓቢ ምግባር ማለት እየ። ካልእ ኣይኮነን። ኣኽለኒ ዶ? ከምቲ ቅዱስ ቃል እውን ዝብሎ፣ ኩሉ በብግዚኡ ሰናይ ገበሮ ዝበሎ፣ ኩሉ ብግዚኡ እዩ ዝፍፀም ንምባል ኢኺ። ፅቡቕ መግለፂ ኢኺ ሂብክልና፣ መምህር ሊንዳ። እሞ፣ ምስዚ ዝወዓለ ሰፊሕ ስድራ ቤታዊ ዕላል ኣብ መንበሪ ቤትኩም ኮይና ዘካየድናዮ፣ ምስዚ ኣዝዩ ትምህርቲ እውን ዘመሓላልፍ ጉዕዞ ፍቕሪ ናይ ስድራኺ እንዳ ኣቶ ኣብርሃም በርሀ ምስ ወይዘሮ ንግስቲ፣ ብሓፈሻ ብኣጠቓላሊ ምስ ዝወዓለ ስነ ስርዓት ብምኽንያት በዓለ ልደት እንታይ መልእኽቲ ተመሓላልፍልና? መወዳእታ ምስኡ ተኣሳሲርካ ኸኣ ናይ ዮሃና መልእኽቲ ተመሓላልፍ። ከመይ ማለተይ፣ ነቲ ፍቕሪ ኣባና ዘሎ ማለት እዩ፣ ኣብ ኣሕዋት ሳሚ ሓወይ፣ ናጻ ሓፍተይ፣ ሳሚ ሓፍተይ፣ ከምኡ ኢልና ኢና ንጸዋዋዕ። ምኽንያቱ እቲ ፍቕሪ ጋይድ ዝገብረካ ማለት እዩ። እቲ ፍቕሪ እዩ ዝመርሓካ ማለት እዩ። ዳትስ ዋይ ከኣ ንባባን ማማን ከንኦም ፈቱ፣ ዋላ ንኣሕዋተይ ኣዝየ ከመስግኖም እደሊ። ከምዚ እቲ መንገዲ ዝኸድዎ፣ ውሉድሲ ንወላዲኡ እዩ ድመስል። እቲ ምስልስ፣ እቲ ናቶም ምስልስ ኣባና እዩ ዝረአ ዘሎ ንምባል ማለት እየ። ሓቂ ዘረባ ከድንቖም ፈቱ በዚ መዓልቲ እዚ እውን፣ በዚ ዝገበርኩሞ ፍሉይ መደብ ማለት እዩ። ንስድራ ቤተይ ከምዚ ጌርኩም ምግባርኩም ገለ ኣዝየ የድንቐኩም ማለት እዩ። ዋላ ንኣሕዋተይ፣ ከምዚ ጌርካ ምዝካር ገለ ነዚ መዓልቲ ብጣዕሚ ፍሉይ ነገር እዩ ማለት እዩ። ምኽንያቱ እዚ ታሪኽ ናይ ባባስ ምሽ ከምዚኣ ጌርካ ብሓንቲ መዓልቲ ዋላ ኣብ ህይወትና ኣብቲ ውሽጢ ማለት እዩ ብዙሕ ዓቢ ነገር እዩ ዘሎ ማለት እዩ። ዋላ ኣብ ኢንተርናል ኣባና ማለት እዩ ሰፊሕ እዩ። ናይ ሓንቲ ፓርት ናይ ሓንቲ ስድራ ቤት ሲ ብድራማ ተዝስራሕ ወይ ብዶኩመንታሪ መሳሊ ተዝኸውን ኣዝዩ ብሉጽ ምኾነ ማለት እዩ። ነናይ ኩሉ ሰብ ከምኡ ተዝኸውን ነይሩ እውን ብዙሕ ታሪኽ ሲ ብዙሕ ዝሓልፍ ኣሎ ነቲ ዝመጽእ ወለዶ ማለት እዩ። ዳትስ ዋይ በዚ መደብ እዚ ኣዝየ የድንቐኩም ማለት እዩ። ቴንክ ዩ። ኣብኡ ከለኹ ዮሃና ክብል ማለት እዩ። ቀዳምነት ንሓይልታት ህዝባዊ ምክልኻል ኤርትራ ማለት እዩ። ካብኡ ቀጺለ ንዝፈትዎም ስድራ ቤተይ ካብ ባባን ማማን ጀሚረ ንመሳርሕተይ፣ ዝፈትዎም መሓዙተይ፣ ከምኡ እውን ኣብዚ ጎነይ ዘለዉ ስድራ ቤተይ ንዓኹም እውን ዮሃና ይብል ማለት እዩ። በስማት ክጠቅስ እንድሕር ኮይነ ኸኣ ዝፈትዎም ስድራ ቤተይ ማለት እዩ፣ ባባ፣ ማማ። ኣዝዩ ደስ ዝብል ዕላል እዩ መምህር ሊንዳ። ደጊምና ብስም ኩሎም ተኸታተልትና ነመስግነኪ። መጀመርታ ንኤርትራያን ኔትወርክ ሜድያ ንዓ ቴንክ ዩ ክብለኩም ንደሊ። በዚ ክብሪ ንሰብሲ ጊፍት ይኮነን ደድልዮ፣ እንታይ ደኣ ግዜኹም ሂብኩም። እቲ ጊፍት ካልኣይ እንድዩ፣ ግዜ ዝህበካ ሰብ ካብ ግዜ ዝዓቢ ጊፍት ተዘየለ። መጀመርታ ንኤርትራያን ሜድያ ኔትወርክ የቐንየልና ኢልና ነመስግን። ርሑስ በዓል ልደትን ሓድሽ ዓመትን፣ ንጥምቀት ከኣ ዝመጽእ ዘሎ ርሑስ ጥምቀት ንብል። ንመላእ ስድራ ቤተይ፣ ንባባ ጥዕና ክህቦ፣ ንማማ ጥዕና ክባ ይምነ ማለት እዩ። ዘመነ ሰላም ራህዋን ጥዕናን ክኾነልና። እቶም ከይተታኸሱ ንዓናን ንደቅናን ከም ድሌትና ክንረግጽ ናይ በዓል ሳሚ ሓወይ ሮል ቀሊል ኣይኮነን። ኣብ ሓይልታት ምክልኻል ዘለዉ ካብ ሳሚ ሓወይ ጀሚረ ማለት እዩ። ሳሚ ዮኒ ኩላትኩም እቶም ኣብ ሓይልታት ምክልኻል ዘለኹም፣ ሳላኹም ኢና ምድሪ ንረግጻ ዘለና እሞኒ ተሓበኑ። ንዓኹም ከኣ በቃ ንዓኹም ዝኸውን ግዜ ሃገርና ለሚዓ ሰላም ክትኮነልና ይምነ። ንመላእ ስድራ ቤተይ፣ ስድራ ቤት በይን ማለት እዩ፣ ስድራ ቤት በይን ብሙሉአን፣ ዮርሰይ፣ ኣመለ፣ ኣስቴር ምስ ደቃ፣ በዓል ሜሪ፣ ሲና፣ ሲሚቲ፣ ሲፎራ፣ ሮዳስ፣ ንኹለን ኣመልየ ርሑስ በዓል ሓድሽ ዓመት እብለኩም። ንበዓል ዮርዳ፣ ፀሃየ፣ ሄርሜላ፣ ሄርሞን፣ ሄቨን፣ ንበዓል ሰላም፣ ሙሴ ርሑስ ሓድሽ ዓመት ልደትን ክብለኩም እደሊ። እንደገና ካብ ብልቢ ንእሽተይ ሓፍተይ ድፈትዋ ሊንዳ ሓፍተይ ከኣኒ ርሑስ ሓድሽ ዓመት ክኾነልክን ልደት ክኾነልክን እምነ። ሊንዳ ሓፍተይ ዳርጋ ጓልናን ሓፍትናን እያ፣ ነዚ ቤተሰብ፣ ነዚ ስድራ ቤት ማለት እዩ። ንኹላትና ርሑስ ሓድሽ ዓመት ክኸውን እምነ። ንዓኹም፣ ንካሜራማን ኩላትኩም፣ ንዮናስ፣ ነዚ ግዜ ዝገበርኩምና ብጣዕሚ ነመስግን። ነዛ ሜድያ ከኣኒ ኣዚና ነመስግን። ሃኒባለይ፣ ሃኒባለይ፣ ሶፊ፣ በርቴሌሞስ፣ ኤሚልያ፣ ራፊ፣ ማትያስ፣ ነዞም ምጭዋት ደቀይ ከኣኒ ኣምላኽ ንዓኹም ዝኸውን ግዜ ብሰላም፣ ብጥዕና፣ ብፍቕሪ ክኾነልኩም ይምነ። ዘመነ ራህዋን ቅሳነትን ይግበረልና። 2025 ከኣ ሃገርና ለሚዓ ርእሲ ኮይና፣ ንሕና ከኣኒ ነዚ ጉዳይ ኣምጺና ዘሎ ሃገርና ክንፈልጥ፣ ክነንብብ፣ ክንነቅሕ፣ ንንቃሕ፣ ንተዓጠቕ ኢለ ይላቦ ማለት እዩ። ዋው፣ ናጽነት ኣብርሃም በርሀ፣ ኣዚና ነመስግነኪ። ጣቕዒት ካብ ገዛ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ደጊምና ደጋጊምና ንኹሉ ህዝቢ ኤርትራ ውሽጢ ሃገርን ወጻእን ምስ ጀጋኑ ኣባላት ሓይልታት ምክልኻልና ርሑስ በዓለ ልደት፣ ርሑስ ቅንያት ናጽነት፣ ከምኡውን ርሑስ ሓድሽ ዓመተ 2025 እናበልና፣ ሓድሽ ዓመት 2025 ናይ ራህዋ፣ ብልጽግናን ዕብየትን ዓመት ክኾነልና እናተመነና፣ ብምኽንያት እዚ በዓል እዚ ምስ ስድራ ቤት እንዳ ኣቶ ኣብርሃም በርሀ ኣብ መንበሪ ቤቶም ኮይና ናይ ነካይዶ ዘለና ዕላል ሕጂ ናብ ምጥቕላል ኢና ክንከይድ። ናብታ ስድራ፣ መሰረት ናይታ ስድራ ዝኾነት ናብ ኣቶ ኣብርሃም በርሀን ወይዘሮ ንግስቲ ፍስሃየን ንምለስ ኣለና። ቅድሚኡ ግን ኣቐዲምና መስመር ተሰሊጥና እውን ነቶም ምቕሊ ኣብ ደገ ዝርከቡ ኣባላት ስድራ ናይዛ ስድራ ዝኾኑ ከነእትዎም ምዃንና ኣብ ቴሌፎን ሓቢርና፣ መስመር ስለ ዘይተዓወተልና ኢና ንግዚኡ ዘየእተናዮም ዘለና። ኣብ ዝተዓወተት መስመር ከነእትዎም ምዃንና ኣብ ቀጻሊ እዋን ተስፋ ንገብር። ንሕጂ ግን ኣብ መጠቓለሊ ናብዛ ስድራ፣ ማእከል ናይዛ ስድራ ዝኾነት ናብ ኣቶ ኣብርሃም በርሀ፣ ወዲ በርሀን ወይዘሮ ንግስቲ ፍስሃየን ንመልሰኩም ኣለና። ወዲ በርሀ ናባኻ፣ ኣብ ዝወዓለ ሰፊሕ ዕላል ስድራ ቤት ከም መጠቓለሊ እሞ እንታይ ትብሎም ንተኸታተልቲ ኤርትርያን ሜድያ ኔትወርክ? ወዲ በርሀ። ሕራይ እምበኣር ተኸታተልቲ ኤሪትሪያን ሜድያ ኔትወርክ፣ ብፍላይ ዮናስ ኣብርሃም ገብረ ኣልፋ፣ ሳሙኤል ግርማይ፣ ሚካኤል ኪዳነ፣ ልዑል ምስጋናይ ከብጽሓልኩም፣ ኣብጽሓኩም እየ ዝብለኩም። ብሓቂ ነዚ ትገብሮ ዘለኹም ጻዕሪን ጎስጓስን ሲ ብጣዕሚ እየ ደመስግነኩም። ጻማኹም ብምንታይ ክትክፈሉ ኢኹም? ናይ ብሓቂ ንህዝቢ ኤርትራ ትገብሮ ዘለኹም ምንቕቓሕን ትህቦ ዘለኹም ኣስተምህሮን ብቐሊል ዝግመት ዝርአ ኣይኮነን። ዕድመን ጥዕናን መዋእልን ሃብኩም እየ ክብለኩም ዝደሊ። ካይተሓለልኩም ከኣ ጸዓሩ። እዚ ዓቢ ስራሕ እዩ። ንኤርትራ ከኣ ዓቢ ስራሕ እዩ። ዓቢ መልእኽቲ እዩ እዚ ንሓድሽ ወለዶ። ካይተሓለልኩም ስርሑ እየ ዝብለኩም። ብምቕጻል ኣነ እንታይ ክብል ዝደሊ፣ ብምቕጻል ዮሃና እየ ክብል ዝደሊ። ሓይልታት ኤርትራ ኣብ ሙሉእ ኤርትራ ተዘርጊሕካ ትርከብ። ኣብ ሙሉእ ሃገር ኤርትራ ተዘርጊሕካ ትርከብ። ቁርን ኣስሓይታን እናወቕዓካ ንሃገር ትሕሉ ዘለኻ ኩልኻ ሓይልታት ምክልኻል ኤርትራ፣ ብኣኻ ቀሲንና ደቂስና ንሓድር ንውዕል ኣለና። ድላይና ንዛረብ፣ ድላይና ንገብር ኣለና። እስኻ ስለ ዘለኻ ኢኻ ነዚ ቃለ መጠይቕ እዚ ነካይዶ ዘለና ከማን፣ እስኻ ስለ ዝሓለኻ፣ እስኻ ስለ ዘለኻ ኢኻ። ዮሃና እብለካ፣ ዮሃና እብለካ። ሓድሽ በዓል ልደት ይግበረልካ። ብሩኽ ልደት ይግበረልካ። እንኳዕ ኣብጽሓካ ኣብዚ ሓድሽ ዓመት እብለካ። ዮሃና ደጊመ ደጋጊመ እብለካ። ዮሃና እብለካ። ብምቕጻል ህዝቢ ኤርትራ ኣብ ውሽጥን ኣብ ደገን ዘለኻ ከኣኒ ዮሃና እንኳዕ ኣብዚ ሓድሽ ዓመት ርሑስ ልደት ይግበረልካ ይብለካ ህዝቢ ኤርትራ። ናይ ብሓቂ እዚ ይብለካ። ናይ ብሓቂ ጽቡቕ መዓልቲ ውዒልና ኣለና። ርሑስ ኣውደ ዓመት ይግበረልና፣ ርሑስ ልደት ይግበረልና እየ ድብል። ኤሪትሪያ ሚድያ ኔትወርክ ከኣኒ ናይ ብሓቂ ዘተባብዕ ስራሕ ሰሪሕኩም፣ ጽቡቕ ስራሕ ሰርሑ ኣለኹም እሞ ቀጽልዎ ክብለኩም እደሊ። ናይ ብሓቂ ጽቡቕ መዓልቲ ኢና ውዒልና፣ ርሑስ ኣውደ ዓመት ይግበረልና። ኦኬ፣ ክሳይ ከይትርስዖ፣ ንመጋድልትኻ ኣብዚ ታሪክ እዚ ዝነበሩ ዘለዉ ማለት እዩ፣ ብመዚ ሜድያ ዝከታተልዎ፣ ምክንያቱ እዚኣ ኣራኺባትና ስለ ዘላ እታ ናይ ገድሊ መስመር ንኹላትኩም። ብሓፈሻ ዋላ እንተጠፊኦም። እምበኣር፣ ብሓፈሻ። ከይትርስዖም መታን። እወ፣ ብሓፈሻ እያ። እወ፣ ሕጂ እንታይ ይመስለኩም ቁሩብ ሕጂ ሲ ውድእ ኣቢለኒ ነይረ፣ ትዝታ ከኣ ገይሩለይ ከኣ ምልስ ከኣ ኢለ ከኣ መሊሸ። ክቡራት ተዓዘብቲ፣ ተኸታተልቲ፣ መጋድልተይ፣ ምሳይ መቃልስተይ ዝነበርኩም፣ ነዚ ጉዳይ ነዚ ቃለ መጠየቕ ዝህቦ ዘለኹ ትከታተሉ ዘለኹ መጋድልተይ ጥራይ ዘይኮንኩም ሙሉእ ህዝቢ ኤርትራ ትከታተሎ ዘለኻ ዓቢ ምስ ንእሽተይ ትከታተሎ ዘለኻ ኣብ ዝሓለፈ ኣርባዕተ ኢንተርቪው ዝገበርክዎ ሓሳባትኩም ርእይቶኹም ዝሃብኩም ከየመስገንኩኹም ኣይሓልፍን። ነቲ ሓደ ሓደ ምናልባት ብግዜ ምንዋሕ ክርስዖ ዝኽእል ከማን ገለ ገለ ሕጂ ንኣብነት ኣብ ሓደ ሓደ ቦታ ሕጂ ምስቲ ግዜ ምንዋሕ እቲ ቦታታት ወይ ንሕና ማለት ሲ ንፈልጦ እንዲና፣ ግን እቲ ናይ ቦታ ኣስማት ጥልቕ ኢሉ ወዲ ዓዲ እዩ ትፈልጦ። ሓደ ግዜ ሲ እዛ ታንኪ ካብ ደቂ ጴጥሮስ ሒዝናያ ዝወረድና ንዓዲ ከሎም ጌርና ሽማ ንጉስ ዘልክዎ ገሽና ሽም እዩ። ብዝኾነ ኮይኑ ሕጂ ንሕና ደቂ ዓዲ እዮም ዝፈልጦ፣ ብደቂ ዓዲ ንፈልጥና። ግን እዚኣስ ገሽናትም እያ፣ ሽማ ንጉስ ታሕታይ ኣይኮንኩም ዝበልኩማ እውን እዚ እውን ሓደ ሃናፂ ርእይቶ እዩ። ብልክዕ ሓቂ እዩ። ከምኡታት ዝኣመሰለ ሓደ ሓደ ነገራት ነይሩ እሞ ንሱ እውን ኣብቲ ውዕሎ ከይደ ክእርሞ እየ። ሕጂ ንኣብነት ኣብዚ ግንባር ሰሓርቲ ብምሉእ ከይደ እየ ሕጂ። ክትርእይዎ ኢኹም ጽኒሕ ኢልኩም። ግንባር ሰሓርቲ ሕጂ ንኣብነት እምበይቶ፣ ዓዲ ሓዊሻ፣ ዝግብ፣ ሰላዕ ዳዕሮ፣ ዓዶም ዞማት፣ ከባቢ ናይ ዓዲ ቀሺ፣ እዚ ኩሉ ውዕሎ ብግብሪ ከይደ ሰሪሕና ኢና። ምስ መን? ምስ ኤርትራ ኔትወርክ ሚድያ ከይደ ኩሉ ተሰሪሑ ክትሪእዎ ኢኹም። ሕጂ እቲ ፍጻሜታት ብግብሪ ክትሪእዎ ኢኹም። ተኸታተልቲ ኩልኹም መጋድልተይ ጥራይ ዘይኮኑ ብምሉእ ህዝቢ ኤርትራ ክሪኦ እዩ። ገለ ገለ ምግዜ ምንዋሕ እውን ሓደ ሓደ ክርስታዕ ከኣል እዩ። ካባኻትኩም ከዓ ሃናፂ ሓበሬታ ርእይቶ ንደሊ ኣነ። ስለዚ እዚ እውን ኣቕሪበ ኣለኹ። ብጽሞና ተኸታቲልኩም ሃናፂ ዝኾነ ርእይቶ ክትህቡኒ ከዓ ሓንጎፋይ ኢለ እቕበሎ እየ። ኣድራሻይ ቴሌፎነይ ምሳኹም ኣሎ። ነቲ ሓድሽ ወለዶ ኣስተምህሮ ክንህብ ኢለ ኣነ። እንቋዕ ከዓ ሕጂ ኣይተቐበርኩ እየ ድብል ኣነ። ስለዚ ነቲ ሓድሽ ወለዶ መልእኽቲ የመሓላልፍ ኣለኹም። ክቡራት ተዓዘብቲ፣ ነዚ ናተይ ሚድያ ትከታተሉ ዘለኹም ብጽሞና ተኸታተሎ። ጉድለት ተልዩኒ፣ ብምርሳዕ ተልዩ ከማን ሃናፂ ዝኾነ ርእይቶ ተሂብኩምኒ፣ ሕቶ ርእይቶ ሓንጎፋይ ኢለ እቕበሎ እየ። ስለዚ የቐንየለይ። ርሑስ ኣውደ ዓመት ይግበረልና። በዓል ልደት ንኹላትኩም ኤርትራውያን ኣሕዋተይ፣ ኣሓተይ፣ ኩላትኩም ርሑስ ኣውደ ዓመት ይግበረልና። ብሩኽ ልደት ይግበረልና። ሓድሽ ዓመት መባልዕትና ይግበሮ። ኣብ ደገ ዘለኹም፣ ኣብ ውሽጢ ዘለና ብሓንሳእ ተራኺብና፣ ዋና ዓመታ ኸዓ ኩላህና ብሓደ ንውዕል ግበረና። ደገ ዘለኹም መጺኹም ከኣ ኣብ ዘውዕሎ በስመርኻ እስኪ ትሽም ንብል ግበረና። ኩሉ እዞም ኣሕዋተይ የቐንየለይ፣ ወለደይ፣ ኣዕሩኽተይ፣ መዛነይ፣ ደቀይ፣ ኩልኹም ርሑስ ሓድሽ ዓመት ግበረልና። ዮሃና ካብለኩም። የቐንየልና ወዲ በርሀ፣ ጣቕዒት ካብ ገዛ። ዝኸበርኩም ተኸታተልትና፣ ሕጂ ድማ ኣብ ዝጸንሐ ሰፊሕ ዕላል ስድራ ቤት ከም መዛዘሚ ወይዘሮ ንግስቲ ፍሳሐ መጠቓለሊ ሓሳባታ ክትበና ናብ ወይዘሮ ንግስቲ ፍሳሐ ከብለኩም። ራይ። ዮሃና ንምክልኻል ሃገር፣ ሓይልታት ምክልኻል ብቐዳምነት ኣገኛዕ ሓጹር ሃገር፣ ካልኣይ ኣብ ውሽጥን ኣብ ደገን ዘለኻ ህዝቢ ኤሪትራ ርሑስ በዓል ልደት ክኾነልካ ይምነ። ዮሃና፣ ካልእ ኸ ደኣ እንታይ ኢኻ? ኣጆኺ። ዮሃና፣ ኩልኹም ኣብ ደገ ዘለኹም፣ ኣብ ደገ ዘለኹም ኩልኹም ህዝቢ ኤሪትራ ሰላም፣ ርሑስ ሓድሽ ዓመት፣ ርሑስ በዓል ልደት። በዚ ኣጋጣሚ ኣብዚ ገዛ ምሳና ውዒሎም ዘለዉ ሚኒስትሪ ዜና፣ EMN ዋላ በለ። ኤሪትሪያን ሚድያ ኔትወርክ፣ ኦ፣ ጽቡቕ። የናስ ኣብርሃም፣ ሳሙኤል ግርማይ፣ ሚካኤል ኪዳነ፣ በዚ ውዒሎሞ ዘለዉ ከየመስገንክዎም ክሓልፍ ኣይደልን። ኣብ ገዛና ዘይኮነ ጥራይ ዘሎ እቲ ታሪኽ፣ ኣብ ምሉእ ህዝቢ ኤሪትራ እዩ ዘሎ እቲ ታሪኽ። ጅግንነት ሒዞሞ ከይቅበሩ፣ ከምዚ ናትና ኣብዚ መጺኦሞ ዘለዉ፣ ነቲ ንእሽቶ ወለዶ ዘይፈልጥዎ ታሪኽ ሃገሮም ንኽፈልጡ፣ ነዚ ጀሚሮሞ ዘለዉ ሚኒስትሪ ዜና፣ ኤሪትራን ኔትወርክ፣ ኣብ ካልእ ገዛውቲ ኸኣ ከምዚ ቀጻሊ ጅግንነት ናይ ኤሪትራን ኣብ ኩሉ ኤሪትራዊ እዩ ዘሎ። ስለዚ ቀጽልዎ ይብለኩም። ናብ ወለዶ ናብቲ ክመሓላለፍ። ወለዶታት ንእሽቶ ወለዶ ክመሓላለፍ ሒዞሞ ንኸይቅበሩ ክመሓላለፍ ሓደራ እብለኩም። ዮሃና በዚ ኣጋጣሚ ልደተ ክርስቶስ፣ ሓድሽ ዓመትን ጥምቀትን ዮሃና እንቋዕ ኣብጽሓና። ኣብ ውሽጥን ደገን ዘለኻ ህዝቢ ኤሪትራ፣ መጨረሻ ኸኣ ምክልኻል ሓይልታት ኤሪትራ ደጊመ ደጋጊመ ሓጹር ሃገር ኣገኛዕ ጅግና ኤሪትራዊ፣ ሳለኻ ንድቅስ ሳለኻ ንትስእ፣ ምድሪ ኣደልዲልና ንረግጽ ዘለና ብሳላኹም ኢና እሞ ዕድመን ጥዕናን ሃብኩም። ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት ክኾነልና ኸኣ ይምነ። ለምለምን ልምዕትን ብልጽግትን ኮይና ዓድና ኸኣ ኩልና ተኣኻኺብና ኣብ ጽቡቕ ህይወት ክትሕልፉ ይምነ። ዮሃና። የቐንየልና ወይዘሮ ንግስቲ ፍስሃየ፣ ጣቕዒት ካብ ገዛ። የቐንየለይ። እሞ ስድራ ቤት ናባኻ ምሽ? እሞ ኣቶ ኣብርሃም በርሀ ወዲ በርሀ፣ ከምኡ ድማ ወይዘሮ ንግስቲ ፍስሃየ፣ ብስም ኩሎም ተኸታተልቲ ኤርትርያን ሜድያ ኔትወርክ ደጊምና ደጋጊምና ኢና ነመስግነኩም። መሰረት ናይዚ ሕጂ ከነካይዶ ዝወዓልና ዕላል፣ ኣብቲ መጀመርያ ንወዲ በርሀ በኹሪ ዘዋር ታንክ ህዝባዊ ግንባር ሓርነት ኤርትራ ዝኾነ ኮማንደር ቁጽሪ 1 ኣብ ታሪኽ ብህይወት ኣሎ እሞ እስከ ኣናዲኹም ርኸብዎ ዝብል ከም መሳርሕትና እውን ጽንጽንታ ምስ ሰማዕና ረኺብና። ተኸታተልትና ከም ዝተኸታተልኩሞ ንወዲ በርሀ ረኺብና ብኣካል እቲ ታሪኽ ሓደ ብሓደ ንኣርባዕተ ክፋላት ብተኸታታሊ ዝቐጸለ ናባኻትኩም ኣቢልና። ኩልኹም ድማ ንወዲ በርሀ ተላሊኹሞ ክሳብ ሕጂ እዚ ታሪኽ እዝስ ኣበይ ጸኒሑ? እንቋዕ እኳ ብህይወት ሃለወስ ሕጂ እውን ገበርኩምሉ። ደንጉዩ ግን እንቋዕ ኣይበኾረ ኢልኩምና። እቲ መልእኽትኹም ኣብኡ ይጠቓለል። ስለዚ እቲ መሰረት ናይ ሎሚ ዕላልና እውን ካብኡ ዝብገስ እዩ። ወዲ በርሀ፣ ናብ ኩሎም ተኸታተልቲ ካብ ኣላለናዮስ ብምኽንያት እዛ ክብርቲ ዕለት በዓለ ልደት ኣብቲ ቦታ ከይድና ከም ወዲ በርሀ ምስቲ ኩሉ ኣብ ዓለም ዘሎ ኤርትራዊ ዘላለናዮ፣ እታ ስድራኸ ስድራ ኣብርሃም በርሀ ወዲ በርሀ ምስዚ ኩሉ ኤርትራዊ ኣብ ውሽጢ ሃገርን ወፃእን ዘሎ ዘይነላልያ ኢልና ኢና ናብዛ ገዛ እዚኣ በታ ቁሩብ ቁራቦ ትሕዝቶና ሒዝና መፂና። ነዚ ሰፊሕ ዕላል ናባኻትኩም ከነበሮ ኢልና ተኸታተልትና ደጊምና ደጋጊምና ድማ ብስምኩም ንስድራ ቤት ኣብርሃም በርሀ ወዲ በርሀ እናመስገና ንሕጂ ዝፀንሐ ዕላልና በዚና ክንዛዝም። ደጊምና ደጋጊምና ድማ ብምኽንያት በዓል ልደትን ሓድሽ ዓመትን ከምኡ ድማ ቅንያት ጥምቀትን ንኩሉ ህዝቢ ኤርትራ ውሽጢ ሃገርን ወፃእን ከምኡ ድማ ምስ ጀጋኑ ኣባላት ሓይልታት ምክልኻልና እንቋዕ ናብዚ ዕለት እዚ ኣብቅዓና እናበልና ዕላልና ንዛዝም። ንስድራ ቤት ኣብርሃም በርሀ ድማ ከምኡውን ንኣቶ ኣብርሃም በርሀ ከምኡ ድማ ወይዘሮ ንግስቲ ፍስሐ ከምቲ ወርቃዊ ብራዊ እየብየልኩም ክትጽምብሉ ዘብቅዓኩም ዕድመ ለቂብኩም፣ ዕድመ እውን ስለ ዘይጽገብ ኣብ ዝቕጽል እውን ከም ዝጠቐስና ዕድመ ለቂብኩም ኣልማዛዊ ኢዮቤሉ ጉዕዞ ፍቕርኹም ክትርእዩን ክትጽምብሉን እውን የብቅዓኩም እናበልና በዚ ኣጋጣሚ እዚ ንሕጂ ዝጸንሐ ስድራ ቤታዊ ዕላል ንዛዝም ኣለና። ምሳኻትኩም ጸናሕና ድማ ብምድላውን ብምቕራብ እዚ መደብ ዮናስ ኣብርሃም ገረ ኣልፈ፣ ምስ ሰኣልቲ እዚ መደብ ብቐንዱ ማለት እዩ ሳሙኤል ግርማይን ሚካኤል ኪዳነን ኢና። ክሳብ ካልእ እዋን ብኻልእ ታሪኻዊ ፍጻመን ማሕበራዊ ዕላልን እንራኸብ፣ ኣብ ዘዘለናዮ ሰላም ስፎነ ቅነ እናበልና ምስዛ ተናፋቒት ስድራ ክንገድፋ እውን ብድድ እናኽንብል ዝተናኽፍ መንፈስ ፍቕሪ ውሽጥና ዝተናኽፈና ዘሎ ፍቕሪ ናይዛ ገዛ ገዲፍና ንሰናበት ኣለና። ተኸታተልቲ ኤርትርያን ሚድያ ኔትወርክ ሰላምኩም ይብዛሕ። በዚ ንዛዝም፣ ንስኹም እውን በብዘለኹሞ ከም መቐጸልታ ናይቲ ኩሉ ግዜ ትገብሮ ንምዝኽኻር ዝኣክል እዩ። ዝኾነ እንገብሮ መደብ ሕጂ እውን ከም መቐጸልታ ናቱ ነዚ መደብ እዚ እውን ብላይክ፣ ሼር፣ ሳብስክራይብ ኢልኩም ናብ ኩሉ ጅግና ኤርትራዊ ከተባዝሕዎ ንላቦ። በዚ ድማ ዕላልና ንዛዝም። ብሩኽ ኣውደ ኣመት፣ ርሑስ ቅንያት፣ ሰላም ቅነ ንኩልኹም ጀጋኑ ደቂ ኤረይ። ኣብ ዝሃለኹም ሃሊኹም ሰላም። እሞ ብጣዕሚ ኢና ነመስግን፣ የቐንየልና። ነመስግነኩም እዞም ደቀይ። ኣብ ሰሰናይ። ኣብ ሰሰናዩ። ቀጽልዎ ከምኡ ወዲ በርሀ፣ ወዲ በርሀ ጅግና፣ ኣብ ሰሰናዩ። ኣብ ሰሰናዩ፣ ኣብ ሰሰናዩ። ርሑስ ሓድሽ ዓመት 2025 ብሩኽ ልደት ይግበረልና። ናጻ፣ እንኳዕ ሓጎሰና፣ እንኳዕ ኣተኻኸበና ከምዚ ኢሉ። ኣሜን፣ ኣሜን። ሊንዱ፣ መን እያ እዚኣ እዛ? ሶፊያ። ሶፊ። ሶፊ ጨጓር። ሄይ፣ ስምኩም እንዲ ዘይተሓዝ ኮይኑ። ሊድያ፣ ንያት፣ በዚ ኣለዋኻ። ሊንዳ። ሊዱ፣ ሳሚ። ምስ መሳርሕትኻ እሞ። የቐንየልና፣ ርሑስ በዓል፣ ሳሚ። ወርቂ። ሰሲን። ካሜራማን፣ ካሜራማን። ካሜራማን። ሳሚ፣ ሳመና። Thank you, thank you. ሳሚ፣ ሳሚ። እወ። ሓዝል፣ እወ። ትሕዘልካ። የቐንየልና፣ ኤርትራ ኔትወርክ ትሰስን፣ ኤርትራ ኔትወርክ ትሰስን። ኣለይ፣ ኦኬ። ከጥፋ? Thank you, thank you፣ ሳሚ ሓወይ። ኩሉ ምሉ። እስከ። ኣቶ ዝወደይ፣ ቢክ ወደይ፣ ርሑስ በዓል ዓመት፣ ርሑስ በዓል ዓመት፣ ርሑስ በዓል ልደት። ንዓመታ ከምዚ እዋን። ሚኪ ወደይ፣ ሚኪ ወደይ፣ ሚኪ ኪዳነ፣ ርሑስ ሓድሽ ዓመት፣ ርሑስ ልደት ይግበረልና። ኣሜን፣ ኣሜን። ርሑስ በዓል ይግበረልና፣ ምስ ደቅና፣ ምስ ስድራና። Thank you. ንህዝቢ ኤርትራ፣ ርሑስ ሓድሽ ዓመት፣ ርሑስ ሓድሽ ዓመት፣ ብሩኽ ልደት ይግበረልና። ኣብ ደገን ኣብ ውሽጥን ዝርከብ ህዝቢ ኤርትራ፣ ኣብ ደገን ውሽጥን ዝርከብ ህዝቢ ኤርትራ። ጅግንነት ዝወፅእ። ኣላሁም። ዓመት ይግበረልና።